ክቡራት ተኸታተልትና ከመይ ቀኒኹም? ቅድሚ ናብ ምዱብ መደብና ንኣቱ ኣቐዲመ ምስጋናና ንኹሎም ኣብ ውሽጢ ዓድና ኤርትራ ይኹን ኣብ ወጻኢ ኮይኖም ኣብ ቅድመ ግንባር ተወዚዖም ነዚ ከቢድ ለበዳ ኮሮና ቫይረስ ዝምክትዎ ዘለዉ ሰብ ሞያ ሕክምና ምስጋናናን ሞጎስናን ነቕርብ። ቀጺለ ኸኣ ክብርን ሞጎስን መጀመርያ ዘለዓለማዊ ዝኽሪ ንስውኣትና፣ ቀጺለ ኸኣ ነቲ ኩሉ ወዲ ዜጋ ሓወይ ሓፍተይ ጽጉም ጎረቤተይ ህዝበይ እንዳበለ ዝሕግዝን ዝተሓጋገዝን ዘሎ ጽኑዕ ህዝብና የመስግኖ። ከምቲ ኩልና ንፈልጦ እዚ ዘይንቡር ዘይተጸበናዮ ለበዳ ሳዕቤናት ዘምጸ ዘሎ ናብ ሕብረተሰባት መምዘኒ የብሉን። ብህዝብና እንተ ደኣ ወሲድናዮ ኸኣ ኣብዚ ኣብ ወጻኢ ኣብ ዘለና ብፍላይ በዚ ለበዳ እዚ ዘይተተንከፈ የለን። ብጣዕሚ ብጣዕሚ ማዕረ ክንደይ እቲ ቁጽሪ ገለ ደኣ ብንጹር ስለ ዘይብልና ደኣ እምበር ህዝብና ተተንኪፉ ኣሎ። ገሊኦም ሕጂ እንዳተዛረብና ከለና ኣብ ኢንተንሲቭ ኬር ዩኒት ኮይኖም ንህይወቶም ይቃለሱ ኣለዉ። ስለዚ እዚ ማዕረ ክንደይ ከቢድን ጽንኩርን ምዃኑ ንኹሉና ኣይንስሕቶን እኳ ንኹን ደኣ እምበር፣ ሎም መዓልቲ ኣለዉ ዝበሃሉ ክኢላታት ኣብ ሰሜን ኣሜሪካ ይኹን ኣብ ኤውሮጳ ምሳና ዕድመና ኣኽቢሮም መጺኦም ክምህሩናን በቲ ንሕና ንሓቶምን ሕቶታትና ንኽምልሱን ምሳና ዘለዉ እዚ ዘይበሃሉ ሓኻይም ኣለዉ እሞ ግዜ ከየጥፋእና ናብኣታቶም ክንኣቱ ኢና። ናይ ሎም መዓልቲ መደብና ኣወሃሃዲን ኣወሃሃዲትን ዶክተር መንግስ ባይሩ፣ ምስኡ ኸዓ ኣወሃሃዲት ዶክተር ኣማል ኸሊል ፒዲያትሪሽን ፍሉይ ዝበለ ናይ ህፃናት ሕክምና ተመክሮ ዘለዋ ምሳይ ኮይና ነዚ ናይ ሎም መዓልቲ መደብ ከተወሃሃዶ እያ። እሞ ብመጀመርታ፣ ናይ ሎም መዓልቲ ቀዳማይ ገስት ዘሎና ፕሮፌሰር መሓሪ ካብ ስዊድን። ፕሮፌሰር መሓሪ፣ ፕሮፌሰር ኤሜሪቱስ ኣብ ዩፕሳላ ዩኒቨርሲቲ ኮይኖም ንነዊሕ ዓመታት ዝሰርሑ እሞ ኸዓ ብዓለም ለኻዊ ደረጃ ዝተፈለጡ ኣብ ሃርቫርድ ዩኒቨርሲቲ ማስተርስ ኢን ፓብሊክ ሄልት ዘምፁን ብታሪክ ኸዓ ከም ንፈልጦን ከም ነንብቦን ካብ 1969 ስጋዕ 75 ኣብ ኣዲስ ኣበባ ዩኒቨርሲቲ ኮሌጅ ከም ሌክቸረር ኮይኖም ንነዊሕ ዘገልገሉ፣ ኣያና ኣቦና ሓውና እዮም እሞ እንኳዕ ደሓን መጻኹም፣ ፕሮፌሰር። እቲ ይቐንየለይ። ቀዳማይ ገንዘብኩም እሞ ፕሮፌሰር ፍቓድኩም እንተ ደኣ ኮይኑ ብኣኹም ክንጅምር። መቸም ሓንቲ ዝተረዳእናያ እንተ ደኣ ሃልያ ስዊድን፣ ዝተኸተለቶ ኣገባብ ስትራቴጂ ካብተን ጎረባብቲ ሃገራት ዝተፈለየ ነይሩ። እቲ ናይ ምዕጻው ኣገባብ ከማን ኣይተኸተሉን። እሞ እቲ ኣሃዛት ናይ ክንርኢ ከለና እቲ ቁጽርታት በዚ ለበዳ እዚ ዝተተንከፉ እቲ ቁጽሪ ቁሩብ ብዝሕ ዝበለ ይመስል እሞ ሕጂ መጀመርታ መእተዊ ምእንታን ክኾነና ከመይ እዩ ዘሎ ኩነታት፣ ንምንታይ እቲ ስትራቴጂ ተጠቒሞም፣ እንታይ ከሎ ትምህርቲ ክንመሃሮ ንኽእል፣ ኣወንታዊ ድዩ ዋላ ኣሉታዊ በዚ ናይ ስዊድን ተመክሮ? እዚኣ ተቐዳመይቲ ሕቶ ፕሮፌሰር መሓሪ። ይቐንየለይ። ካብ ኩሉ ኣቐዲመ ከመስግነኩም እደሊ። ከምዚ ኣሕዋትኒ ኣሓትኒ ተራኺብና ከምዚ ዘገድስ ሕቶታት ብሓባር ምድህሳስ ንምዝራብ ዓብዪ ነገር እዩ። ክቡር ዘይርከብ ዕድል እዩ እሞ ቀኒና ነዚ ዝሰራሕኩም እቲ ድማ ኣኼባና፣ ጽቡቕ ሪዛልት ዘለዎ ከም ዝገብረና ይኣምን እየ። ይቐንየልና ብሓቂ። ኣነ እምበኣረይ ብዛዕባ ሽወደን፣ ቁሩብ ክዛረብ እንተደለኹ ኣሕፂረ፣ ትሽዓተ ሓፀርቲ ትሽዓተ ፖይንት ክህበኩም እደሊ። እዚ ባክግራውንድ ኣዝዩ ኣገዳሲ እዩ። ኣብዚ ኮምፓሪሰን ክንገብር እንተሎና፣ እዚ እንተዘይሓዝና ኣብ ጸገም ክንወድቕ ኢና ይብለ እየ ዝኣምን። ቀዳማይ ነገር ሽወደን it's a welfare state. Welfare state እዚ ኣገዳሲ መሰረታዊ ሕቶ እዩ። እዚ ድማ፣ ናይ ፖለቲካ ሕቶ ስለ ዝኾነ ኩሉ ሰብ ማዕረ እዩ። እቲ መንግስትን ኮነ ካልእ ቬስትድ ኢንተረስት ከይህልዎ ንሰብ ሰብ ከይውፃእ መሰሉ ሓደ ምእንቲ ክኸውን መሰረታዊ ናይ ሽወዴን ፖዚሽን እዩ። ካልኣይ እንታይ ማለት፣ ካልኣይ ድማ ተሓሳስባና እንታይ እዩ? ሽወዴን በዚ ሕቶ እዚ ሓደ ኢንዲፐንደንት፣ ፖለቲካሊ ኢንዲፐንደንት ዝኾነ ሄልት ኦቶሪቲ ኣለዎም። እሳቶም እዮም ሕጂ ነዚ ሕቶ ሒዞሞ ዘለዉ። እዚ ኣገዳሲ እዩ። ሳልሳይ ድማ ማዕረ ምስዚ ኦቶሪቲ ሽወዴን encourages the establishment of highly specialized, highly competent medical teams and societies. መንግስትን እቲ ሶሳይቲን ኩሉ ሳዕ ብሓባር እዮም ዝሰርሑ። እቲ መንግስቲ ነቶም ምሁራን የኽብሮም፣ እቶም ምሁራን ነቲ መንግስቲ የኽብርዎ። ንመጀመርያ ግዜ ናብ ሽወደን ዛንታ ዘይተሓስበ ነገር፣ ዳርጋ 20 ዝኾኑ ፕሮፌሽናልስ ተቃዊሞም ደብዳቤ ፓብሊክሊ ኣውፂኦሞ። እዚ ተገይሩ ዘይፈልጥ ነገር እዩ። In the history of Sweden, medical work in Sweden። ህድእ ኢልና ክንምለሰሉ ንኽእል ኢና። እዚ ሳልሳይ እዩ። እቲ ራብዓይ ፖይንት ከልዕሎ ዝደሊ፣ እሱ ድማ ስዊድን ሲቪል ሶሳይቲ ኢንጌጅድ ክኸውን ብዙሕ ይደልዩ እዮም። ፖለቲካል ፓርቲስ ናታቶም ናይ ጥዕና ሓሳባት ክኖሮም ይደልዩ እዮም። ኢንካሬጅ ይገብርዎም፣ እቲ ሲስተም ኢንካሬጅ ይገብርዎም። So the civil society as number four has a very central role in the determination of decisions. ኣብኡ ክምለስ እየ ድሓር። ሓሙሸይቲ ነጥቢ፣ Sweden is very strongly involved in international work. ንWHO፣ FAO፣ ዩኒሴፍ፣ ወርልድ ባንክ፣ ነዞም ኩሉ ስዌደን hugely support ትገብሮም እያ። ኢንዲፐንደንስ ክህልዎም፣ ኒውትራሊቲ ክህልዎም ትፅዕር ዓዲ እያ። I might sound too positive about Sweden, but this is a fact. No other country per capita has ever supported international health organizations like the Swedish people, the Swedish government. ሻዱሻይ ነጥቢ እንታይ እያ? ንኣሰራርሓ ናይ ሽወደን ኩሉ ሳዕ authorities and professionals ብሓባር ክሰርሑ ኣለዎም። እቶም ፕሮፌሽናልስ ኢንዲፐንደንት እዮም and they should be totally free from pecuniary interests. ፕሮፌሽናል ምእንታይ ጥራይ ክኾኑ እዮም ዝምረፁ። ፊ ድማ ኣይረኽቡን እዮም። ኣነ እግዚኣብሔር ይመስገን ብዙሕ ዓመታት ምስኦም ኣገልጊለ፣ ሓንቲ ሳንቲም ኣይወሃበከን። You have to go in there on professional ethic and moral responsibility. እቲ ሻውዓይ ነጥቢ፣ Sweden is very, very adamant on media to be articulate, active, critical and supportive. So free media is one of the most important parts of the freedom in choosing models for health. እታ ሻሙነይቲ ኣገዳሲ እያ። እሳ ድማ ሽወደን ብበትርን ብኣዋጅን ኣይትሰርሕን እያ። This is very, very important issue. ሕጂ ነዚ ዓለም ክንሪኦ ከለና ብዙሓት ብበትርን ብኣዋጅን እዮም ገይሮሞ። ሽወደን ግና they want to have consensus. በዚ ምኽንያት እዮም ድማ ዘየገድስዎ ነቲ ህዝቢ። They have to educate the people, reason with the people, and on that basis establish a consensus. ሽወደን ንኤርትራን ብሓደ ወገን ሓደ ኢና። ንሕና ናይ ባይቶ ሶሳይቲ ኢና። ባይቶ is very central, as you know, all of you. ኣነ ንእሽቶ ከለኹ፣ ሕጂ 85 ንኸውን ኣለኹ፣ ኣቦይ ንደይ ንኩሉ ሳዕ ብዛዕባ ባይቶ ይነግሩና ነይሮም። ኩሉ ነገር ዝግበር ብባይቶ እዩ ነይሩ። ተኣምራት ዝኾነ ድማ መፅሓፍ ኮልሞዲን ዝበሃል ዝፀሓፍዎ ኣሎ። The uniqueness of the Eritrean way of thinking, talking, implementing, and so on and so forth. So Sweden is basically a consensus society. መወዳእታ፣ the Swedish stand on the corona issue is the following. ንሳቶም ህድእ ኢሎም፣ no one will know what is right or wrong now, not even in 5 years from now. It's all a guess. You can use all kinds of mathematical models for the basis of decision, basis of implementation, basis of evaluation, and basis for conclusions. ህድእ ንበል፣ ምስ ሓለፈ ሽዑ ኢና እቲ ሪዛልት ንፈልጦ በሃልቲ እዮም። እሞ ኣነ ኣብዚ ጠጠው ከብል እየ። It is futile at the present time to compare mortality rates, disease rates, and many other things because it is very, very complicated social issues, biological issues. እዚ እዩ ናይ ስወደን መርገጽ። ኣነ ቤሲካሊ ብትሕትና ውሒጠዮ ኣለኹ። ፖሊሰ ሓይኸ ውሒጠዮ ኣለኹ። It has appealed to me very much, and these points that I have humbly suggested to you are a good point of departure for the discussion of the issues, and I like to thank the chairman for giving me the floor. Thank you. ገንዘብኩም ፕሮፌሰር መሓሪ። ሕራይ ድሓን ክንምለሶ እንዲና። እዚ እቲ ከም ስርዓት እንተኾነ እወ ኣብኡ ድሓን ዝተፈላለየ ስርዓታት ኣሎ ኣብ ዓለም፣ ነናቱ ጽቡቕን ሕማቕን ኣለዎ። ኣብቲ ናይ ቀንዲ ርእስትና ንኽንመጽእ ግን ሕጂ ንምሳሌ ስጋዕ ዝሓለፈ ሰሙን ኣብ ስዊድን ሲ 24,000 ዝኾኑ ኮንፈርም ብዛዕባ እዚ ለበዳ ዝተተንከፉ ነይሮም። ካብዚኣቶም ከዓ ዳርጋ 3,000 ሞይቶም። ሕጂ ምስ በዓል ድሓን ናይ ዓለም ንግደፎ፣ ምስ በዓል ኖርዌይ፣ ደንማርክን ፊንላንድ፣ መዘን ስካንዲናቪያን ትሪ ኔይበርስ እንተ ደኣ ኣብ ግምት እንተ ደኣ ኣቲናዮ ሲ እቲ ናይ በዓል ስዊድን ሰማይ ዝኸደ ይመስል። ገምጋምሲ ገና ኣይተበጽሐን ኣሎ ማለት ድዩ በዚ ትብልዎ ዘለኹም? እወ፣ ናይ ኣሉታውን ወይ ከዓ ስዊድን ኣወታዊ ምዃኑን? እወ፣ ናይ ስዊድን መርገጽ፣ you know, Norwegian people, Swedish people, and the Finnish people are not dolls made in a factory. They are biological men, and the society itself influences them very much. እቲ ቁጽሪ ንግዚኡ ህድእ ኢልና ክንሪኦ ኢና። ስለምንታይ እዚ ሂዘሞ ዘሎ ሕጂ ፕላን of closing everything ብበትርን ብኣዋጅን ኢለ ቁሩብ ሂዩመሪስቲካሊ ጠቂሰዮ ኣለኹ። እሱ ምስ ከደ እንታይ ከም ዝመጽእ ኣይንፈልጥ ኢና። ንኡ ንትምነ ኢና ማለት ከይኮነሲ፣ when everything is ready, we will not know. Until that is ready, we will not know whether the initial mortality is a mistake, a miscalculation, or there are other circumstances. ኣራይ፣ ስለዚ ድሕሪ እቲ ኩናት ገምጋም ክንገብር ኢና ማለት እዩ እቲ ነገር። ኣራይ፣ ጽቡቅ። እሱ እዩ፣ እወ። እወ፣ ሓንቲ ግን በዚ ጽሑፋት ነንብቦ ዘለና እንተ ደኣ ኮይኑ፣ ከምቲ ንሪኦ ዘለና መብዛሕትኦም ተተንኪፎምን ወይ ከዓ ኣብ ሞት ዝበጽሑ ዘለዉ ስደተኛታት እዮም ይበሃል። ደሓን ብዛዕባ እዚ ክንምለስ እንዲና፣ ደሓር ክንምለስ ኢና። የቐንየልና ፕሮፌሰር መሓሪ። ሕጂ ናብ ፕሮፌሰር፣ ናብ ዶክተር ሪዲ ሃይለ መዝገበ ክንኣቱ። ሓውና ዶክተር መዝገበ ንመብዛሕትና እኳ ናይ ምልላይ ዘድልዮ ኣይኮነን። ናይ ነዊሕ ዓመታት ተዋሲኡ ዝተፈላለየ ሜዳ ንህዝቡን ንሓኻይምን ዝሕግዝን ዝተሓጋገዝን ዘሎ ናይ ጀነራል ሰርጀን፣ ሓፈሻዊ ጣብሓይ፣ ትራውማ ሰርጀን፣ ክሪቲካል ሰርጀን ኮይኑ ሕጂ ኣብ ናሽቪል ዝዋሳእ ዘሎ ውሩይ ሓኪምና እዩ። እሞ ዶክተር ሃይለ፣ ብመጀመርያ ሳና ምህላውካ ግን ቀጺለ ከዓ ብዛዕባ እዚ ዘሎ ኩነታት ብዛዕባ ሰሜን ኣሜሪካ እንተ ደኣ ኣሕጽር ኣቢልካ እንተ ደኣ ገሊጽካልና፣ ብድሕሪኡ ጥልቕ ኢልና ከዓ ናብቲ ዘሎ ኩነታት ክንኣቱ ምእንታን። ዶክተር ሃይለ። ሰላም ነዞም ኣብዚ መደብ ኣትዮም ዝካፈሉ ዘለዉ ሳይንቲስት ከምኡውን ሓኻይም፣ ከምኡ ከዓ ኣብ ሜዳ ናይ ሬድዮ ሰማዕቲ ኮይኖም ዝካፈሉ ዘለዉ ኣሓት፣ ኣሕዋት፣ ኣደታት ኩሎም ከዓ ከመስግን እፈቱ። ብሕልፊ ድማ ንስኻ መንግስት እቲ ካብቲ ሓደ ትፈልጦ ኢኻ፣ ንዓይ ደሰክፈኒ ዝነበረ ብዙሓት ክኢላታት ናይ ዝተፈላለየ ዓለም ነናይ ገዛእ ርእሶም ፕሮፌሽናል ዝኾነ ኣኸባታት፣ ድምዒ ዝኾነ ኣኸባታት ከካይዱ፣ ንሕና ግን ተኣኪብና ብሓባር ናይ ውልቃዊ ፍልልይ ድዩ ናይ ዝተፈላለየ ነገር ረሲዕናስ ብሓባር ኮይንና ከም ፕሮፌሽናል ዝሰርሓሉ ኣገባብ ኩሉ ግዜ ከምቲ ኣነ ዝመስለኒ፣ ኣነ ፐርሰናል ኤኒወይ ተዓዊትና ስለ ዘይንፈልጥ ብዙሕ ሰክፈኒ ነይሩ። ስለዚ ንስኻ ሕጂ እቲ ጀሚርካ ዘለኻ ኣገባብ ከምዚ ኣኪብካ ኣብ ዝተፈላለየ ሃገር ዘለዉ በብናቶም ሞያ ኣኪብካስ ምስቲ ህዝቢ ንክማየጡ ንክላለዩ በቲ ዘለዎም ዓቕሚ ከዓኒ ኣስተምህሮ ንክገብሩ ምግባርካ ብጣዕሚ ኣገዳሲ ዝኾነ እዩ ጉዳይ ስለ ዝኾነ ከመስግነካ ፈቱ። ክትቅፅሎ ከዓ ተስፋ ገብር። ካልእ እቲ ሕቶ እኳ ግፍሕ ዝበለ ሕቶ እዩ፣ ፎከስ ኣይኮነ ማለተይስ ናይ ኣሜሪካ ከም ትፈልጦ ብዙሕ ናይ ፖለቲካ ከምዚ ናይ ፕሮፌሰር መሓሪ ዝፀንሑ ክንሰምዖ ዝፀናሕና ዩኒፋይ ዝኾነ ሆሞጂኒየስ ዝኾነ ሶሳይቲ ሕብረተሰብ ስለ ዘይብልና ናይ ፖለቲካ ርእይቶታት ናይ ካልቸር ናይ ዝተፈላለየ ኣጀንዳ ስለ ዝኣትዎስ ክሊር ዝኾነ ንፁር ዝኾነ ፖሊሲ ኣሎ ክትብል ኣይትኽእልን ኢኻ። ካብቲ ሓደ እውን መላሊስና ንሪኦ ኢኻ ፖለቲሽንስ ካብቲ ላዕለዋይ ኣካል መራሒ ጀሚርካ ኣብ ጣልቃ ናይ ክኢላታት ናይ ሳይንስ ናይ መራሕቲ ናይ ሕክምናን እንዳኣተው ስለ ዘባላሽው ብዙሕ ብዙሕ ኮንፊውዥን ኣሎ ተበልኩም ግናና ኣይመስለንን። ዝኾነ ኮይኑ ናይ ዓለም as of today ብናይ ሎሚ ግምት ተወሲድካያ ኣብ ዓለም 4.5 ሚልዮን ሰብ ብለበዳ ናይ ቫይረስ ኮቪድ 19 ዝተተንከፈ ሰብ ኣሎ ብግምት። ኣብ ገለ ዓድታት እኳ እቲ ዳታ ስታቲስቲክስ ንፁር ተዘይኮነስ I think clearly define ዝኾነ የብለካ good estimate ኣሎ ማለት እዩ። ኣንፃር ናይዚ 4.5 ሚልዮን ህዝቢ ኣብ ኣሜሪካ ከዓ 1.5 ሚልዮን በፂሑ ኣሎ። ካብዚ ኣብ ሙሉእ ዓለም ዝሞቱ ክሳብ ሕጂ ዝፍለጥ 310,000 ሰብ ዝሞት ህይወቶም ሓሊፎም ማለት እዩ። ኣብ ኣሜሪካ ከዓ 88,000 ሰብ ብናይ ሕማም ኮምፕሊኬሽን ናይ ቫይረስ ናይዚ ኮቪድ ቫይረስ ዝሞቱ ሰባት ኣለዉ። ካልኦት እውን ህልው ኾነ ግን ኢኻ እቲ ዳታ ክሊርሊ ዩኒፋይ ዝኾነ ፖሊሲ ዝዓዲ ስለ ዘሎ ኣንደር ኤስቲሜትድ እውን ኮይኑ ክኸውን ይኽእል እዩ። ሕጂ እቲ ጉዳይ እንታይ ክገብር ይኽእል ሓደ ውልቀ ሰብ ወይ ኮሚኒቲስ ምስ መራሕ መንግስቲ ናይ ኣሜሪካ ወይ ምስ ፖለቲሽንስ ዝተፈላለዩ እንተዘሎም ክካታዕ ክቃለስ ኣይክእልን እዩ። ስለዚ ውልቀ ሰብ እንታይ ክገብር ኣለዎ በታ ዘላቶ ዓቕሚ እንዲ ትሕቶ መስለኒ ሓቀይ ዶ? እወ። I think ኣነ ዝመስለኒ ብናተይ ርእይቶ ዝከኣል እንተኮይኑ stay home ኣብ ገዛኻ ኮፍ ኢልካ እንተ ደኣ ኢኮኖሚን ኩነታት ናይ ውልቀ ሰብ ዘፍቅድ ኮይኑ ክሳብ እቲ ኩነታት ዝመሓየሽ ትም ኢልካ ምፅናሕ እቲ ጉዳይ ሰርከምስታንስስ ዘየፍቅዶ እንተኮይኑ ብኢኮኖሚ ምክንያት ብስራሕ ምክንያት ከዓ ጉዳይካ እንዳኣካየድካ ኣብ በዝሒ ሰብ ዘለዎ ቦታ ብዝከኣል መጠን ዘይምኻድ ግድን ኣይትኺድ ክትብል ኣይትኽእልን ኢኻ። ምክንያቱ እቲ ሪያሊቲ ናይ ህይወትና ሲ ዝግድዶ ነገራት ኣሎ ካብ ቁፅፅርና ዝወፀ ግን ብዝከኣል መጠን ኣብ በዝሒ ሰብ ዘለዎ ዘየድሊ እንተኮይኑ ዘይምኻድ እንተኸድካ ከዓ እቲ ዘድሊ ምክልኻል ማስክ ጌርካ ምኻድ እቲ ርሕቂ ከዓኒ ኣብ ከባቢኻ ዘሎ ዝበሃል ናይ 6 ፊት ዲስተንስ ሓሊኻ ምኻድ ከምኡ እውን ዝኾነ ኮንታሚኔትድ ክኸውን ኢልካ ትግምቶ ነገር ከም በዓል ማዕፆ ወይ ኣብ ጋስ ስቴሽን ኬድካ ዝኾነ ሰብ ዝትግፎ ወይ ኣብ ፓብሊክ ፕሌስስ ወይ ጓንት ሒዝካ ምኻድ ወይ ከዓኒ እንዳሓፀብካ በቲ ሊክ ዘለዎ ዝኾነ ይኹን ነገራት እንዳፅረኻ ምኻድ ኣብ ገዛኻ ኩን ኣብ ዝኾነ ቦታ ከዓኒ ቀፃሊ ምሕፃብ ኢድካ ምሕፃብ just wash your hands, wash, wash, wash። እዚ እቲ ክትገብሮ ትኽእል ነገራት ማለት እዩ። ካብኡ ንላዕሊ ካብ ዓቕምኻ ዝኾነ ጉዳይ እንተኮይኑ ከዓ ዝግበር የለን። ከም ህዝብኻ ዕድልካ እዩ። ግን እቲ ክንገብሮ ንኽእል ነገራት ከም ውልቀ ሰብ ግን ብዲስፕሊን ዝኾነ ኣገባብ ክንከታተል ክንክእል ኣለና። ካብቲ ሓደ ፀገም ምክንያቱ ኣብ ሃገር ኤርትራ ኮይኖም ዝሰምዑ ሰባት እንተሃልዮም ናይ ማይ ፀገም ከም ዘሎ ንሰምዕ፣ እሱ እውን ፀገም ክህሉ ይኽእል እዩ። ግን በቲ ዘለካ ዓቕሚ በታ ዘላትካ ዓቕሚ ወይ ማስክ ዲኻ ትገብር ብጨርቂ ዝከኣል እንተኮይኑ ካብቲ ዝበዝሐ ሰብ ዘሎ ዘለና እንዳረሓቅካ ናይ ምክልኻል ጉዳይ ምግባር ፅቡቅ ኮይኑ ይረኣየኒ። ግን እታ ዝሓተትካ ሓፈሻዊ ዝኾነት ሕቶስ ብሓቂ መሊሰያ ድየ መለስኩ እኳ I don't know ባዕልካ። እዋ መሊስካያ ፅቡቅ ጌርካ ዶክተር ሃይለ። ብሓፈሽኡ እቲ ብብዝሒ ን4.5 ሚልዮን ተተንኪፉ ከም ዘሎ በዚ ሕማም እሞ ከዓ ብፍላይ ኣብዚ ሰሜን ኣሜሪካ ኣብ ኣሜሪካ ኣብ ንቕመጦ ከዓ 88,000 ሞይቶም ከም ዘለዉ እሞ ከምቲ ዝበልካዮ ከዓ እቲ ትገብሮ ትኽእል ነገራት ግበሮ ኢልካ ከዓ ሓቢርካና። ፅቡቅ። ሕጂ እወ ዶክተር ኣማል ሕቶ ናብ ዶክተር ኣለም ኣላ መስለኒ ናብኣ ዶ ክንኣቱ? እወ ሕራይ ሰላም ከመይ ውዒልኩም ኩልኹም? ወይ ከመይ ኣምሲኹም? እንኳዕ ኣብ ደሓን መጻኹም። ኣብዚ ምስታፍኩም ከዓ ዓብዪ ዓብዪ ኣበርክቶ እዩ። ነመስግነኩም ኣቐዲምና። ክንጅምር ተኮይና ዶክተር ኣለም መሓሪ MD FCCP and she is a division chief ናይ ፖልሞነሪ ክሪቲካል ኬር ሜዲሲን፣ ናይ ስርዓተ ምስትንፋስ ወይ ናይ ሳምቦእ ሕማማት ክኢላ፣ ናይ ሃዋርድ ዩኒቨርሲቲ ኣብ USA ትሰርሕ እያ። ዶክተር ኣለም እንቋዕ ደሓን መጻኺ። ንዶክተር ኣለም ብፍሉይ ክንሓታ ደሊና ዘለና ኣብዚ ቀረባ እዋናት ዝንበብ ዝስማዕ ዘሎ ብሕልፊ እዚ ኣሜሪካ ዋላ ኣብ ዩሮፕ እውን ክህሉ ይኽእል እዩ። እዚ ሕማም ለበዳ ቫይረስ ኮሮና ኣብ ኣፍሪቃዊ ዝመበቆሎም ወይ ድማ እቶም ውሑዳን ንብሎም ብብዝሒ ተራእዩ ዝብል ዜናታት ንሰምዕ ወይ ጽሑፋት ዝወፁ፣ ናይ ዝሓለፈ ተመክሮ ዳህሲሶም ዝወፁ ጽሑፋት ኣብ ናይ ሜዲካል ጽሑፋት ጀርናልስን ካልአን ዝሕብርዎ ኣብ ጸለምቲ ወይ ብኣፍሪቃዊ መበቆል ዘለዎም ከባቢታት ወይ ምምሕዳራት እቲ መጠን መልከፍቲ በቲ ሕማም ብሰለስተ ዕፅፊ በዚሑ ይረአ። እቲ መጠነ ሞት እውን ብሽዱሽተ ዕፅፊ በዚሑ ክረአ ትዕዝብትታት ኣሎ እሞ ብዛዕባ እዚ እንታይ ክትብልና ትኽእሊ ኣሎ? ካብ ተመክሮ ከተበጊስኪ ወይ ካብቲ ዝፀሓፍ ዝንበብ ተበጊስኪ፣ ካልእ ከዓ እሱ እቲ ማሕበራዊ ቁጠባዊ ረቋሒታት ናይ ጥዕና ቦትኡ ሃሊሲ ኣብቲ ጥዕና ናይቶም ሰባት ዝምልከት ንከምዚታት ዘጋድድ ኩነታት ኣልዩ ኮይኑ ድዩ? ናትኪ ሓሳባት ክንሰምዕ ከም ክኢላ። Yeah. So, ሕራይ፣ ዶክተር ኣማል፣ ዶክተር ባይሩ፣ ካልኦት ኩልኩም፣ እቶም ፓነሊስት ኦር ዲስካሳንት፣ ካልኦት ካብ ኩሉ ህዝቢ፣ ኣብ ደገ፣ ኣብ ውሽጢ ዘሎ፣ ነዚ ዕድመ ኣኽቢርኩም፣ ብምምጻእኩም ነመስግን። ኣነ፣ ዶክተር ኣለም መሃሪ ይበሃል። ከም ዶክተር ኣማል ከም ዝበለቶ ኣብ ሃዋርድ ዩኒቨርሲቲ ኮሌጅ ኦፍ ሜዲሲን ዝሰርሕ። ሃዋርድ ኮሌጅ ኦፍ ሜዲሲን is one of the HBCU ማለት ናይዞም ውፅዓት ህዝቢ ሓደ ከም ኢንስቲትዩሽን እቲ ሄልዝ ዲስፓሪቲ ዝቃለስ ኢንስቲትዩሽን ሓደ ካብቲ ምሽኑ ንሱ እዩ። ኣነ ከዓ ከም ስደተኛ ከም ጓል ኣነስተይቲ፣ ሄልዝ ዲስፓሪቲ ጋፕ ናሮው ንምግባር፣ ሓደ ካብ ዘዕልበሉ ወይ ዘጽንዖ ብሕልፊ ዲስፓሪቲ ኢን ላንግ ሄልዝ ሓደ ካብቲ ናተይ ኢንተረስት እዩ። ስለዚ ነቲ ዕድመኹም፣ ብጣዕሚ የመስግን። ቅድሚ ሕጂ ዶክተር ፕሮፌሰር መሃሪ ኣውትላይን ገይሮሞ ካብ ስዊድን፣ other part of the world፣ ዶክተር ሃይለ has given the highlight ናይዚ ኣብ ኣሜሪካ እንታይ ከም ዝመስል። እቲ እንድሕሪ ናብቲ ናተይ ሕቶ መጺና፣ ናብታ ታይትል ናይ ሎማዓንቲ ተዘራርበና ዘላ systemic health disparities accelerated by COVID-19 እታ መልሲ ኣብ ኣላ። So ድሕሪ almost 100ን ገለን መዓልትታት ክኸውን እቲ ፓንደሚክ ካብ ዝመፀና unfortunately ብዙሕ ህይወታት ኣጥፊኡ ኣብ ኩሉ ዓለም ንኩሉ ሬስ፣ ንኩሉ ዕድመ፣ ኣፌክት ገይሩ ኣሎ። ግን ካብቶም ማይኖሪቲ ወይ underserved community ከዓ they have the hardest impact። ስለዚ እቲ ሕቶ ሕጂ ንምንታይ እንድሕሪ ንኩሉ ዝሕምም ኮይኑ እዞም ማይኖሪቲ ወይ underserved communities or people of color, especially in the northern hemisphere ንምንታይ ይጥቅዑ ኣለዉ ንዝብል እቲ ኮቪድ ድዩ ወላስ እቲ ዝነበረ ንነዊሕ ዓመታትን ክካየድ ዝጸንሐ systemic health disparities ነዚ ኮቪድ-19 ኣቃሊዕዎም ይሞቱ ኣለዉ? እዚ እዩ እቲ ነጥቢ። ትኽክል እዩ። ኣነ ኣብ ፍሮንት ላይን ሰራሕተኛ እየ። እቲ ሕማም፣ ናይ ሳምቡእ ሕማም፣ ንኩሉ ኣካላትና ኣፌክት ትገብር እዩ። ብበዝሐ ግን ብሳምቡእ ሕማም ምኽንያት ይመፁ። እዚ ንሪኦ ዘለና ኣብዚ ኖርዝ ኣሜሪካ እቶም ማይኖሪቲ ሕሙማት በቲ ቫይረስ ይጥቅዑ። እቶም ማይኖሪቲ፣ ወይ ከዓ እዞም ብራውን ኤንድ ብላክ ደቂ ሰባት ኢሚግራንትስ ብብዝሒ ነዚ ሕማማት ይቃልዑ። እንድሕሪ ተቃሊዖም ከዓ ነቲ ሕማም ይሕዞም። እንድሕሪ ሒዝዎም ከዓ በቲ ሕማም በርቲዑስ ናብ ኢንተንሲቭ ኬር መጺኦም ሜካኒካል ቬንቲሌተር የድልዮም ንርኢ። እንድሕሪ ከዓ ኣብኡ ደረጃ በፂሑ ከዓ እቲ ሞትም ኣብኣቶም ብብዝሒ ይረአ። ስለዚ እቲ ወላ ሪፖርት ኤርሊ ይኹን ደኣ እምበር what we see every day is እዚ ዝበልክዎ ኩነታት እዩ። ሕጂ ግን ንምንታይ እዚ ኮይኑ እንድሕሪ ኢልና ኣብ any pandemic እቶም differences in social position based on your income, on your wealth, on your education, on your occupation, on race, ethnicity ነዞም ኩሎም ዝበልክዎም ነገር የጋልጹኻ። ዲስፓሪቲ ኣብ ኤክስፖዠር ንሪኦ ነቲ ቫይረስ፣ ንምንታይ ዲስፓሪቲ ኦፍ ኤክስፖዠር ንሪኦ እንድሕር ኢልና፣ እቶም ማይኖሪቲ ፖፑሌሽንስ ሕጂ ኣብዚ ሕጂ ንሪኦ ዘለና they are underrepresented as front line workers። እዚኣቶም እቶም ዋና ኣገደስቲ ሰራሕተኛ ንብሎም ኣብ ነርሲንግ ሆም ድዩ፣ ኣብ ትራንስፖርቴሽን ድዩ፣ ኣብ ጤና፣ ኣብ ሆስፒታልስ ድዩ ክሰርሑ ንሪኦም። እዚ ክራውድድ ፕሌስስ እዩ፣ ንኤክስፖዠር የጋልጾም። እቶም ሕጂ ንሪኦም ዝመጹ ዘለዉ ሕሙማት ካብ 90% ንላዕሊ ኣንደርላይን ሜዲካል ኮንዲሽን ኦር ፕሪ-ኤግዚስቲንግ ሜዲካል ኮንዲሽን ኣለዎም። ካብኣቶም ሃይ ብላድ ፕሬሸር፣ ዳያቤትስ፣ ኦቢሲቲ፣ ካርዲዮፑልሞነሪ ዲዚዝ ንሪኦም። እዞም ኮንዲሽንስ እዚኦም ከኣ ተመሊስና እንድሕሪ ርኢናዮ ኣብዚ ናይ ሄልዝ ስታቲስቲክስ ኦፍ ኖርዝ ኣሜሪካ ብብዝሒ ኣብቶም ማይኖሪቲ ንሪኦም። ሓደ ሓደ ሓሙሽተ ግዜ ንላዕሊ ዕጽፊ ንሪኦም። ኦቤሲቲ ባይ ማች ብኽንደይ ንላዕሊ ኮይኑ ንሪኦ ኣብቲ ማይኖሪቲ። ደም ብዝሒ ሃይ ኣብ ማይኖሪቲ። ካርዲዮቫስኩላር ዲዚዝ ኤንድ ኢትስ ኣውትካምስ ወርስ ኢን ማይኖሪቲ። እዞም ኩሎም ንሪኦም ዘለና ሒዞም እዮም ዝመጹ ዘለዉ እዚ ሕማም ንሪኦም። ስለዚ እቲ ሳሰፕቲቢሊቲ ነዚ ሕጂ ዝመጽእ ዘሎ ፓንደሚክ እዞም ሕማማት እዚኣቶም የጋልጽዎም። ስለዚ ዲስፓሪቲ ኣብኡ ኣሎ። ካልእ ኸ እንድሕሪ ሓሚሞም፣ እንድሕሪ እቲ ሕማም ሒዝዎም ክቃለሱ ይኽእሉ ዶ ነቲ ሕማም? ማለት ነቲ ሕማም ኣጸቢቑ ከየሕምሞም እንድሕሪ ኢልና ኸኣ ኩሉ ግዜ ምስ ኢንካም፣ ምስ ዌልዝ፣ ኣበይ ትነብር ዲክቴት ይገብር እዩ። ማይኖሪቲስ ኩሉ ግዜ ኣብ ክራውድድ ፕሌስ ይነብሩ፣ ኣክሰስ ቱ ሄልዚ ፉድ የብሎምን። እዚ ዲስፓሪቲ ኣሎ። እንድሕሪ ሓሚሞም ከ ኣለዎም ዶ ናብ ሓኪም ክኸዱ? ኢንሹራንስ ኣለዎም ዶ ሕክምና ክረኽቡ? ሕክምና ጥራሕ ኣክሰስ ዘይኮነስ ኳሊቲ ኬር ንክረኽቡ ዕድል ኣለዎም ዶ? ኣብዚ ዲስፓሪቲ ኣሎ። እዞም ኩሎም ዝኸፈልናዮም ዲስፓሪቲስ፣ ማልቲፕል ዲስፓሪቲስ ከዓ ኣዲቲቭ ኢፌክት ኣለዎም። ንዑ ኢና እቲ ኣንኢኳል ሌቨል ኦፍ ኢልነስ ኤንድ ዴዝ ኢን ማይኖሪቲ ንሪኦ ዘለና። So I hope መሊሰያ ክኸውን ነታ ሕቶ ተስፋ ገብር። እወ፣ ሕጂ ገለ ክነጠቓልል ካብ ዝተባህለ፣ እዚ ዝበሃል ዘሎ ዲስፓሪቲስ ኦልሬዲ ዝጸንሐ ወይ ዝነበረ ኩነታት እዩ። በዚ ናይዚ ሕማም፣ በዚ ናይ ለበዳ ኸዓ ዕሪ ተጓሊሑ ወይ ተራእዩ ኣብ ዝረኣየሉ ኩነታት በጺሑ ማለት እዩ። ሕጂ እቲ ኩሉ እቲ ማሕበራዊ፣ ቁጠባዊ፣ እቲ ናይ ዌልዝ ሃብቲ፣ ትምህርቲ፣ ደረጃ ትምህርቲ፣ እቲ ናይ መነባብሮ ኩነታት፣ ናይ ገዛውቲ ኩነታት፣ እቲ ዓይነት ስራሕ ዝገብርዎ ሲ እሱ እዩ ንክቃልዑ ዝያዳ ዝገብሮም። ተወሳኺ ምስኡ ከዓ ልዕሊ 90% ካብቶም ሕሙማት ዝመፁ ንቡር ወይ ሕዱር ሕማማት ዘለዎም ሰባት እዮም ተራእዮም። እዚኦም ሕዱር ሕማማት ዘለዎም ከዓ ንኮቪድ ዝበዝሑ ኣብዚ እቶም ማይኖሪቲ ወይ እቶም ውሑዳት ወይ እቶም ኣፍሪቃዊ መበቆል ድዩ ካልእ መበቆል ዘለዎም ዜጋታት እዩ ዝረአ ብብዝሒ። እሱታት እዚታት ኩሉ ተደማሚሩ ከዓ ብሕልፊ እቲ ናይ ሕዱር ሕማማት ኩነታት ንኮቪድ-19 ክቃለሱ ወይ እቲ ደረጃ ሕማም ብፍኹስ ዝበለ ከይሓልፈሎም ናብቲ ዝበርትዐ ደረጃ ክበጽሑ የቃልዖም እዩ እቲ ክበሃል ዝጸንሐ። ሕጂ ምስ፣ I don't know፣ ግዜ እንተልዩ ዶክተር መንግስት፣ እወ፣ ኣንደርሰርቭድ ክትብል ጸኒሕኪ ዶክተር ኣለም። እሳ ዶ ቁሩብ ተብርህያ? ኣንደርሰርቭድ ኢን ተርምስ፣ ከምዚ እንታይ መብርሂ ትገብርላ ትኽእሊ? ኣንደርሰርቭድ ኮሚኒቲስ ኦር ሶሳይቲስ ኣብዚ ኣሜሪካ ኮንካስ ከምኡ ክህሉ ሲ ኣይትጽበን። ሕጂስ ብኸመይ እዮም ኣንደርሰርቭድ ኮይኖም? እወ፣ ፍቓድ እንተ ደኣ ኮይኑ፣ ምስኣ ተወሲኻ ዶክተር ኣለም፣ ምእንታን ኩልና ኣብ ሓደ ምእንታን ንኽንህሉ፣ እቲ ማይኖሪቲ ክበሃል ከሎ፣ እወ፣ ከምዚ ናይ ካልኦት ጥራሕ ከይመስል እሞ፣ ንሕና እውን ከም ኤርትራውያን እውን ኣብቲ ውሽጢ ኢና ዘለና፣ ኣይኮነን? እወ፣ ትኽክል። ጽቡቕ፣ በቃ፣ እወ፣ እዚ፣ ኣራይ፣ ሕጂ በሊ ናብ ዶክተር ኣማል ሕቶ ተለኺሉ። እወ፣ እታ ሕቶ ሲ፣ ሕጂ ብዛዕባ ሬሻል ዲስፓሪቲስ ኤንድ ሄልዝ ኣውትካምስ እንዲና ንብል ዘለና። እታ ሕጂ ኣብታ ዴፊኒሽን እያ፣ እቲኣ ሄልዝ ዲስፓሪቲ ማለት ሲ ሄልዝ ኣውትካም ዲፈረንስ ኢን ፒፕል who are socially or economically disadvantaged። ዲስኣድቫንቴጅድ ዘለዎም ብሶሻል ወይ ብኢኮኖሚክ ዲስኣድቫንቴጅ ዝኾኑ ዲፈረንስስ ኢን ሄልዝ ኣውትካም። እዚኣ እያ እታ ናይ ሄልዝ ዲስፓሪቲ ዴፊኒሽን። ሕጂ እቶም ኣንደርሰርቭድ ኮሚኒቲ ከዓ እዚ ዲስፓሪቲ ኣለዎም። ከም ዝበልካዮ መንግስት፣ ኩሉ it's not about even a color፣ ኣብ ኣሜሪካ ብዙሕ ግዜ black and brown people are more affected ንብል እምበር we also see it in other colors. ሕጂ socially or economically disadvantaged እንድሕር ኮይኖም ኩሉ ግዜ ኣብ ሶሳይቲ ኣብ ኣሜሪካ ይኹን ኣብ ካልእ ዓለም ይኹን እቲ health እቲ disparity in health related outcomes ይርአ። ድሓር እሱ ናበይ ይወስደና? እቶም social determinants of health in general ሲ ነቲ ናይ ሓደ ወዲ ሰብ ናይ ጥዕና ፅቡቅ ሕማቅ ወይ ደረጃ ወሰንቲ እዮም። ስለዚ እቶም ዕድል ዘይብሎም እቶም underserved community, minority community ኢሎም ዝፅውዕዎም ኣብ ኣሜሪካ black and brown people እዞም native people እዚኣቶም they are part of that immigrants ንሕና ኩላህና part of that definition ንኣቱ ኣለና ማለት እዩ። As a community ማለት as individual ዘይኮነስ as a community. ኣራይ ፅቡቅ ፅቡቅ። እዚኣ ሓሳባት ሓዚያ እሞ ክንምለሰኪ ኢና ዶክተር ኣለምን ዶክተር እስክንድርን ክንምለሰኩም ኢና። ንስኻትኩም ኣብቲ ቅድመ ግምም ኣብቲ ICU ትሰርሑ ስለ ዘለኹም እዚ ነገራት ከዓ እሞ ከመይ ኢሉ ናብቲ ውፅኢት ናይቲ ሕክምና እንታይ ውፅኢት ከም ዘለዎ ገለ ክንምለሰኩም ኢና። ቅድሚኡ ግን ናብ ዶክተር በረኸት ካብ ጀርመን ፍልይ ዝበለ ክእለት ናይ ሕማም ልቢ ከም ካርዲዮሎጂስት ኮይኑ ነዊሕ ዓመታት ኣብኡ ዝሰርሐ ሓውና ኣሎ እሞ ንዕኡ ክንሓቶ። ዶክተር በረኸት ከምቲ ነንብቦ ጀርመን ሓደ ካብተን ሒደት ሃገራት ድሕሪ ሞት መርመራ ነቲ ሬሳታት መፅናዕቲ ዝገበሩ ሃገራት እያ መስለኒ። ሓደ ፕሮፌሰር ኣሎ ኣቐድም ኣቢሉ ካብ መጀመርታ ናብቲ ኦቶፕሲ ዴታ ኣውፂኡ መርሚሩን እንታይ ከም ዝረኣየ ገሊፁ እሞ ሓደ ብዛዕባ እታ ፔፐር ዶ ትነግረና ብዛዕባ እታ ፅሕፍቲ፣ ካልኣይ ከዓ እንታይ መልእኽቲ ኣሎ ካብኡ ክንወስዶ ንኽእል? ኦኬ እምበኣር ዶክተር ባይሩ፣ መሃንድስ ባይሩ፣ ኩልኹም ብፆተይ ከምኡ እውን እቶም ትከታተሉና ዘለኹም ሰላም ምሸት። ብመጀመርያ ዝገበርኩምልና ዕድመ ብጣዕሚ የመስግን ካብ ልቢ። ንትገብሮ ዘለኹም ኣብኡ መድረኽ ኩላህና ክንዛተይ ነንሕድና ክንወሃስ ትምህርቲ ንወሃሃብ ብጣዕሚ ኣሳልጦ ክህልወኩምን ከምኡ እውን ክትቅፅልዎ ንሕና እውን በብወገንና ክንተሓባበረኩም ተስፋ ገብር። ናብታ ዝሃበብካኒ ሕቶ ጀርመን ብጠቕላላ ከምዚ ክንሰምዖ ዝፀናሕና ከም በዓል ስዊድን ወይ ኣሜሪካ ቁሩብ ፍሉይ ዝበለ ናይ ጥዕና ናይ እቲ ፌደራል ሚኒስትሪ ኦፍ ሄልት ስቴብል ዝኾነ ደረጃ ፀኒሕዎ ብከምኡ ደረጃ ከማን እቲ ናይ ብዝሒ ሕማማት ክህሉ ከሎ ከምተን ጎረባብቲ ሃገራት በዓል ዓዲ ጥልያን፣ ፈረንሳይ ዋላ ዓዲ እንግሊዝ ካብቶም ዳርጋ ሕጂ 176,000 ሓሚሞም ዘለዉ ክረአ ከሎ ኮምፔር ጌርካ ዳርጋ 8,000 ሞይቶም ኣለዉ። 152,000 ከዓ ዝኾኑ ሓውዮም ኣለዉ። እሱ ካበይ እዩ እቲ ለውጥታት ክበሃል ክኸውን ከሎ እቲ ናይ ሄልት ኬር ዋላ ከምቲ ዝበለቶ ዶክተር ኣለም ክትብሎ ዝፀንሐት እኳ ኣብቶም ናይ ኢኮኖሚ ናይ ማለት ማሕበራዊ ናብራ ታሕቲ ገለ ፍልልይ ሃሉ ደኣ እምበር እቲ ሴንትራል ዝኾነ ናይ ሄልት ኦፍ ዘ ሄልት ዲፓርትመንት ቁሩብ ስጥም ዝበለን ስቴብል ዝኾነ ደረጃ እዩ ዘለዎ። ብከምኡ ከዓ እቲ ፍልልያት ኣብቲ ሕክምና ከም ካልኦት ሃገራት ዋላ ኣብ ጀርመን ካልእ ዓይነት ኣመራርሓ ይሃሉ ደኣ እምበር ኣብ ፖለቲካል ኣብዚ ናይ ሕክምና ደረጃ ዳርጋ ኩሉ ኢንሹርድ እዩ ዝኾነ ህዝቢ ዳርጋ ልዕሊ 95% ኢንሹራንስ ናይ ሄልት ኣለዎ። ኩሉ ናብ ሕክምና ከይዱ ብዝኾነ ደረጃ ክሕከምን ማለት ዘድልዮ ተኣሽሞ ክንክን ክግበረሉ ኦፍኮርስ ከምቶም ላዕለዋይ ክኸውን ከተደይከኣለ ግን እቲ ቤዚካሊ ዝኾኑ ነገራት ስጋዕ ሕጂ ፅቡቅ ከይድ ፀኒሑ ተራእዩ ከማን እዚ ማለት ውፅኢታት ናይ ከመይ ገይሮም ሴንትራል ገይሮም ምስቶም ዋላ ከማን ፌደራል ኣመራርሓ ይሃሉ ኣብቲ ሃገር ደኣ እምበር እቲ ፌደራል ሚኒስትሪ ኦፍ ሄልት ብሓንሳእ ኮይኑ ምስተን ዞባታት ካብ ናይ ሄልት ዲፓርትመንት ናይ ጥዕና ጨንፈራት በብወገኖም እንዳበሉ ነቲ ነገር ስቴብል ገይሮም ፀኒሖም ማለት እዩ። ካብኡ ከዓ ፍልይ ዝበለ ካብ ስዊድን ማለት እቲ ውሸባ እቲ ንበዓል ዓዲ ጥልያን ወይ ስፔን ምስ ተረኣየ እቲ ከቢድ ማለት ለበዳ እቲ ናይ ጎደቦ ምዕፃው ጀሚርካ ዳሕራይ ማለት ኣብ በዓል ስዊድን ከምዚ ፕሮፌሰር መሓሪ ክብልዎ ዝፀንሑ ዘይኮነ ማለት ሰብ ድላዩ ክውስን ሲ ቁሩብ ትርር ኢልካ እቲ ውሸባ ተገይሩ እቲ ዘድሊ ኣካላት ጥራሕ ተኸፊቱ ሕጂ ከማን ዳርጋ ስለ ፅቡቅ ማለት ስጋዕ ሕጂ ናይ ውፅኢት ስለ ዘርኣየ ኣብ ምኽፋት ዳርጋ በፂሑ ኣሎ። ሕጂ ናብቲ ማለት ኣርእስቲ ዝሓተትካኒ ክኣቱ፣ ከም ዝበልካዮ ኣብ ጀርመን ብዙሕ ናይ ኣውቶፕሲ ማለት እዚ ናይ ዝሞቱ ፖስት ፓርተም ምርመራታት ተኻይዱ። ኣብ ከተማ ሃምበርግ ካብ ጀርመን ዝበለፀ ማለት ዝበዝሐ ድሕሪ ልዕሊ 170 ዝኾኑ ኣውቶፕሲ መጀመርታ ቁሩብ እቲ ናይ ፌደራል ኦፍ ሚኒስትሪ ናይ ሄልት ወይ እቲ ናይ ሮበርት ኮኽ ኢንስቲትዩት ዝበሃል ሰንተር ኦፍ ዲዚዝ ኮንትሮል ኦን ፕሪቨንሽን ሕማም ካይላገበኩም ተባሂሉ መጀመርታ ቁሩብ ሬስትሪክት ኮይኑ ነይሩ። ዳሕራይ ግን ከፊትሎም ማለት እዩ ኦፕቶፕሲ ክግበር። ሕጂ ካብቲ ተገብረ ኦፕቶፕሲ መጀመርታ ኣብ ፔፐርስ ከማን ወፂኡ ኣሎ። ካብቶም ተገብሩ ዳርጋ ልዕሊ 50% መብዛሕትኦም ሕዱር ሕማም ዝፀንሖም፣ እቲ ሕዱር ሕማም ከዓ ካርዲዮቫስኩላር ዲዚዝ ዝነበረ ኮይኑ ተረኺቡ ማለት እዩ። ካብኡ ንላዕሊ ከዓ ምስኡ ማለት ኣተሓሒዞ በጀካ ከምቲ ዶክተር ኣለም ክትገብሩ ዝፀንሐት ናይ ሳምቡእ ማለት ናይ ታሕተዋይ ስርዓተ ትንፋስ ኢንፍላሜሽን ማለት ከቢድ ነድሮ ከማን እንተሃለወ እቲ ካልእ ሕድሪ ሕማም ዝፀንሖ ሰብ ግን ሕዱር ሕማም ከም በዓል ናይ ካርዲዮቫስኩላር ዲዚዝ፣ ኮሮነሪ ኣርተሪ ዲዚዝ፣ ዳያቤቲስ ኦን ሃይፐርቴንሽን፣ ካንሰር፣ ኣስማ፣ እዚ ኮልድ ንብሎ ማለት ናይ ሳምቡእ ሕማማት ዝፀንሖም ሰባት ሞር ሳቶም እጥቅዑ ማለት እዩ። ሕጂ ካብዞም ከም ዝበልኮ ካብዞም 50% ካርዲዮቫስኩላር ዲዚዝ ዝፀንሖም ሰባት ገሊኦም እቲ ሕማም ብውሽጢ ክኸይድ ፀኒሑ ማለት እቲ ዕድመ ተመርመሩ ዕድመ ካብ 52 ስጋዕ 87 ዕድመ ዝነበሩ እዮም። ሕጂ መብዛሕትኦም ክረአ ከሎ ሓደ ሓደ ግዜ እንታይ እዩ ዝበሃል ዝፀንሐ ዓበይቲ ሰባት እዮም ዝጉድኡ ወይ ካልእ ሕማማት ዘለዎም እዩ ዝበሃል። እቲ ተወሳኺ ሕማም ዘለዎም ሰባት ከም ዝጉድኡ ርግፅ እዩ። ግን ካልእ ሰባት ከማን ማለት ዕድመ ንእሽተይ 50፣ ደቂ 50፣ ደቂ 40፣ ደቂ 60 ከማን ኣብቲ ኣውቶፕሲ ነይሩ፣ ኣብቲ ዝሞቱ ሰባት ነይሮም። ንሳቶም ወይ ካይፈለጥዎ ዝፀንሑ ሕማም ፀኒሕዎም ማለት እዩ። እቲ ፕሮፌሰር ፑሽል ዝበሃል ንዕኡ ናይ ፓቶሎጂስት ኦን ናይ ፎረንሲክ ሳይካትሪ ታሽሞ ማለት በዓል ሞያ፣ ንሳቶም ካይፈለጥዎ ዝፀንሑ ሃይፐርቴንሽን ድዩ ዳያቤቲክስ ድዩ ከም ዝበልኩኻ ናይ ኮሮነሪ ኣርተሪ ዲዚዝ ዝፀንሖም ሰባት እዮም። ሕጂ ገሊኦም እቲ ሕማም ፈሊጦሞ ፀኒሖም መድሃኒቶም እንዳተኸታተሉ እንዳወሰዱ ከለዉ ግን በቲ ናህሪ በቲ ከቢድ ረኽሲ ነድሪ ናይቲ ሕማም ካብቲ መጠኑ ካብቲ መስመሩ ዝወፀ ማለት እዩ፣ ኣንደር ኮንትሮል ኮይኑ ዳሕራይ ናብ ሞት ዘምፅኦም ማለት እዩ። ገሊኦም ግን ሽዑ ማለት መንእሰያት ስለ ዝኾኑ ደሓን ጥዕና ስለ ዝነበሮም ካይተፈልጠ ብውሽጢ ውሽጢ ክኸደ ዝፀንሐ ሕማማት ማለት ኮይኑ ነይሩ ማለት እዩ። ሕጂ እንታይ ኢና ካብዚ ክንርዳእ ንኽእል? እዚ ኮቪድ ክንሪኦ ከለና ከምዚ ኩሉ ዓይነት በዓል ኢንፍሉዌንዛ ቫይረስ ወላ ካልእ ዓይነት ቫይረስ ናይ ካርዲዮትሮፒክስ ቫይረስ ንብሎም ንልቢ ናይ ማዮካርዲት ናይ ማስል ናይ ሰልስ ናይ ልቢ ናብ ረኽሲ ዘምፅኡ ኢንፌክሽናት ንፈልጥ ኢና። ኩሉ መዓልቲ ዝነበረ እዩ፣ ሕጂ ጥራሕ ኣይኮነን። ሕጂ ኮቪድ ከማን እዚ ኮቪድ 19 ንብሎ ከማን ከምኡ ዓይነት እዩ። ከቢድ ዓይነት ረኽሲ እንድሕርቲ ናይ ነብስና ማለት ኢሚዩኒቲ ሲስተም ነቲ ግብረ መልሲ ዝህቦ ነቲ ቫይረስ ምስ ኣተወ ዘጋጥሞ ናይ ኣንተርሎይኪን ዝበሃል ታእሽሞ መልሲ ናይ ኢሚዩኒቲ ታእሽሞ ገብር ማለት ስቶም እዚ ናቱ ከቢድ ዓይነት መልሲ ምስ ሃበ ናህሪ ካብኡ ተላዕለ ናይ ኦቨርሎድ ዝኾነ መልሲ ምስ ዝመፅእ ነቲ ዝነበረ ናይ ክላክስ ድዩ እቲ ናይ ካልሲፊኬሽን ኣብቲ ናይ ደም ሱር ዝነበረ ድዩ ካብቲ መስመሩ የውፅኦ ይባራዕ ማለት እዩ። ሽዑ ናብ ሄርት ኢንፋርክሽን ወዳ ከም ዝበልኩኻ ናይ ማዮካርዲያል ኢንፋርክሽን ኢንፍላሜሽን ከምዚ ማዮካርዲትስ ንብሎም ተወሳኺ እውን ናይ ካርዲያክ ኣሪትሚያ ናይ ህልውላው ናይቲ ህርመት ናይ ልቢ ታሽሙ ኣሪትሚያ የምፅኣሉ ማለት እዩ። እዚ ቅልውላው ናይ ህርመት እዚ ሕጂ ካብዚ ብዙሕ ተማሃርናዮ ወይ ክንመሃሮ ንኽእል እንታይ እዩ? ካብኡ ከማን ክዕወቱ ዝኸኣሉ መብዛሕትኡ ዝዕወቱ ዘለዉ እቶም ሰባት ኣብ ኢንቴንሲቭ ኬር ከይኣተዉ ከለዉ ገሊኦም ኣብ ገዝኦም ውሸቡ ቁሩብ እቲ ሕማም ብርትዕ ክብሎም ከሎ ንሆስፒታል ዝኸዱ ግን እቶም ኣብ ላቦራቶሪ ኣቐዳዲሞም እቲ ናይ ልቢ ሕጂ ዳመጅ እቲ ማስል ዳመጅ ቅድሚ ምዃኑ ትሮፖኒን ኢንዛይምስ እንዳወሰዱ ኣበይ ደረጃ በፂሑ ኣሎ ብናይ ሽንቲ መርመራታት ሂንት ዝወስድ ማለት ናይ ኪድኒ ነፍሪትስ ነድሪ ናይ ኩላሊት ወይ እውን ናይ ደም ማለት ናይዚ ኮኣጉሌሽን ሲስተም DIC ንብሎ እሱታት ምልክት ከርኢ ከሎ ኦልሬዲ ነቲ መድሃኒታት ክህብዎም ይጅምሩ። ማለት እቲ መዕጠኒ ደም ድዩ ነቲ ናይ ልቢ ማስልስ ዘረጋግእ ኩነታት እዩ። ከምኡ እንዳሃቡ ነቲ ሕማም ቁሩብ ከርግእዎ ጀሚሮም ማለት እዩ። ሕጂ እንታይ ኢና ንርዳእ ካብዚ ኮቪድ ከምቲ ካልኦት ሕማማት ናይ ቫይረስ ዋላ ብከቢድ እንድሕር ለበዳ መፅዩ ቅድሚ ናብኡታት ዓይነት ምእታዉ እቲ ዳመጃት ንሪኦ ስለ ዘለና፣ ኦኬ፣ ብሃንደበት ክመፅእ ከሎ ኦፍኮርስ እንድሕር እቲ ከብዲ፣ እቲ ሰውነት ተሃስዩ ፀኒሑ ናብ ስጋብ ናብ ማሽነሪ ቬንቲሌሽን ድዩ ናብ ካብኡታት ነገር ክኣቱ እዩ። ኣብኡታት ቅድሚ እንዳ ደረጃ ምብፅሑ ግን በዚ ዓይነት፣ ማለት ሲስተማት በዚ ዓይነት ሲምፕተምስ ንሪኦም ኣብ ደም ድዩ ኣብ ኩሉ፣ እቲ ታእሽሞ መሳርያ ዝህበና ሪዛልትታት ካብኡ ተላእዩ ነቲ ብኡ ዓይነት ከም ምክልኻል ተጀሚሩ ማለት እዩ። ሕጂ ሓራይ እዚ ዶክተር በረኸት፣ እወ፣ እወ። ዶክተር በረኸት፣ እወ፣ ጽቡቅ ጌርካ እንዲኻ ኣረዲእኻና ዘለኻ። ምእንታን ኣብ ሓደ ከም ዘለና ምእንታን ክንፈልጥ ጽቡቅ ጌረ ከም ዝተረድኣኒ፣ እቲ እወ። ነቶም ዝሞቱ መርመራታት ምስ ተገብረሎም ሲ ብዙሓት ካብኣታቶም ወላ ሓንቲ ምልክታት ሲምፕቶምስ ዘይነበሩ ተጸኒሖም። 50% ካብኣታቶም ናይ ልቢ ምትንካፍ ነይሩ። ካብኡታት ከዓ ጸቕጢ ደም ወይ ከዓ ዘይተፈለጠ ከዓ እዚ፣ ቅድሚ ሽኮርያ ዝበሃል ፕሪ-ዳያቢቲስ ንሱታትን ዝተፈላለየ ካሊእ ከዓ ናይ ክብደት ናይ ሚዛንን ገለን ስለ ዝነበሮ ነዚ ነገራት ሲ ነቲ ኩነታቶም ኣኽቢድዎ ድሓር ናብ ሕማቕ ኩነታት በፂሑ ኢና ተማሂርና ዘለና ካብቲ ናይ ጀርመን፣ ዳታ ማለት እዩ። ኣይኮነን? እወ። እወ። እወ፣ ሕጂ ምስ ኣተሓሕዝ ኣቢለ እዘን ዝበልካየን ሕጂ ንምሳሌ ሕክምና ዘይተገብረሉ ጸቕጢ ደም ንብዙሕ ኣካላት እንዲ ዝትንክፍ ሓደ ካብኣታቶም ከዓ ኣብ ኮላሊት እዩ። ኣብዚ ከዓ እወ። ምሳና ኣብ ዓጢልያን ኮይኑ ናይ ኩሊት ፍልይ ዝበለ ሕክምና ክእለት ዘለዎ ሓውና ዶክተር ተወልደ ኣሎ እሞ፣ ዶክተር ተወልደ እንታይ ኣሎ ብዛዕባ እዚ ክትሕብረና ትኽእል? ከመይ ከዞም ኣብ ኩሊቶም ተተንኪፉ እሞ ከዓ ኣብ ሰለስተ ግዜ ኣብ ሰሙን ደሞም ዝሕፀብ ዳያሊሲስ ዝኸዱ ዝነበሩ ሕሙማት ከመይ ይኸዱ ኣለዉ እሞ ብዛዕባኡታት ገለ ዶ ትሕብረና? እወ፣ ሰላም ንኩላትኩም። ዶክተር መንግስት ሰላም ያብለይ በዚ ዕድመ እዚ። እወ፣ እዚ ኮቪድ-19 ናይ ሳምቡቕ ሕማም ጥራሕ ኣይኮነን። ኮቪድ-19 ዝተፈላለየ ኦርጋን ኣካላት ከም ዝጎድእ ንፈልጥ ኢና። ንምሳሌ ዓይኒ፣ ልቢ፣ ከብዲ፣ መዓንጣ፣ ከምኡ እውን ኩሊት ክጎድኡ ከም ዝኽእል ንፈልጥ ኢና። እዚ ናይ ኩሊት ጉድኣት መዓልቲ መዓልቲ ንሪኦ ነገራት እዩ። ቀዳማይ ነገር ዳርጋ 50% ዝኾኑ እቶም ኮቪድ-19 ሕሙማት ኣብ ሽንቶም ደምን ፕሮቲን ንረክብ። ደምን ፕሮቲን ምርካብ ኣብ ሽንቲ ማለት እቲ ኩሊት ይጉዳእ ኣሎ፣ ተጎዲኡ ኣሎ ማለት እዩ። ካልኣይ ነገር ከዓ ዳርጋ 10% ዝኾኑ ናይ ኮቪድ-19 ሕሙማት ብርቱዕ ናይ ኩሊት ጉድኣት ኣለዎም። እዚ ከዓ ኣኪዩት ኪድኒ ኢንጁሪ ይበሃል። እዚ ማለት ኣዝዩ ብርቱዕን ብሃንደበትን እቲ ኩሊት ክጉዳእ ከሎ ማለት እዩ። እቲ ኩሊት ኣጸቢቑ ብርቱዕ ክጉዳእ ከሎ ዳያሊሲስ ከድልዮም ማለት እዩ፣ እቶም ሕሙማት ናይ ኮቪድ-19 ማለት እዩ። ሳልሳይ ነገር ከዓ ኣብቶም ናይ ICU ዘለዉ እቶም ብርቱዕ ሕማም ናይ ኮቪድ-19 ዘለዎም ዳርጋ 50% ናይ ኣኪዩት ኪድኒ ኢንጁሪ ብርትዕ ዝበለ ናይ ኩሊት ጸገም ዘለዎም ማለት እዩ። እዚ ዝሓለፈ ክልተ ሰለስተ ወርሒ ብዙሕ ዳያሊሲስ ኢና ጌርና ICU። ኣብ ዳያሊሲስ ዘለዉ ሰባት ሕሙማት ከምቲ ዝበልካኒ ኣብ ዝሓለፈ ክልተ ሰለስተ ወርሒ ብዙሕ ሽግር እዩ ኣጋጢምዎም። ዳያሊሲስ ዝገብሩ ሰባት ከም ትፈልጥዎ ሰለስተ ግዜ እዮም ኣብ ሰሙን ንሆስፒታል መፂኦም እንዳተመላለሱ ዳያሊሲስ ዝገብሩ። ኣብ ሓደ ክፍሊ እውን ዳርጋ ሽዱሽተ ሸሞንተ ሰባት 10 ሰባት ብሓንሳብ ኮይኖም 4 5 ሰዓት ዳያሊሲስ ዝገብሩ። ሕጂ ሓደ ካብኣቶም እንተ ደኣ ሓሚሙ፣ እንተ ደኣ ቫይረስ ኮቪድ ኮሮና ቫይረስ ኣሎ፣ እቲ ቫይረስ ብቐሊሉ ናብ ኩላቶም ክዝርጋሕ ይኽእል እዩ። እዚ ከዓ እቲ ኣብ ዓዲ ጣልያን ዘጋጠመና ኣብዚ ክልተ ወርሒ፣ ኣብዚ ዝሓለፈ ክልተ ወርሒ። ዳርጋ 25 ካብ ሚእቲ ዝኾኑ ኣብ ዳያሊሲስ ዘለዉ ሰባት እዮም ሓይሎምና። ካብ ፍርቂ ኤፕሪል ኛው ዳርጋ ወርሒ ክኸውን ክሳብ ሕጂ ግን ወላ ሓደ ካብቶም ዳያሊሲስ ዝገበሩ ኮቪድ-19 ዝሓመሙ የብልናን። እዚ ከምዚ ክንገብር ዝኸኣልና ከዓ እቶም ዳያሊሲስ ክገብሩ ዝመፁ ቅድሚ ናብቲ ክፍሊ ናይ ዳያሊሲስ ምእታዎም ተመርሚሮም ዝኣትዉ፣ ከይተመርመሩ ኣየእትዉን እዮም። ስለዚ ቁሩብ ጥርጣረ እንድሕር ኣለና ወይ ከዓ ሓደ ካብኣቶም ረስኒ፣ ሰዓል ወይ ሕማም ጎረሮ እንድሕር ኣሎ ቀልጢፍና ካብቶም ካልኦት ንፈልዮም። ክሳብ እቲ ናይ መርመራ ናይ ቴስት ዝመፀና ተፈልዩ ኣብ ካልእ ክፍሊ ዳያሊሲስ ዝገብር ማለት እዩ። ከምዚ እንዳገበርና ኢና ከዓ እቲ ናይ ሕማም ናይ ኮቪድ-19 ኣብቶም ዳያሊሲስ ዝገብሩ ከይዝርጋሕ ኣፀቢቕና ተቆፃፂርናዮ ዘለና። እወ፣ እቶም ኮቪድ-19 ናይ ሳንቡእ ሕማም ጥራሕ ኣይኮነን። ከምቲ ዝበልክዎ ብዙሓት ኣካላት፣ ብዙሓት ኦርጋን ክጎድእ ይኽእል እዩ። ንምሳሌ ዓይኒ፣ ልቢ፣ ከብዲ፣ ከምኡ እውን ኩላሊት ክጎድእ ይኽእል እዩ። እዚ ሕጂ መዓልቲ መዓልቲ ንሪኦ ነገራት እዩ። ቀዳማይ ነገር ዳርጋ 50 ካብ ሚእቲ ዝኾኑ እቶም ናይ ኮቪድ-19 ሕሙማት ኣብ ሽንቶም ደምን ፕሮቲን ንረክብ ኢና። እቲ ደምን ፕሮቲን ኣብ ሽንቲ ምርካብ ማለት ከዓ እቲ ኩላሊት ተጎዲኡ ማለት እዩ። ካልኣይ ነገር ከዓ ዳርጋ 10% ዝኾኑ ሰባት ኮቪድ-19 ዘለዎም ብርቱዕ ናይ ዶክተር ተወልደ፣ ሓንሳእ ሕቶ ኣለዋ ዶክተር ኣሚል እሞ ናይ ዓይኒ ትዛረብ ነርካ እሞ ዶክተር ኣሚል። እወ፣ ሕጂ በቃ ናይ ዶክተር ተወልደስ ነጥብታት ሰን እየን። ኣብ እቲ ናይ ዳያሊሲስ ኒድሲ ምስቲ ናይ ኮቪድ ሕማም ወሲኹ፣ እንደገና እቶም ናይ ቅድም ዳያሊሲስ ዘድልዮም ሕሙማት ጥራይ ዘይኮነስ ወላ በቲ ኮቪድ ዝመፀ እውን ተወሳኺ ሕሙማት ከም ዘለውኹምን እቲ ዝግበር ጥንቃቄታት እቲ ዳያሊሲስ ከተካይዱ፣ እቲ ሕማም ኣብ መንጎኦም ከይዝርጋሕ፣ እሶም ከይጥቅዑ ወይ ካልኦት ከየጥቅዑ ገሊፅካና ኣለኻ። እንደገና ካብቶም ዝጥቅዑ ኦርጋንስ ከዓ ዓይኒ ምዃኑ ዝተፈላለዩ ኮይኖም፣ ዓይኒ ካብኦም፣ ዓይኒ ካብቲ ዝጥቃዕ ኦርጋንስ ወይ ክፍልታት ናይ ኣካልና ኮይኑ ስለ ዝበሃል ዘሎ፣ ኣብኣ ከለና ናብ ዶክተር ፍረወይኒ ገብሩ ንኣቱ። ስቲል ኣብ ዓዲ ጥልያን ኢና ዘለና። ዓዲ ጥልያን ካብቶም ቀዳሞት ብብርቱዕ ዝተሃረምኩም፣ መዓት ኣውያት ናብ ዓለም ዝሰደድኩም፣ መዓት ትምህርታዊ ብኣና ተማሃሩ፣ መለበሚ ንኹንኩም ንሕና ኢልኩም ተባሂሉ ብዙሕ ቪድዮታት፣ ብዙሕ ትምህርቲ፣ ብዙሕ ሰብ ዘይተጸበዮ መልእኽቲ ዝተሰደደሉ ቦታ እዩ ነይሩ። ወላ ኣብ ዓበይቲ ክበሃል ጸኒሑ፣ ንኣሽቱ ከም ዝሓሙ ዝነበሩ መጀመርያ ብኣኹም ኣቢሉ ኣብ ዓዲ ጥልያን ተራእዩ። ሕጂ ምስ ከምኡ ኣብ ናይ ዓይኒ እንተኣቲና፣ ኣብ ጥልያን ከለና ምስ ዶክተር ፍረወይኒ። ሄሎ፣ ትሰምዑኒ ኣለኹም? ሄሎ። እወ፣ ዶክተር ፍረወይኒ ገብሩ፣ ንሰምዓኪ ኣለና። MD፣ ናይ ዓይኒ ሕማማት ክኢላ ካብ ሚላን እያ። ሕጂ ምስ ዓይኒ ዝተኣሳሰረ ብዛዕባ ናይ ኮቪድ ከምዚ ክበሃል ዝጸንሐ፣ ብዙሓት ኦርጋንስ ተንኪፍና። ሕጂ ብዓይነት እንታይ ምልክታት ሒዞም ይመፁ ናይ ኮቪድ ሕሙማት? ዓይኒ ክትንከፍ ይኽእል ድዩ? እዚ ሬድ ኣይ ወይ ቀይሕ ዓይኒ ንብሎ ንሰምዖ፣ ኣብ ከምኡታት ኣተኪርኪ ክትገልፅልና ኣብቲ ናትኪ ፊልድ፣ ኣብቲ ናትኪ ክእለት። ሰላም፣ ከመይ ውዒልኩም? የቐንየለይ ብዝገበርኩምለይ ዕድመ። ሰላም ንኩሎም ተኻፈልቲ፣ ንኩሉ ህዝቢ ከዓ ዝሰምዓናን ዝከታተላን ዘሎ። እታ ዶክተር ሃይለ ዝበላ ናይ ምስጋና ኣብኣ ከላ ክደግማ ግዜ ከይነጥፍእ ምእንቲ። ሕጂ ኣብ ናይ ዓይኒ ሓደ ካብቲ ናይ ኮቪድ ምልክት ዓይኒ እንድዩ፣ ግን ብዙሕ ግዜ እውን ኣይዝረበሉን እዩ። ምናልባት እውን ብዙሕ ግዜ ከይፈለጥናዮ እውን ክሓልፍ ይኽእል እዩ። ምክንያቱስ እቲ ዝህቦ ምልክት ናይ ዓይኒ ምቕያሕ ስለ ዝኾነ፣ ከም ኖርማል ናይ ዓይኒ ምቕያሕ ወይ ብናይ ካሊእ ሕማም ኮይኑ ይሓልፍ እዩ። እቲ ኣብ ዓይኒ ዝገብሮ ክሳዕ ሕጂ በፂሕና ዘለና ማለት እዩ። ብሕጂ ግን እቲ መፅናዕትታት ገይሩ እንታይ ከም ዝኸውን ኣይንርእየና። እታ ሓንቲ ካብ ዝትንከፍ በዛ ሕጂ ክሳዕ ሕጂ ዘሎ ምልክት ናይ ዓይኒ እንታይ እታ ኮንጅንቲቫ ወይ ከዓ እታ ፃዕዳ ዓይኒ ትበሃል እያ ትትንከፍ። ሕጂ ንሳ ከዓኒ እቲ ዝህቦ ምልክት ናይ ሓደ ብመጀመርያ ክጅምር ከሎ ቫይሩስ ስለ ዝኾነ ከም ኩሎም ዓይነት ቫይሩስ ብሓንቲ ዓይኒ እዩ ዝጅምር። ሽዕዑ ነታ ካልኣይቲ ክትስዕብ ትኽእል ደይ ክትስዕብ ትኽእል እያ። እቲ ዝህቦ ምልክት ከዓኒ ናይ ዓይኒ ምቕያሕን ናይታ ኮንጁንቲቫ ምሕባጥን ኮይኑ ከም ንቁሩብ ቃንዛን ሰሓን ክገብረሎም ይኽእል እዩ። ኣብ ርእሲኡ ከዓኒ እዚ ነዝዒ ሰክረሲዮነ ጻዕዳ ዓይነት ሕብሪ ዘይብሉ ካብቲ ናይ ኢንፌክሽን ዝተፈለየ፣ ካብ ባክቴርያል ኢንፌክሽን ዝተፈለየ ናይ ቫይሩስ ኢንፌክሽን እንተኮይኑ ጻዕዳ ኖርማል ንብዓት ዝመስል እዩ እቲ ዝገብሮ ነዝዒ ማለት እዩ። ሕጂ ካሊእ እቲ ፍልጥቲ ምልክት ዝህባ እታ ናይ ኮቪድ ቫይሩስ ተኮይኑ ወይ ከዓ ብቫይሩስ ተኮይኑ ምልክት ዝህበና ከዓኒ ናይ ጽኪ ኣብ ጎንዲ እዝንና ዘሎ ጽኪ ምሕባጥ ማለት እዩ። ስለዚ ዝኾነ ግዜ እንድሕር ናይ ዓይኒ ምቕያሕ ብሕልፊ እኳ ሓንቲ ጀሚራ እታ ካልኣይቲ እንድሕር ስዒባ ከም ዝብሎ ከዓ እቲ ዝገብሮ ነዝዒ ከዓ እንድሕር ሕብሪ ደይብሉ ጻዕዳ ሕብሪ ኮይኑ ኩል ግዜ ክንጠራጠር ኣለና ማለት እዩ። ንሓኪምና እውን ክንሕብር ኣለና ማለት እዩ። ሕጂ እዚ ከምዚ ኩነታት ናይ ዓይኒ ክሳዕ 30 መዓልቲ ክጸንሕ ይኽእል እዩ፣ ግን ደሓን እዩ። ከምቲ ክሳዕ ሕጂ ማለት እየ፣ ካብ እቲ ዝመጽእ ብሕጂ ንፈልጦ ኢና። ክሳዕ ሕጂ ዘሎ ግን ካብ ኮንጁንቲቫ ሓሊፉ ንኻሊእ ዝተንከፎ ናይ ዓይኒ ኣካል የለን። ኣድሚኖ ክሳዕ ሕጂ፣ ክሳዕ እቲ ሕጂ ብጽሑፍ ድዩ ዋላ ብተግባር ዝረአ ዘሎ ማለት እዩ። ኣብ ንብዓት ግን እቲ ናይቲ በቲ ዝተገብረ መርመራታት ማለት እዩ፣ እቲ ናይቲ ቫይሩስ ኣካል ኣብ ንብዓት ክርከብ ይኽእል እዩ። ስለዚ ብንብዓት ገይሩ እውን ክመሓላለፍ ከም ዝኽእል ኣብዚኣ ሕጂ እታ ምጥንቃቕ እታ ኢድኩም ተሓጸቡ ድዮ ትበሃል ነገር እቲ ህዝቢ ከኽብራ ኣለዎ ማለት እዩ። እታ ሓንቲ ክትግበር ዘይብላ ንመኽራ ነገር ተላ ከዓኒ እዛ ኮንታክት ሌንስ ዝገብሩ ሰባት እንተልዮም ብዝተኻእለ መጠን ኣብ እዚ ብሕልፊ ናይ ሲሊኮን ሃይድሮጀል ዝተሰርሐ ሌንስ ተኾይኑ ተዘይተጠቀሙ ይሓይሽ። ኦኬ፣ ቁሩብ ኣብኣ ከተብርህልና ዝደለና ኮንጀክቲቫ ክትብል ከለኻ ንሰማዕትና። ቁሩብ ኮንጀክቲቫ ሄደትያ ማለት እዩ ብትግርኛ ደገያ እንደ ዲክሽነሪ ጻዕዳ ዓይኒ ማለት ስኒ እታ ጻዕዳ ፓርት ናይ ዓይንና ስክሌራ ዘሎ ንዓኣ ትሽፍና ረቂቕ ዓይኒ ኣላ። ሕጂ ኣብታ ናይ ውሽጢ እታ ጻዕዳ ዘላ ዓይንና ኩላ ንሳ ክትቀይሕ ከላ ክሓብጥ ከሎ ከዓኒ ኣጸቢቑ ዋላ ኣይሕበጥ ከምዚ ሕብሩ ናብ ብጫ ዓይነት ዝኸይድ ክሓብጥ ከሎ ማለት እዩ። ኬሞ ዝንብሎ ንሕና ብናይ ሜዲካል ተርም ማለት እዩ። ሕጂ ኮንጀክቲቫ ማለት እታ ጻዕዳ ዓይኒ፣ ብትግርኛ ጻዕዳ ዓይኒ እዩ። ኣብዚ መጽሓፍ ናይ ኣናቶሚ ዝረኸብኳ ማለት እዩ እታ መግለጺታ። ሕራይ፣ ካብ ተዓዘብቲ ዝመጸት ብቴክስት ዝመጸ ሕቶ ኣሎ እሞ ዶክተር ፍረወይኒ፣ እታ ሕቶ እንታይ ትብል? ብዓይኒ ይተሓላለፍ ድዩ እቲ ኮቪድ? እዋ፣ ካብ ዓይኒ ናብ ዓይኒ ንብዓት። ሕጂ ክውዳእ ንብዓት ሕቶይ። እወ። ክውዳእ ሕቶይ፣ ራይት? ሶሪ፣ እወ፣ ኖ፣ ኖ፣ ብዓይኒ ሓደ ይተሓላለፍ ድዩ ብዓይኒ? ካልኣይ ከኣ እዚ መከላኸሊ ናይ ዓይኒ ግበሩ ይበሃል እሞ ከመይ ጌርካ እዩ ዝግበር? እሱ ይከላኸሎ ድዩ ንሱ? እዚአን ክልቲአን ሕቶ ብሓንሳእ ክትምልስልና ዶ ምስከኣልኪ? ኦኬ። ካብ ዓይኒ መሓላለፍ ማለት ብንብዓት፣ ከምታ ዝበልክዋ፣ እንድሕር እቲ ኣብ ንብዓት ንስኻ ዓይንኻ ከም ገይሉ ተንኪፉ እሞ፣ እቲ ንብዓት ናይ ዓይንኻ እንድሕር ሒዝካዮ፣ ሽዕዑ ካብኡ ናብ ዝኾነ ነገር ሒዝካ ተመሓላሊፉ ክመሓላለፍ ይኽእል እዩ። ስለዚ እቲ ቫይሩስ ኣብ ንብዓት ከም ዝርከብ ኣብቲ ዝተገብረ መርመራ ረኺቦሞ ኣለዉ። ስለዚ ካብ ንብዓትካ እቲ ቫይሩስ እንተ ደኣ ንብዓትካ ሒዝካ እሞ ብኢድካ ጌርካ ተንኪፍካ ካሊእ ኣካልካ ክመሓላለፍ ይኽእል ማለት እዩ። እዚ ናይ መነጸር ምክልኻል ዝብልዎ ዘለዉ ንዓኻ ካብ ካሊእ ከይመጸካ ንክትከላኸል ይጠቕመካ እዩ። ኦኪያለ ማለት እዩ። ኦኪያለ ኢኻ ትብለን ዘለሃና መነጸር። እወ፣ እወ፣ እወ። ናትካ ንብዓት ነጢሩ ክኸይድ ኣይክእልን እዩ። ከም ምኽንያቱ ኣብኡ ሪስክዮስ የብሉን። ንብዓትሲ ነጢሩ ናብ ካሊእ ቦታ ኣይከድን እዩ። በዚሑ ነጢቡ ከም ገለ ኢልካ ርእስኻ ክትደንን ከለኻ ኣብ ጣውላ ከይተርፍ ገለ መለታት እንተ ደኣ ሕማም ኣለካ ንኸምኡ ክጠቅም ይኽእል እዩ ንምክልኻል። ክሳዕ ኣብኡ ግን እታ ሕጂ እታ ምክልኻል እታ ኦኪያለ ንዓኻ ካብ ካሊእ ምክልኻል እዩ። እንተ ደኣ ንስኻ ብዙሕ ንብዓት ኣለካ ከኣኒ ድንን ክትብል ከለኻ ንኸይተነንጥቦ እሞኒ ናብ እቲ ንብዓትካ ንኸይትገድፍ ማለት እዩ። ሕራይ፣ ጽቡቕ። ሕጂ ቀጺሉ ዝኣቱ ዶክተር እስክንድር በየነ ኮይኑ፣ ዶክተር እስክንድር በየነ he's a critical care medicine, pulmonary medicine ኣብ ኣሜሪካ ዝሰርሕ ክኢላ ናይ ከቢድ ኦር እቲ ከቢድ ሕማማት ዘለዎም ኮይኑ፣ ናይ ሳምቡእ ሕማማት ክኢላ እውን እዩ። ሕጂ ንዶክተር እስክንድር እታ ዓንተወይ ዝተለዓለት ነጥቢ ኣላታ ናይ ዘይምዕሩይ ኣገልግሎት ጥዕና ወይ ንምንታይ እቶም ኣፍሪቃዊ መበቆል ዘለዎም ብብዝሒ ተጎዲኦም ዝብል ኣብ ኣርእቶ እንተ ትውስኾ ነገር እንተሊካን፣ ካልእ ከኣ ብዛዕባ ፍሉይ ተመክሮ ኣብ ICU ክኣትዉ ከለዉ ሕሙማት ሕጂ ኣብዚ ናይ ኮሮና ለበዳ ዝተረኣየስ እቶም ሕሙማት ፈሊኻ ካብ ኣዝማዶም ድዩ መቕርቦም ወላ ኣዕሩኽቶም በይኖም ፈሊኻ ኢኻ ክተእትዎም። ሕጂ እቲ ሕሙም በይኑ እዩ ኣብቲ ጽዑቕ ዝኾነ ኩነታት ናይ ሕማም ናይ ስነ ኣእምሮ ጸቕጢ ዘለዎ ኩነታት ከሎ እንደገና በይኑ ትፈልዮ ኣለኻ። ሕጂ እቲ ሕሙምን እቶም ክኢላታት ጥዕና፣ እቶም ኣገልግሎት ጥዕና ዝህቡ ጥራዮም ኣብ ከባቢኡ ዘለዉ። ሕጂ ምስ ከምኡታት ዝተኣሳሰረ እንታይ ዓይነት ተዘክሮታት ወይ ተመክሮ ኣለካ ከተካፍለና ትኽእል ወይ ነዚ ሓድሽ ኩነታት? እወ፣ መጀመርያ የቐንየለይ ዶክተር መንግስ፣ ዶክተር ኣማል ናብዚ ንኽካፈል ዝዓደምኩምኒ፣ ከምኡ እውን ነቶም ካልኦት ፓነሊስት ብዙሕ ኢንፎርሜሽን ዝህቡና ዘለዉ ከመስግኖም እፈቱ። እምበኣር ከምዚ መጀመርያ ዝሓተትኪ ሕቶ፣ ዶክተር ኣለም ከም ዝበለቶ፣ እቲ ብብዝሒ ዝረአ ዘሎ እቲ ማይኖሪቲ ኣብ ብሕልፊ ኣብቲ ዘለና ከባቢ ኣብቶም ጸለምቲ እውን ኣብቲ ካልእ ኢሚግራንት እቲ ሕማም ይበዝሕ፣ እንደገና ከዓ ኣብኦም ከዓ ይብርትዕ። እታ ሕቶ እምበኣር ከምቲ ዶክተር ኣለም ዝመለሰቶ ብዙሕ ኣንደርላይን ዝኾነ ኮሞርቢዲስ ምህላዎም፣ ኮሞርቢዲቲ ንኣብነት ከምቲ ናይ ልቢ ኹን ናይ ኪድኒ ናይ ሳምቡእ ካልእ ሕማም ስለ ዝጸንሖም፣ ንሱ ሞር የኽብደሎም ማለት እዩ ክሓሙ ከለዉ። እምበኣር ድሕሪ ሓይሞም ንሶም ከዓ እቲ ሕማም ምኽባዱ ተላዕለ ሞር ተኣሽሙ ዕድል ኣለዎም ማለት እዩ ናብ ICU ንክኣትዉ፣ ኣብ ቨንቲሌተር ክኣትዉ፣ እንደገና ኣብ ስጋዕ ሞት ንክበፅሑ እውን እቲ ናምበር የብዝሖ ማለት እዩ፣ እቲ ካልእ ኮምፕሊኬሽን ስለ ዘሎ። እታ ካልኣይቲ ሕቶ ኣይ ቲንክ ድሕሪ ከም ተረዳእኳ እቲ ቤተሰቦም ክሪኦም ኣይክእልን እዩ፣ ምስ ሓመሙ ጸቢቖም ከመይ ይግበር ዝብል፣ ኣብዚ ዘለናዮ ሕጂ እቲ ዘሎ ፖሊሲ ማለት እቲ ሆስፒታል፣ which is ኣብ ኩሉ እንኮላይ ኢምፕሊመንት ኮይኑ ዘሎ እዩ። እቲ ሕሙም ኣትዩ ናብቲ ሆስፒታል እቲ ቤተሰብ ክበጽሖ ኣይክእልን እዩ። ምክንያቱ ሓደ ነቲ ቤተሰብ ኤክስፖዝ ገብረሎ ማለት እዩ፣ እቲ ናብቲ ሆስፒታል ድሕር ክመጽእ ኮይኑ። ካልኣይ ከዓ እቶም ሰባት እውን ክበጽሑ መጺኦም እውን ንካልእ ሕሙማት ከምጽሎም ይኽእሉ እዮም። ስለዚ እቲ ሕሙም እምበኣር ኣብ ሓሚሙ እቲ ሓኪም ማለት እዩ ብቴሌፎን እዩ ኮሚኒኬት ዝገብር ምስቲ ቤተሰብ። ሕጂ ንኣብነት ሓደ ሰብ ድሕር በርቲዕዎ እቲ ኩነታቱ ኩሉ ብቴሌፎን ደዊልና ኢና ምስቲ ቤተሰብ ከመይ ኣሎ ኩነታት ንዘራረብ። እንደገና ከዓ እቲ ዝመጽእ ዘሎ ከዓ ንICU ክኣቱ ተኮይኑ ወይ ኣብ ቨንቲሌተር ኣብ መስተንፈሲ እቲና ድሕር ከነእትዎ ኮይና ነቲ ቤተሰብ ንሕብረሎም ማለት እዩ። ከምኡ እውን ካልእ ድሕር ብርቱዕ ሕማም ኣለዎ ኮይኑ ከዓ እቲ ዝግበር ውሳነታት ብቴሌፎን እዩ ኮይኑ ዘሎ ማለት እዩ። ስለዚ እሳ እታ ፍልይቲ ዝገብራ ብርትዕቲ ዝገብራ ነዚ ናይ ኮቪድ-19 ሕማም እቲ ቤተሰብ ንሕሙም ክሪኦስ ዘይምኽኣሉ፣ እቲ ሕሙም ምስ ቤተሰቡ ብዘይምህላዎም ኣብቲ ኣጸቢሩ ሓሚምሉ ዘሎ ግዜ እሞ ከዓ ኩሉ ብዲስተንስ ብቴሌፎን ምዃኑ እዛ ዘላታ ኩነታት ከባድ ሕጂ። ዶክተር መንግስ እንታይ እወ፣ እወ፣ ኖ፣ ኖ፣ ምስ ኣተሓሒዘ፣ እወ፣ ኖ፣ ኖ፣ ምስ ኣተሓሒዘ፣ እወ፣ ዶክተር እስክንድር፣ ንስኻ ይኹን በዓል ዶክተር ኣለም ገለ ከምቲ ኣብ ግብሪ ትርእይዎ ዘለኹም፣ ብዙሕ ግዜኹም ኣብቲ ኢንተንሲቭ ኬር፣ ናብቲ ናይ ሕሙም ምሕጋዝ ጥራሕ ዘይኮነ፣ ንስኻትኩም ኢልኩም ነርስታትን ምሳኻትኩም ዝሰርሓን ገለ ብዙሕ ግዜ ምስ ስድራ ቤታት ተሕልፉ ኣለኹም። እወ፣ ሕጂ ሓደ ካብቲ ኣብዚ ክንገብሮ ዝቐነና ናይዚ ናይ ሰሙናዊ ቃለ መጠየቕ ሓደ ካብኡ ብጀካ ንሱ ሓደ ኣገልግሎት ንህቦ ዘለና መዞም ኩሎም ብፍላይ ኣብ ሰሜን ኣሜሪካ ኣብ ሕክምና ዘለዉ ሓኻይም ገለ ኮይንና ንቤተሰብ ንስድራ ቤታት ሓገዝ ዘድሊ ሕቶታት ዘለዎም መልሲ ንምሃብ እሞ ኸዓ ኣብ ሕማቕ ኩነታት ኣብ ሕክምና ዘለዉ ንዓታቶም ብሽም ስድራ ቤት ኮይንካ ናብቲ ሆስፒታል ምድዋልን ኩነታት ናይቲ ሕሙምን ምክትታልን እዩ። እዚ ሽም ምጥቃስ እኳ የድልን፣ ምክንያቱ ብዙሓት ስለ ዝኾነ ሓኻይምና ከምኡ ክገብሩ ቀንዮም። ሕጂ ሓደ ካብቲ ዝረኣናዮ ብዙሕ ግዜ ይጠፍእ እሞ ሓደ ካብኡ ከዓ እቲ ሓንሳእ ሓንሳእ እንታይ ይረአ፣ እዚ DNR or non DNR ገለ ዝብል ሕቶታት ይመፅእ እሞ እንታይ እዩ፣ እንታይ ማለት እዩ፣ ከመይ ኸ ኣቐዲምካ ኸ ከመይ ጌርካ ክእለ ዝኽእል ሽግር እዩ እዚ? ዶክተር እስክንድር እንተ ደኣ ጀሚርካ፣ ድሕሪኡ ዶክተር ኣለም እንተ ደኣ ቀፂልኪ ፅቡቅ ነይሩ። እወ፣ እዚ እምበኣር እቲ ከም ኮድ ስታተስ ማለት እቲ ንኣብነት እቲ ሓደ ሰብሲ ሓሚሙ እሞ ከዓ ድሕሪ ኣብ ከቢድ ኩነታት በፂሑ እሞ ክሓውየሉ ኣብ ዘይ ግዜ በፂሑ ሲ እንታይ ክግበረሉ ይደሊ? እንድሕር ተስፋ ዘይብሉ ኮይኑ ሲ ክቕፅል ድዩ እቲ በቲ ላይፍ ሳፖርት ማለት እዩ፣ በቲ ናይ መተንፈሲ ይኹን ብናይ ዳያሊሲስ ይኹን ብናይ ብላድ ፕሬሸር ሳፖርት ንሱ ክቕፅል ዶ ኣለዎስ ወይስ ተስፋ ስለ ዘየለ ነቲ ሰብሲ ሰላም ንክዓርፍ ጠጠው ክብል ኣለዎ ዝብል ሕቶ እዩ ኩሉ ግዜ ትመፅእ። እዚኣ እምበኣር እታ ቀንዲ ነገር ነቲ ሰብሲ እንታይ ምደለየ እያ ትመፅእ። ሽዑ እቲ ሕሙም ሲ ድሕር ደኣ መልሲ ባዕሉ ድሕር ክዛረብ ይኽእል ኮይኑ ሲ ኣብዛ ኩነታት እዚኣ እንታይ ምደለየ ነይሩ። ግን ብዙሕ ግዜ እንታይ ይኸውን፣ ካብቲ ICU ክኣቱ ከሎ ኣብ ከምኡ ኩነታት የለን ማለት እዩ። ሰብ ወይ ኣብ መተንፈሲ ኣትዩ ብኣርቲፊሻል ኮማ ብሜዲኬሽን ብመድሃኒት ኣብ ክዛረብ ኣይክእልን እዩ። ወይ ከዓ ፀቢቑ ሓሚሙ ኣሎ፣ ወላ ሓንቲ እሱ ውሳኔ ክገብር ስለ ዘይክእል እታ ነገር ናብ ቤተሰብ ትወድቕ ማለት እዩ። እዚ እምበኣር ድሕር ብዙሕ ግዜ እንታይ የምፅእ፣ ኣብቲ ቤተሰብ ብዙሕ ከቢድ ዝኾነ ጭንቀት ከምፅእ ይኽእል እዩ። እቲ ቤተሰቦም ሲ ሕጂ እንታይ ንገብር፣ ከምዚ ጠጠው ኣብሎ ተኢልና ንሕና ዲና ንውስነሉ ዘለና፣ ከም ኣምላኽ ኮይንና ዲና ንውስን ዘለና ወይስ በቲ ሕብረተሰብ ዘይተለምደ ነገራት ኮይኑ ይስምዖም? ወይ ከዓ ቀፅሉ ተኢሎም ከዓ ክሳዕ መዓስ እዩ ነሳቅዮ ዲና ዘለና ኣብዚ በዚ ንተስፋ ዘይብሉ ሲ በቲ ዝግበር ዘሎ ኩነታት ዝሳቀ ድዩ ዘሎ ዝብል ከዓ ሓሳብ ይመፅእ። እሞ ኣብ መንጎ ቤተሰብ ከዓ ገሊኦም ጠጠው ነብል ይብሉ፣ ገሊኦም ንቐፅል ይብሉ። እዚ ከዓ ብዙሕ ኮንፍሊክት ከምፅእ ይኽእል እዩ። ስለዚ እቲ ሓንቲ ክትሕሰበላ ዘላ እቲ ሕብረተሰብ ማለት እዩ፣ ኣይተለምደን፣ ግን ዝኾነ ሰብሲ እቲ ብሕልፊ ከም ተርሚናል ሕማም ዘለዎ ናይ ካንሰር ይኹን ወይ ከቢድ ሕማማት ዘለዎ ምስ ቤተሰቡ ይኹን ወይ ከዓ እቲ DNR ስታተስ ወይ ነቲ ድሕሪ ልበይ ጠጠው ኢሉ ወይ ምስትንፋስ ዘድልየኒ ኮይኑ መሽን ዘድልየኒ ኮይኑ ሲ ኣይትግበሩለይ፣ ጥራሕ ብሰላም ንክዓርፍ ግደፉኒ ኢሉ ድሕር ደኣ ገሊፁ፣ እታ DNR ስታተስ እምበኣር ንሓኪሙ ክገልፀሉ ኣለዎ ማለት እዩ። ሓኪም ዳኩመንት ክገብር ኣለዎ። እንተዘይኮነ ከዓ ንቤተሰቡ ከዓ እቲ ናቱ ድሌት እንታይ ከም ምዃኑ ድሕር ደኣ ኣቐዲሙ ሓቢርዎም ነይሩ፣ ንዓቶም ይቕለሎም ማለት እዩ። ኣብቲ ኩነታት ተበፂሑ ሲ እንታይ ክደሊ ከም ዝነበረ ስለ ዝፈልጡ ነቲ ነገር ይቐለሎም ማለት እዩ፣ እቲ ደሲሽን ምግባር። እዚኣ ከባድ ነገር እያ፣ ግን ኣቐዲምካ ድሕር ተሓሲብካላ ግን ብዙሕ ጭንቀትን ብዙሕ ተኣሽሙ በርደን ከተልግስ ትኽእል እያ ናብቲ ቤተሰብ። ዶክተር ኣለም። እወ፣ እወ፣ ቴንክ ዩ እስክንድር። እስክንድር ከም ዝገለጾ ኮይኑ ሓደ ሰብ ኣብ ኢንተንሲቭ ኬር ዩኒት ክመጽእ ከሎ ንሕና ከም ሰብ ሙያ መጠን እንታይ ንገብር? What are the goals of care ንብል። ጎልስ ኦፍ ኬር ናይዚ ሕሙም እዚ ኣብዚ ICU ክጸንሕ ከሎ እንታይ እዩ ዝብል ኣውትላይን ንገብር ኢና፣ ወላ ቅድሚ ኮቪድ ወላ ሕጂ ከዓ ምስ ኮቪድ። ሕጂ ምስ ኮቪድ ግን we have to have a clear goals of care። እቲ ሕሙም ልቡ ጠጠው እንድሕር ኣብ ሜካኒካል ቨንቲሌተር ኮይኑ፣ ቅድሚ ሕጂ ኣውትላይን ጌርናዮ ኢና፣ ምስ ኮቪድ ንሪኦ ዘለና it's a multi system disease። ኣብ ICU ክመፁ ከለዉ ኣብ ሜካኒካል ቨንቲሌተር ኣለዉ፣ ኪድኒ ፌይለር ኣለዎም፣ ሃርት ፌይለር ኣለዎም። ኩሎም ከምኡ ኮይኖም ማለት ኣይኮነን፣ ኣብ ዲፈረንት ሌቨል ኦፍ ሰቨሪቲ እዮም ዘለዉ። ግን ኣብኡ ደረጃ እንድሕሪ ኮይኑ what is the goal of care ኢልና ምስቲ ፋሚሊ ኣሄድ ዲስካስ ንገብር ኢና። ሕጂ እዚ ጎልስ ኦፍ ኬር ሓደ that also takes me back to the topic of disparity ወላ እቲ topic of minority in general። ንሕና ባዕላህና ሰብ ሙያ ማይኖሪቲ ፊዚሻንስ ካብ ንሕና ክንመፅእ ከለና፣ ንሕና ከም ባህልና ከም ኤሪትራውያን ካልኦት ኢሚግራንት ከዓ ኣክሮስ ንሪኦ ከም ባህሊ ህይወት እግዚኣብሄር ፈጢርዋ፣ ህይወት እግዚኣብሄር ይወስዳ ዝብል ኣተሓሳስባ ኣለና። እቶም በቲ ሓደ ሳይድ ክንሪኦ ከለና ፃዕዱ ሕሙማት ወይ ካልኦት ታሽሙ ክንርኢ ከለና ግን ገና ቅድሚ ምምፅኦም ናይ ሆስፒታል ኣድቫንስ ዳይሬክቲቭ ኤንድ ዊል ፅሒፎም ኣነ ኣብዚ ደረጃ እዚ እንድሕሪ በፂሐ ኣብ ሜካኒካል ቬንቲሌተር ኣይከውንን ኣይደልን እየ። ትራኪዮስቶሚ ዝበሃል ኣብ ናይ ቲዩብ ክሳይና ኣይደልን እየ። እዚ ሪሳሲቴሽን ሾኪን ንገብሮ እቲ ልቦም ጠጠው ምስ በለ ኣይደልን። ክሊርሊ ኣውትላይን ዝኾነ ኣቐዲሞም ፅሒፎም ይቐምጡ። እዚ ኣብ ባህልና ዘይተለመደ ነገር እዩ። ሕጂ እዚ ሕሙም ምስ መፀ፣ ኢሚግራንት ሕሙም መፅዩ፣ ቋንቋ ፀገም ዘለዎ መፅዩ፣ እቶም ደቆም እዚ ኩሉ ንብሎ ዘለና ኮምፕሌክስ ነገር ክተረድኦም፣ ደዊልካ ከተረድኦም ከለኻ፣ ክትዛረቦም ከለኻ ንመጀመርያ ግዜ ንሕና ከም ንሪኦ ዘለና ደይሊ ብጣዕሚ ዲስትረሲንግ እዩ። ሓደ ኣይርድኦምን ከማን፣ እንታይ ኢና ንነግሮም ዘለና ኣይርድኦምን እዩ። ቅድሚ ሕጂ እቶም ፕራይመሪ ኬር ዝሕክምዎም ኣይተዘራረቡን ክኾኑ ይኽእሉ። ወላ እንድሕር ተዘራሪቦም ከዓ በቲ እምነቶም መሰረት ኢምፕሊመንት ዘይገበርዎ ነገር ስለ ዝፀንሕ የሸግሮም እቲ ዲሳይድ ክገብሩ። ብጣዕሚ ከዓ ኣሸጋሪ እዩ። ኣነ እንድሕር ኣደይ ኣብ ሜካኒካል ቬንቲሌተር ኮይና እሞ ሕጂ ዋላ ሓንቲ ጥቕሚ ይብሉን፣ እንድሕሪ ካብ ሕጂ ንድሓር ክሳ ክንገብራ ኣነ እንታይ ይስምዓኒ እሞ ኣነ ነደይ ቀቲለያ ድየ ዝብል ዓይነት ኣተሓሳስባ ስምዒት ይሕድር ኣብቲ ቤተሰብ። ከቢድ ነቶም ሓኻይም ነቶም ፋሚሊ ከዓ ከቢድ እዩ። ግን ሓንቲ ነገር ስትረስ ክገብራ ኣነ ከም ሓኪም ኣብ ICU እንደገና ከም መምህር ኣካዳሚክ ኢንስቲቱሽን ስለ ዝኾንና we have እቶም ኢንተርናል ሜዲሲን ሬዚደንትስ ኣለውና፣ ናይ ልቢ ሓኻይም፣ ናይ ሳምቡ ሓኻይም ዝኾኑ ምሳና ነምህሮም። ስለዚ ጥራሕ ሕሙማት ምሕካም ዘይኮነ ነምህሮም ኢና። ሕጂ sometimes when I see my trainees ነቶም ፋሚሊ ከዛርብዎም ከለዉ the level of delivery እቲ መሴጅ ብፍፁም እንኳን ዶ ንሜዲካል ስኩል ዘይከደ እንግሊሽ ከማን ብትኽክል ዘይርዳእ እቲ ዝስደድ መሴጅ ፀገማት ኣሎ ኣብኡ። ሕጂ ንሱ ኮምፕሌክስ ክገብሮ እቲ ባዕሉ ኮምፕሌክስ እዩ። ነቲ መሴጅ ኣወሃህባ ኮምፕሌክስ ገብሮ። እቲ ብሊፍ ሲስተም ኣብ ሂስፓኒክ ኣብ ማይኖሪቲ ኮሚኒቲ it is even published እዩ ተኣሽሙ ተገይሩ። They don't even do, they don't sign DNR papers። እዚ ንክተረድኦም ብዙሕ ሽግር የምፅእ። እተን ኤክስፒሪየንስ ንሳተን። እወ፣ ሓራይ ዶክተር ኣለም፣ ፅቡቅ። እሞ ከመይ ጌርና ክንሰግሮ ንኽእል ነዚ? ማይኖሪቲ ክንብል ከለና ንሕና እውን ኣብኣታቶም እንዲና። እቲ ብንፁር ብክልተ ሰለስተ ቃላት ጌርኪ እስከ ሓብርና። ኣቐዲምና ንሕና ዋላ እኳ ኩልና ሰላም ኣለና፣ ጥዑይ ኣለና ንበል እምበር፣ እቶም ኩሎም ኣብቲ ICU ዝኣተዉ ሲ ክንኣቱ ኢና ኢሎም ገለ ዝፅበይዎ ኣይነበሩን። እሞ እንታይ ትሕብርና? ነዚ ሕብረተሰብና እንታይ ትሕብር እዮም? እንታይ ክንገብር? ሓንሳእ ደብዚያ ዶክተር ኣለም ምስ ወደአት ኣነ ሓንቲ ነጥቢ ክውስኸላ ደሊ እሞ ዕድል ክትበኒ ኢኻ። ፅቡቅ፣ ፅቡቅ። ሕራይ፣ ሕራይ። ዶክተር ኣለም ኣሕፅር ኣቢልኩም መግበርና፣ ድሕሪኡ ከዓ ናብ ዶክተር ሃይለ ክንከይድ ኢና። እወ፣ ማለት ከቢድ ነገር እዩ፣ ግን ንሕና ኩላህና፣ ወላ ባዕልህና እንድሕሪ ዕድመና ካብ 65 ንላዕሊ ኮይኑ፣ ዝተፈላለየ ሕማማት እንድሕሪ ኣለና ኮይኑ፣ እንድሕሪ ሕማቕ ነገር መፂስ ድሌትና እንታይ እዩ? እቲ ድሌትና ከምዚ ንብሎ ዘለና ምስቲ ፕራይመሪ ኬርና ኢና ክንዘራረብ ዘለና። I think ፕራይመሪ ኬር ኢኒሽየት ክገብርዎ ኣለዎም። እዚ ነገራት እዚ ናብ ICU ቅድሚ ምምፅኦም ድሓን ከለዉ ዝርርብ ምስ ፕራይመሪ ኬር ክግበር ኣለዎ። ድሓር እተን ዘድልያ ነገራት ኩለን ምስቲ ወላ በስተርጓሚ ጌርካ ዲኻ ፅሒፍካ እንድሕሪ ኣቐሚጥካየን ነቲ ፋሚሊ ይቐለሉ፣ ነቲ ፋሚሊ ከዓ፣ ነቲ ፔሸንት ከዓ ናብ እቲ ድልየቱ ንገብረሉ። ፕራይመሪ ኬር እንተዘይብሎም ከ? እወ፣ ንሱ ፀገም እዩ። ፕራይመሪ ኬር እንተዘይብሎም ከዓ ነቲ ናህና ሕብረተሰብ ብሕልፊ፣ ሓደ ሓደ ግዜ፣ ኣነ ወላ ክናሳሕሲ when I do DNR ነቶም ሕሙማት I have to exhaust everything። በቃ ከም ሰብ መጠን ከማንሲ ይስምዓኒ፣ am I deciding on the life of this patient? I have to be very clear። እዚ ሕሙም እዚ ሲ ዋላ ሓደ ዝገበርኩ እንተገበርኩሉስ ብፍፁም ኣይድሕንን እዩ ኢለ ክኣምን ኣለኒ ንባዕለይ ከም ሓኪም ነቶም ፋሚሊ ቅድሚ ምዝራቦም። ሕጂ ነቲ ሕብረተሰብና ግን እንታይ እየ ዝብሎ? ብትኽክል ብቋንቋኦም እቲ ኩነታት ናይቲ ሕሙም ናይቲ ቤተሰቦም ክርድኡ ኣለዎም። ድሓር እቲ ዘሎ ኦፕሽንስ ከዓ ብግልፂ ክኾነሎም ኣለዎ መታን ነቲ ዲሲዥን ክጥዕሞም። ኦራይት፣ ፅቡቅ፣ ፅቡቅ። ዶክተር ሃይለ? ዶክተር ሃይለ? ኣገዳሲ ዝኾነ ኢሹ እንድዩ። ኣነ እውን መዓልታዊ ዝተፈላለየ ናይ መኪና ሓደጋ ድዩ፣ ናይ ኢንዳስትሪያል ሓደጋ፣ ዋላ ናይ ተኹሲ ገለ ተገይሩ መዓልታዊ ካብ ገዛኦም ክንሰርሕ ክንሕጎስ ኢሎም ዝወፁ ንምሸት ገዛ ዘይኣትዉ ብዙሕ ስለ ዝርኢ ኣብ ከም ዝኣምሰለ እዚ ናይ ማህረምቲ ላይ ሎምሲ ክድሕነሉ ዘይትኽእል ደረጃ ስለ ዝበፅሐ ህይወት የብሉን ኢልና መዓልታዊ ንዛረበሉ ጉዳይ ኣብ ስራሕና ስለ ዝኾነ ብኣይሲ እውን ኣይሲ ሓላፍነት ስለ ዘለኒ እዚ ብዙሕ መዓልታዊ ንሪኦ ጉዳይ እዩ። ቀሊል ኣይኮነን ንዝኾነ ዋላ ንፋሚሊ ዋላ ናይ ነርስ ሓኻይም ምክንያቱ ናይ ወዲ ሰብ ህይወት ኢኻ ትዛረብ ዘለኻ። ግን እቲ ህዝብና ክፈልጦ ዘለዎ እንታይ ምስልካ ኣነ ሰብ ኣብ ሃገረሰብ መበገስና ካብ ሃገረሰብ ዝዓበናስ ንዓና ሓድሽ ክኾንና ይብሉን ርኢና ኢና። ኣንቱም ደቀይ ንዑስከ ኣሕዋተይ ፀውዕለይ ሓፍተይ ፀውዕለይ ደቀይ ፀውዕለይ እሞ እዝን እዝን ክገብር ደሊ እየ ምክንያቱ መዓልቲ ኣክል ኣሎ ክበሃል ሰሚዕና ኢና። ስለዚ እቲ ናት ካሳቲ ኣብ ግብሪ ኣይነውዕሎን ኣለና እምበሪ ዝፀንሐ ባህልና ዝፀንሐ ጉዳይ ስለ ዝኾነ ሕጂ እንተኾነ እውን ኣነ ካብ ፐርሰናል ንኣብነት እቲ ጉዳይ መታን ወሊሕ ንክበርህ ኣነ ናይ ገዛእ ርእሰይ ኣድቫንስ ዳይረክቲቭ ብዙሕ ዓመታት ዝገብር ፅሒፈ ኣለኹ። ብእዋኑ ከዓ ክመሓየሽ ይኽእል እዩ። ከምዝን ከምዝን ዝኣምሰለ ሕማም እሞ ከዓ ውፁዕ ዝኾነ ኩነታት እንተ ደኣ በፂሑኒ ንጓለይ ንኣሕዋተይ ንበዓልቲ ቤተይ ንኩሎም እዝን እዝን ክግበረለይ ኣይደልን ኢለ ክሊር ዝኾነ ዝፀሓፍኩ ጉዳይ ንዖም ከዓ ዝሃብኮም ኣሎ። እዚ ይብለካ ኣቐዲምካ ክግበር ዘለዎ እዩ። ስለዚ ኣብ መወዳእታ ዋላ ምስ ቀሪብካ ከማን ኣበይ ክትቅበር ትደሊ? እዚ ኩሉ ሲ ኣብ መወዳእታ ኣበይ ኣሎ ናይ I'm sure ምናልባት ንገለ ሰባት ደስ ኣይብሎም ከም ዝኣምሰል ዘረባታት ክዛረብን ሪያሊቲ ስለ ዝኾነ ኣበይ ክቕበር እየ፣ እንታይ ዓይነት ካስኬት ክጥቀም፣ ብኸመይ ኣገባብ ከ እቲ እንተ ደኣ ሓሚመ ኢልካ ኣቐዲምካ ምዝራብ ሞት ጋራንቲድ ኣብ ህይወት ኣብ ዝኾነ ዓለም እንተሃልዩ ሞት ሓንሳብ ሰብ ዝተወልደ ካልእ ነገር ጋራንቲ ዝኾነ ትሑዝ ነገር የለን። ግን ሞት ግን ትሕዝ እዩ። ስለዚ ክመፅእ ስለ ዝኽእል ሲ ኣቐዲምካ ቀሪብካ ምስቲ ዝምልከቶ ኣካል ከዓ ተዛራሪብካ ክትፀንሕ ከለካ ኣገዳሲ ስለ ዝኾነ እዚ ኣብ ሕብረተሰብና እውን እቶም ዝሰርሑ ዘለዉ ኣብ ግብሪ ከውዕሎ ተስፋ እገብር። ሕራይ እሞ ፅቡቅ ከም ዓቢ ለሰን ኣብቲ ስራሕና ኣብቲ ሞያና ኣብቲ ፕሮፌሽን ከም ዓባይ ነጥቢ ዝተምሃርናያ ወይ ዝወፃእናላ ኮይና እቲ ከመይ ንግበር ንቅድሚት ኢልና ክነብላ ዶ ዘሎ ሓሳባት ፅቡቅ እንዲ ሕጅስ ካብተን ዓበይቲ ነጥቢ ተመክሮ ዝረኸብናየን ኣብዚ ዝሓለፈ ምስዚ ሕማም ዝተኣሳሰረ ክኾና ይኽእላ። ሕጂ ንቐፅል መስለኒ ዶክተር መንግስ። ፅቡቅ ፅቡቅ። ቅድሚ ናብ ዶክተር ሄኖክ ምኽያድና ዶክተር ሃይለ ኣብኣ ከለኻ ሓንሳብ ናይ ነዊሕ ዓመታት ተመክሮኻ ሓንቲ ሕቶ እንታይ ትብል ኣላ? ሓኻይምን ኣለይቲ ሕሙማትን ጸለምቲ ሪኦም ምድላው ዓልየት ይገብሩ ዶ ትብል? ባህርያዊ እንድዩ። እንታይ መሲልካ ዝኾነ ሰብ ደስ ዝብለካን ዘይትፈትዎን ደስ ዝብለካን ነገራት ኣሎ ኩሉ ግዜ። ዋላ ካልእ ትረፍ ወላዲ ኮይኑ ከማን ኣብ ወላዲቱ እዚ ውላደይ እዚ ዝያዳ ይሕጉሰኒ እዚኣ ትሕጉሰኒ ገሊሉ ብላ ትብለካ ክህልወካ ይኽእል እዩ። ዋላ እኳ እንተ ደኣ ስለዚ ክህሉ ይኽእል ይኸውን ማለተይ ሲ የለን ክብለካ ኣይክእልን እየ። ግን እቲ ህዝቢ ክርድኦ ዘለዎ እንታይ መሲልካ ዝኾነ ይኹን ነገራት ሕጂ ትማሊ ኣኼባ ነይሩና ኣብ ሆስፒታልና ናይ ዝሓለፈ ወርሒ ክንደይ ሰባት ኣብ ሆስፒታል ኣትዮም፣ ክንደይ ረኽሲ ገይሮም፣ ክንደይ ካብ ግቦም ላዕሊ ኣብ ሆስፒታል ቀንዮም፣ ንምንታይ ከ እዩ፣ ክንደይ ከመይቶም፣ ሓላፍነት ስለ ኣሎ ብሕጊ ስለ ዝኸትለካ ብናይ ኤቲክስ ብናይ ሞራል ሕቶ ብኸም ብሕጊ ከዓ ብናይ ስቴት ሕጊ ብዙሕ ነገራት ክከላኸልሉ ዝኽእል ንሕሙማት ኣገባብ ስለ ዘለዎ ካልካ ከዓ በይንኻ ኮንካን ብዙሓት ንስኻ ስርሑ ፊዚካል ቴራፒስት ወይ ስቴት ቴራፒስት ዝበሃሉ ነርስ ሓኻይም ዝተፈላለዩ ስፔሻል ዘለዎም እቲ ዊትነስ ስለ ዝኾኑ ስለ ዝከታተልዎ ሓደ ሓኪም በይኑ ሓደ ነገር ክገብር ከሎ ያ እዚ እኮ ዝግበር ዘሎ ጌጋ ዝብል ዝተፈላለየ ዓይነት ደረጃ ዝከላኸል ናይቲ ሕሙም ዝከላኸል ኣገባብ ኣሎ። ስለዚ ዋላ እቲ ሰብ ባያስ እንተሃሎ ወይ ከዓ ናይ ጸለምቲ ድዩ ናይ ወጻእተኛ ናይ ዝተፈላለየ ሃይማኖት ዘይፈቱ እንተኾነ ኣብ ግብሪ ኣብቲ ናይ መዓልታዊ ናይ ሕክምና ዝግበር እቲ ኣፌክት ኣለዎ ኢለስ ብዙሕ ኣይኣምንን። እንተሃሎ እውን ክሳብ ክንድቲ ኣይመስለንን። እቲ ገዳስነት ግን እንታይ መሲሉካ መንግስት ኣማን ወዲ ሰብ ሕማም ሲ ባዕልካ ኢኻ ካብቲ ናይቲ ሕማም ዋና ናይቲ ሕማም እቲ ሰብ ባዕሉ እዩ። ሕማምካ ብፅሩይ ብንፁር መገዲ ንሓኪምካ ትነግር ሕበበ ዘይብሉ ንፁር እንተ ደኣ ሕማም ትሓብእ ኮንካ ቁስልኻ ክሕውየልካ ኣይክእልን እዩ። ሓደ እዚ ክልመድ ዘለዎ ሓደ ሓደ ግዜ ወይ ነጋንን ወይ ንሓብእ ኢና ኣብቲ ናህና ባህሊ ከም ተዓዘብኮ ካልእ ሓንሳእ ርክብ ምስ ጀመርካ በቲ ዝተዋሃበካ ጋይደንስ ወይ ከዓ እዝን እዝን እዩ ሕማምካ፣ እዝን እዝን መርመራ ክግበረልካ፣ እዝን እዝን መድሃኒት ወይ ከዓ ትሪትመንት ክግበረልካ ዝተባሃለ ከዓ ብኣኻ ካብ ምኻድ ትሰርሕን ኣይትሰርሕን ከዓ ክከታተል ምኽኣል። ምስኡ ከዓ እቲ ባዕልኻ ትቆፃፅሮ ትኽእል ናይ ምውስዋስ ኣካላት ድዩ፣ ምግቢ ኣበላልዓ ድዩ፣ ዝኾነ ይኹን ነገራት ከዓ እቲ ክትገብሮ ትኽእል እናገበርካ ምስ ሓካይም፣ ምስ ነርስስ፣ ምስ ዝኾነ ስፔሻልቲ እንተ ደኣ ከም ቲም መንበር፣ ከም ሓደ ቲም ኮንካ ክትዓዪ ክትሰርሕ ክኢልካ፣ I think እቲ ናይ ባያስ እቲ የፍርሶ እዩ ማለት እዩ። ናይ ብዙሕ ዓመታት ምሳኻ ዝፀንሐ፣ ኣዋርሕ ድዩ ዝፀንሐ ሓኪም፣ ነርስ፣ ቲም ክሕደካ ኢልካስ ኣይትግምትን። ጌጋ ዶ ክግበር ከኣ ሽኩር፣ ወዲ ሰብ፣ ደቂ ሰብ ስለ ዝኾንናስ መዓልታዊ ንጋገ። እቲ ግን ጌጋ ግን ሒደት ክኸውን ኢኻ ተስፋ ትገብር እምበሪ፣ ብዙሕ ብኡ ኣነ ብኸምኡ ዝኣምሰል ክስከፉ የብሎምን በሃላይ እየ። ጽቡቕ። ኣራይት። ናብ ዶክተር ሄኖክ ዓዲ እንግሊዝ ሳይካያትሪስት ናይ ሓንጎል ሓኪም ክንሳገር። ዶክተር ሄኖክ፣ እዚ ንነብሮ ዘለና ከቢድ ናይ ለበዳ ዘመን፣ መቸም፣ ስነ ኣእምራዊ ምብጽባጽ ናብ ኩሉ ሰብ ኣእትዩ እዩ። እሞ ሕጂ ገሊኦም ከኣ ካብቶም ዝተለኽፉ ሓደ ሕቶ ከም ዝመጻና እንታይ ዝብል፣ 54 ዝዕድሚኣ ሓፍትና እዚ በዚ ኮሮና ቫይረስ ተተንኪፋ ሓሚማን ንሓደ ወርሒ ዝኣክል ኣብ ደቂሳ ኣብ ዓራት ሓውያ፣ ብድሕሪኡ ናብ ስራሕ ኣገልግሎት ኣብ ትምለሰሉ ግዜ እቲ ናይ ጭንቀት ዳርጋ ኣፍዚዝዋ፣ ፓራላይዝ ገይርዋ። ጭንቀት ኣሎ፣ ምድቃስ። ሕጂ ሲ እቲ ሕቶኣ ነዚስ ከመይ ገይረ ክሰግሮ ይኽእል? ንነዊሕ ግዜ ኸ እንታይ ክጽበ ኣሎኒ? ከመይ ገይረ፣ እንታይ ሓበሬታ ኣሎካ? እያ ትብል እታ ሕቶ። እሞ እዚኣ ቅድሚ ሕጂ ናይ ስነ ኣእምራዊ ምብጽባጽ ዘይነበራ ጓል ኣንስተይቲ እያ። ዶክተር ሄኖክ? ኣረ፣ እወ፣ ዶንጊናያ ከይንኸውን ደሓን እንታይ ዝበሃል። እሞ በቃ ናብ ስጋዕ ዝኣቱ፣ ስጋዕ ዝምለስ ናብ ካሊእ ሕቶታት ገለ ክንኣቱ። እታ ናይ ፒዲያትሪክ ሕቶ ኣላትክ ዶ? ንፕሮፌሰር መሓሪ ዶክተር ንፕሮፌሰር መሓሪ መሊስና ከነእትዎ ናቱ ፊልድ ዕድል ክንህቦ። ሕጂ ኣንተ ወይ እውን ዶክተር ፍሮይኒ ናይ ዓይኒ መቓሕ ወይ ናይ ዓይኒ ከመይ ኢሉ ሓመም ኣብዚ ምስዚ ኮሮና ቫይረስ ዝተኣሳሰር ኢላ ተብላ ገሊጻታ ነይራ። ሕጂ ምስኡ ዝተኣሳሰር፣ ለንቅነ ኣብ ዝቐረባ መዓልታት፣ ዝሓለፈ መዓልታት ኣብ ቆልዑ ቅድም ቆልዑ ኣይጥቅዑን እዮም ወይ ብውሕድ እዮም ዝጥቅዑ ወይ እንተተለኺፎም እንተተጠቂዖም እውን እቲ ምልክታት ናይ ሕማምሲ ዕርዩ ማይልድ ወይ ትሑት ዝኾነ እዩ ዝኸውን ክበሃል ጸኒሑ። ሕጂ ግን ዝተፈላለየ ትርኢታት ይረአ ኣሎ። ቆልዑ ሕማማት ቁሩብ ረቢሹ ዘሎ ኣብ ሰሜን ኣሜሪካ ወላ ኣብ ዩሮፕ ዝኸውን ገለገለ ጽሑፋት ወፂኦም ኣለዉ። ዋላ WHO እውን ኣውፂኡ ነይሩ ኬስ መግለፂ ብሪፍ። ሕጂ ምስ ከምኡ ሲ እንታይ እዩ ቆልዑስ ከመይ ይረአ ኣሎ? እንታይ እዩ ዘሎ እቲ ኩነታት? እንታይ እዩ እቲ ስድራ ቤታት ከስተውዕልሉ ዘለዎም? ኣብዚ ሕጂ እዋን ምስቲ ናይ ለበዳ፣ ኣብቲ ለበዳ ዘለዎ ቦታታት ሲ ቆልዓ እንተሓሚሙ እንታይ እንታይ ምልክት እንተርኢ ሶሪ፣ ላይን ተዓፅያ ከጠቅሰና? ንዓም። ዶክተር ሄኖክ፣ ሶሪ፣ ላይን ተዓፅያ። ፕሮፌሰር መሓሪ። ሓራይ፣ እወ፣ እዚ ናይ ቆልዑ ክሳብ ሕጂ ብዙሕ ኬስስ ኣይርኤናን፣ ግና እዚ ናይ ኮሮና is very similar to Kawasaki's disease that has been raised. ሕጂ ኣንቂዖሞ ኣለዉ። ኣነ ዝክረኒ ቅድሚ 25 ዓመት ሓንቲ ጓል ከምዚ ዝኣመሰለ ኤፒቴልያል ኢንቮልቭመንት ዘለዎ ፊቨር ጌራ ብ36 ሰዓት ሞይታ። Very tragical thing. ሽዑ ኣርቲክል ጽሒፍና ኢሚን ግሎቡሊን ኢና ንህቦም። ክሳብ ሕጂ ሜጀር ፖፑሌሽን የብልናን። እቲ ፔዲያትሪክ ግሩፕ ሕጂ ጽን ኢሎም ተኣኪቦም፣ ኣነ ምስኦም ኣለኹ። ሓድሽ ፕሮግራም ምናልባት ኢሚን ግሎቡሊን ክንህቦም እዚ ዓይነት ሲምፕቶም እንትርእዩ ንቀራረብ ኣሎና። እና ናይ ኮሮና ተመክሮ ክሳዕ ክንድዚ የብልናን። We do not have it. We don't have enough data. ግና we have to be vigilant. ዓዲ እንግሊዝ እውን፣ ሆላንድ እውን፣ ኣብ ካልእ ቦታ እውን we like Kawasaki's disease ጌርና ትሪት ክንግሮምና ዝበሃል ኣሎ። Kawasaki's disease, people get heart failure, as you probably know, and die. That is my comment on children so far. Okay. እወ። ኣራይ። ሓንቲ ሕቶ መጽያ ኣላ። ናብ ሕቶ ቀቀስ ዛበልና ክንኣቱ። እዛ ሕቶ ከዓ ብዛዕባ ናብ ዶክተር በረኸት እያ። ዶክተር በረኸት፣ ከምቲ ኣብ ፅሑፋት ንሪኦ ዘለና እቲ ቁፅሪ ናይ ጀርመን ብፍላይ እቲ እዮም ዝሞቱ ምስ ናይ ካሊእ ሃገራት ክትረኣዮ ከለካ ትሑት እዩ። ንምንታይ? ሕጂ ንምሳሌ ምስ ናይ ሰሜን ኣሜሪካ እንተ ኣሪኻዮ ኣብዚ እወ እቲ ቁፅሪ ሰማይ ክኸይድ ከሎ ኣብ ጀርመን ግን ዝሞቱስ ሒደት እዮም። እሞ ሕጂ ብዓይኒ ሕክምና እንተ ኣሪኻዮ ጥራሕ ሲ እቲ ሶሾ ኢኮኖሚክ ፋክተርስ ኣብ ግምት ከየተኻ እንታይ ኣሎ ካሊእ ፍልይ ዝበለ ዘብሎ ነገራት እንታይ ኣሎ? ከምቲ ዓንቶይ ኣቐድም ኣቢለ ዝጠቐስክዎ ኣብ ጀርመን እቲ ናይ ICU ማለት ኣብ ጀርመን ብዙሕ ዓራተውቲ ወላ ቤድስ ኣለና። ኣብነት ዳርጋ 34,000 ነይሩ ኣብዚ ናይ ኮሮና ግዜ፣ ዳሕራይ ከማን ወሲኾምሉ ዳርጋ 39 ዓራት ን100,000 ህዝቢ፣ ዳርጋ ካብ ዓለም in average is 16 ዓራት ን100,000 ሬዚደንት፣ ኣብ ጀርመን ግን ዳርጋ 39። እቲ ናይ ኢንቴንሲቭ ኬር ሕጂ ማለት ቀልጢፎም ሴንትራላይዝ ስለ ዝገብሮ ኩለን ማለት ዘለዋ ዞባታት ዘለወን ሆስፒታልን ዓራትን ሴንትራላይዝ ገይሮም ክንደይ ፍሪ ቤት ኣለዎም። ሓደ ሕሙም ክመፅእ ከሎ ንኣብነት ግን መጀመርታ ውሸብ ኣብ ገዝኡ እንድሕር ኖርማል ከም ናይ ፍሉ ዓይነት ታሽሞ ሒዝዎ ማለት እዩ ሲምፕተምስ እንድሕር ቁሩብ በርቲዕዎ ናብ ሆስፒታል ከይዱ ግን እተን ኢንቴንሲቭ ኬር ዩኒት ኩሉ ሴንትራላይዝ ስለ ዝኾነ ከመይ ገይረን ናበይ ናብ ሴንትራል ቀልጢፎም የብልዎ ማለት እዩ፣ የመሓላልፍዎ። ሕጂ ካልኣይ እሱ ኣሎ እቲ ቀንዲ እቲ ካይ ኣበለ ከሎ እቲ ሕሙም ኣፀቢቑ ካይ እቲ ሕማሙ ካይ መደረ ከሎ ኣፀቢቑ ካይ ኣብ ካሊእ ኮምፕሊኬሽን ካይኣተዎ ከሎ ቀልጢፎም የብልዎ ማለት እዩ። ካልኣይ ቁሩብ ናይ ጀርመን እንታይ ነይሩ፣ እቶም በጀካ እቶም ኣብዚ ናይ ዓበይቲ ዝቕመጡሉ ቦታታት ተደይኮነ ተሃሰዩ ቀልጢፎም ዝሞቱ፣ እቶም መብዛሕትኦም ዝሓመሙ ከማን ካብቲ ናይ ኣውስትሪያ ናይ ስኪ ሆሊደይ ነይሮም ቫኬሽን ነይሮም ዝመፁ ኣብ ዕድመ ድሓን ዝኾኑ ሰባት ነይሮምና እዮም። ከዓ ዓበይቲ ጥራሕ ኣይኮኑን ነይሮም። ሕጂ እሱ ከማን እቲ ነቲ ናይ ቁፅሪ ናይ ሞት ማለት ናይ ሕማማት ዋላ ተብዝሖ ናይ ዝሓመሙ ሰባት ናይቶም ዝሞቱ ግን ኣብቶም ዕድመ ዝደፍኡ ወይ ኣፀቢቖም ዝሓመሙ ደሓን ኮይኑ ፀኒሑ ማለት እዩ። እሱ ካልኣይ ከምቲ ዓንቶ ዝጠቐስኮ ኣብቲ ናይ ማለት ናይ ሄልት ኬር ናይ ጀርመን እቲ ናይ ፕሪሜር ኬር ሰብ ሕሙም ናብ ሓኪሙ ምኻድ ዝውቱር እዩ፣ ከምዚ ባህሊ እዩ። እቲ ዘለካ ሕማም ምፍላጥ ዋላ ከማን ኣብቲ ኣውቶፕሲ ይረአ ዳ እምበር እቶም መንእሰያት ማለት ንኣሽቱ ዝኾኑ ደሓን ኣለና ኢልና ንሓስብ ትሕቲ 50 ዓመት ዋላ 60 ስጋዕ 60 ገማግም ዘለና ሃይፐርቴንሽን ድዩ ፕሪዳያቤቲክስ ድዩ ገለ ዝፀንሓና ዋላ ኹን ብኣመር እቲ ከበዲ ከበዲ ሕማም ዘለዎ ሰብ ኦልሬዲ ኣንደር ኮንትሮል ኣንደር ትሪትመንት እዩ። ሕጂ ብኸምኡ ዝኣክል እቲ ዋላ ከማን ሃይፐርቴንሽን ምህላው፣ ዳያቤቲክስ ምህላው፣ ዋላ ኣስማ ወላ ካንሰር ምህላው ኣብ ትሕቲ ስሩዕ ሕክምና እንድሕር ፀኒሑ ዋላ ኮምፕሊኬሽን ይምፃእ ደኣ እምበር ከምቲ ኣፀቢቑ ሓድሽ ተፈጢሩ ሰብ ካይፈለጦ ፀኒሑ ሕማም ዘጥቅዖ ኣይኮነን ነይሩ። ካልኣይ እቲ ማለት እቲ ኣብቲ ሆስፒታል ምስ ኣተወ እቲ ነቲ ሕሙም ቀዳማይ ምስ መፀ ናበይ ተብሎ እቲ ትራያዥ ካብተን ሃገራት ካብ ኣብ ጥልያን ስለ ቅድሜና ተረኣየ ኣፀቢቖም ማለት ተኣሽሞ ገይሮሞ ፀኒሖም ኣንደር ኮንትሮል ገይሮሞ ፀኒሖም ማለት እዩ። ሕጂ ስታት ክኸውን ይኽእል እዩ። እቲ ናይ ሞት ናይ ተኣሽሞ ክትሪኦ ከለኻ ካብተን ካልኦት ጎረባብቲ ሃገራት ዋላ ፈረንሳይ ተሪኢኻ ዋላ እቲ ቁፅሪ ናይ ብዝሒ ናይ ዝሓመሙ ከምዚ ናይ ጀርመን ይኹን ደኣ እምበር እቶም ዝሞቱ ልዕሊ 20,000 ክኾኑ ከለዉ ኣብ ከምኡታት ለውጢ ኣሎ እብል እኽእል። እሱ ኮይኑ ይስምዓኒ። ከም እንደገና ከማን እቲ ንሪኦ መዓልታዊ ተኣሽሞ። ሕራይ ፅቡቅ። ስለዚ ምቅርራብ ዝያዳ ምቅርራብ ተገይሩሉ ነይሩ እዩ ማለት እዩ። ስለዚ ኣብቲ ICU ክኣትዉ ከለዉ ሲ በቃ ዝኣክል ምቅርራብ ስለ ዝተገብረሉስ ንሱ ፅቡቅ ውፅኢት ኣምፅኡ ምናልባት ዶክተር እስክንድርን ዶክተር ኣለምን ፍልይ ዝበለ ኣረኣእያ ከይህልዎም ከመይ ትርእይዎ ነዚ መልሲ ናይ ዶክተር በረኸት ዝበሎ መዚ ናይ ሰሜን ኣሜሪካ ከመይ ተተሓሓዝዎ? በዚ ናይ ኣክቹዋሊ በዚ ኣብ ዘለናዮ ናይ ከባቢ DC ክንሪኦ ከለና ናይ ዩሮፕ ተመክሮ ኹን ከምኡውን ናይ በዓል ኒውዮርክ ቁሩብ ጠቒምና እዩ። እዚ ከዓ ማለት ሲ ሓደ ሓደ ካብቲ እቶም ሓካይም ኤክስፔሪንስ ዝገበርዎ ኣብቶም ሕሙማት ማለት እዩ እንታይ እንታይ ሰሪሑ እንታይ እንታይ ኣይሰርሐን ዝታት ተጠቂምና እውን ልክዕ ከምቲ ከሎ ገና ሲ ሓደ ሓደ ዝገበርናዮ ነገር ነይሩ ማለት እዩ። ንኣብነት ካብቲ ሓደ ካብኡታት እዚ ንኣብን ዓንተወየ I believe ከምቲ ዝጠቐሶ ዓንተወይ ናይ ኣንታይኮኣጉሌሽን ወይ ናይ ደም ንኸይረግእ ትቦ መድሓኒታት ካልእ ዓለም ስለ ተራእየ ንክጠቅም እሱታት ኢምፕሊመንት ጌርና ማለት እዩ። ስለዚ እቲ ኣብቲ ናይ ኣይሲዩ ምድላው ቁሩብ እቲ ናይ ካልኦት ኤክስፔሪንስ ጠቒምና እዩ ክብል ይኽእል ማለት እዩ። እቲ ናይ በዓል ኢል ይኹን ዋላ ናይ በዓል ስፔን ከምኡ እውን ናይ ቻይና እውን ሓደ ሓደ ካብቲ ናቶም ተመክሮ ዝረኣይዎ ነገራት ኣብቲ ክንገብሮ ዘለና ምስ ኣተው እቶም ሕሙማት እንታይ እንታይ ኢምፕሊመንት ክንገብር ኣለና ጠቒምና ክብለካ ክእል እየ። እምበኣር እቲ ናይ ጀርመን ከም ዝበሎ እቲ ከሎ ገና ምድላዋት ጠቒሙ ክኸውን ብጣዕሚ ክእል እዩ። ንዓና እውን ካብቶም ቀልጢፎም ተጎድኡ ማለት ሲ ብብዝሒ ፔሽንት ሕሙማት ዝመፅዎም በዓል ኒውዮርክ ኦቨርዌልም ስለ ዘይኮንና ከሎ ገና ከዳልወና ክኢሉ ማለት እዩ። ካልእ ተወሳኺ፣ I think, ዶክተር ኣለም, do you have anything? Yeah, እወ፣ ከምቲ ዝበልካዮ እዩ ብምልኡ፣ በረኸት። እቲ ሓደ ነገር ኣብዚ ፓንደሚክ ዝተምሃርናዮ ሓድሽ ነገር እንተሎ፣ እቲ ምዕባለ ብሓፂር ግዜ፣ እቲ ሜዲካል ሶሳይቲ as one unit globally ነቲ ፓንደሚክ ኤክስፒሪየንስ ሼር ይገብር ነይሩ። ሓደ ከም ኣካዳሚክ ሰንተርስ ከዓ ኣነ ባዕለይ as a division director እቲ ናህና ሶሳይቲ ዲቪዥን ዳይሬክተርስ webinars and meetings ኣብ ኩሉ ሶሳይቲ ነይሩ እዩ። ኤርሊ ተኣሽሙ ገይሩ፣ we were exchanging our experiences። ብጣዕሚ፣ ብጣዕሚ፣ ብጣዕሚ ንሱ ንዓና ሓጊዝና። ንኣብነት፣ እቲ ናይ ቻይና ኤክስፒሪየንስ፣ ናይ ዓዲ ጥልያን ኤክስፒሪየንስ፣ ኣብ ጃማ ኔትወርክ እንድሕር ኢኹም፣ the Critical Care Society, European Critical Care Society were working very closely with American Critical Care Society, with Asian Critical Care Society. So እቲ experiences to help each other ንዓና ብጣዕሚ ሓጊዙና። ከም ዝበሎ በረኸት ከዓ፣ መጀመርያ ኣብ ኣሜሪካ እንድሕር ኢኹሞ ኣብ በዓል ኒውዮርክ ሲያትል ምስ ጀመረ ናሃቶም ኤክስፒሪየንስ they were sharing to us። ሓደ ነገር ነዚ ሕማም፣ ዋላ ኣብ ኣይሲዩ እንተመፁ ኩሉ ሳፖርቲቭ ኬር እዩ። ኢፌክቲቭ ዝኾነ ኣንቲቫይራል ቴራፒ ወይ ኢፌክቲቭ ዝኾነ ኣንቲ ኢንፍላሜተሪ ቴራፒ ብመፅናዕቲ ተደጊፉ ንህቦም ነገር የለን። እቲ ኩሉ ንገብረሎም ዘለና ሳፖርቲቭ ኬር እዩ። እቲ ሓደ ሓደ ነገር ግን ካብቲ ዝተምሃርናዮ፣ ቅድሚ ሕጂ ከዓ ከም ንፈልጦ እቲ ሜን ሪዝን ናብ ኣይሲዩ ዝኣትዉ እዞም ሕሙማት እዚ ኣኪዩት ሬስፒራቶሪ ዲስትረስ ሲንድሮም ንብሎ፣ ቅድሚ ሕጂ ንፈልጦ እንታይ ዓይነት ሳፖርቲቭ ሜጀርስ ክሕግዞም ይኽእል ነዞም ኣኪዩት ሬስፒራቶሪ ዲስትረስ ዝሓዞም ኣብ ሜካኒካል ቬንቲሌተር ዘለዉ ኦክሲጅኖም ሎው ዝኾነ እንታይ ዓይነት ናይ ቬንቲሌተር ስትራቴጂ እንተተጠቒምና ኣውትካም ዝሓሸ ክንርኢ ንኽእል። እዚ ቅድሚ ሕጂ ብንፈልጦ መፅናዕትታት ንፈልጦ ንዕኡ ኣፕላይ ጌርናዮ ኢና። ምስ ካብቶም ካልኦት ኤክስፒሪየንስም ወሲድና ተምሃርናዮ ኣፕላይ ጌርናሎም። ካልእ ሓደ ዩኒክ ዝረኣናዮ ዋላ ሕጂም ኣብ ቆልዑ ንሪኦ ዘለና ኣብ ኮቪድ-19 እዚ diffuse endothelial inflammation, endothelial injury ማለት እቲ ኢነር ላይኒንግ ናይ ብላድ ቬዝል ናይ ኩሉ ብላድ ቬዝል ኢንፍሌም ድኸውን እሞ ኣብኡ small or big clot formation ይመፅእ። ንሱ ከዓ it can cause heart problem, it can cause kidney problem, it can cause brain problem, it can also cause oxygenation exchange problem። ሕጂ ካብቲ ኣብ ቻይና ዝተምሃርዎ they were sending their experiences that there is extensive clot formation with inflammation, anticoagulation makes እቲ outcome difference። ሕጂ ንዓና እዚ ሓጊዝና in the absence of contraindication we were giving them anticoagulation, which is a kind of new that we added. Many, many centers ከዓ they created a protocol, COVID ICU protocol። ንሕና as a teaching institution, the moment that we heard about COVID ኣሎ ስርዓት፣ ኣቶም ሶሳይቲና ዘውፅዎ ኣሎ፣ ንዕኡ እንዳተኸተልና ሓድሽ ሳይንስ ክመፅእ ከሎ ኣፕግሬድ እንዳገበርና every day ከዓ ምስቲ ዘሎ ሳይንስ እንዳተኸታተልና we tried our best። ንሱ definitely ሓጊዝና እዩ። ግን ሓንቲ ነገር ኣነ ካብ ዝተምሃርክዎ the amount of dedication, the amount of exchange to help one human being፣ በቲ ሓደ experience uniquely ኣብዚ ናይ ኮቪድ-19 ተማሂርና ንርኢና ኢና። Alright። ፅቡቅ፣ ፅቡቅ። ዶክተር ሄኖክ ተመሊሱ ኣሎ። እዋ፣ እታ ላይን ወዲቓ ነይራ። ዶክተር ሄኖክ፣ እዋ፣ ኣሕፅር ኣቢልካ ናብ ድሓር ናብ ሕቶታት ክንከይድ ኢና። ሕጂ እንታይ ኢለካ ነይረ መስለካ? ጓል 50 ዓመት፣ እሞ ከዓ በዚ ለበዳ ዝተተንከፈት፣ ንሓደ ወርሒ ኣብ ገዛ ኮይና ተሓኪማ፣ ብድሕሪኡ ኣብ ስራሕ ኣብ ትምለሰሉ ዝነበረ ግዜ እቲ ጭንቀት ሻቕሎት ናይ ሓንጎል ብጣዕሚ በርቲዕዋ፣ ክትምለስ ኣይከኣለትን። ኣብ ርእሲኡ ከዓ ድቃስ ብምስኣን ገና ናብቲ ንቡር ናብራኣ ክትምለስ ኣይከኣለትን። ሕጂ ሕቶኣስ እንታይ ኣሎ ክትሕብረኒ ትኽእል? እንታይ ተገበርኩ ይሓይሽ ዝብል እያ እታ ሕቶ እሞ ኣሕፀር ኣቢልካ እንተነጊርካና ፅቡቅ ነይሩ። ኦኬ፣ ሰላማት ንኩልኩም። Thank you፣ እዚ ብክብረት ዝዓደምካኒ። ኩሎም ኦዲየንስ ከዓ ሰላማት ንብሎም ፈቱ። እታ ሕቶ ፍልይቲ መልሲ፣ ሙሉእ መልሲ ምናልባት ክወሃባ ኣይከኣልን ንኸውን፣ ቢኮዝ እቲ ሰብ ካብ ሰብ ስለ ዝፈላለ እቲ ናታ ፐርሰናል ሲርኮምስታንስስ ኣፅኒዕካ ምናልባት ዝያዳ ድምቕ ዝበለ መልሲ ክወሃብ ይከኣል እዩ። ብሓፈሽኡ ኣንዛይቲ እቲ ብብዝሒ ዘጥቅዕ ዘሎ ሰብ ድሕሪ ኣብዚ ግዜ ኮሮና ቫይረስ እዩ። ኣንዛይቲ is a normal reaction፣ ግብረ መልሲ ናይቲ ኩነታት ኣጋጢሙ ዘሎ እንድዩ። ሓደ ሃንደበታዊ ስለ ዝኾነ፣ ካልኣይ ብሃንደበት ከዓ ነቲ ህይወትናን ናብራናን ማሕበራዊ ናብራናን ቁጠባናን ኩሉ ገላቢጥዎ ወይ ቀይርዎ ብሓፂር ግዜ ማለት እዩ። ሕጂ ምዚ ኮፕ ክንገብር ቀሊል ስለ ዘይኮነ፣ እዛ ጥቕስ ኢለ ብታ ሕቶ ክኸይድ ግን፣ እቲ ኣንዛይቲ እንድሕር ብነፍሳ ባዕላ ብሓገዝ ናይ ስድራ ናይቲ ፕሮቴክቲቭ ፋክተርስ ኣብ ከባቢኻ ዘሎ ኩነታት ሓጊዙካን ነጊፉካን እንድሕር ክትመልሶ ዘይትኽእል ኮይንካ፣ እሞ ምስ ግዜ ተተናዊሑ ናብ ስራሕ ፈፂማ ክትከይድ ዘይትኽእል እንተኮይና፣ ምስቶም ናይ ኤምፕሎየርስ ምስኦም ተሰማሚዓ ሓደ ውሳነ ትወስድ ትኽእል እያ። እቲ ጭንቂ ብተፈላለየ እንድዩ። ሓደ እቲ ፐርሰናል ኤክስፒሪየንስ፣ ነፍሲ ወከፍ ሰብ ብናቱ ሪያክሽን እዩ፣ ናቱ ሪያክሽን ኣለዎ ንግብረ መልሲ ናይቲ ፀቕጥን ናይቲ ሽግራትን ማለት እዩ። ገሊኡ ብቐሊሉ ዝሓልፎ፣ ገሊኡ ከዓ ነዊሕ ግዜ ወስደሉ። ሕጂ እቲ ኣብኡ ከማን ከምቲ ኣብቲ ሜዲካል ኮንዲሽን ክንዛረቦ ዝፀናሕና ፕሪ-ኤግዚስቲንግ ኮንዲሽን እንታይ ነይሩ ዝበሃል ሕቶ ኣሎ። ካልእ እንድሕር ፈፂሙ ኣብ ስራሕ ትከይድ ዘይትኽእል ኮይና ግን ኦኩፔሽናል ቴራፒ ዝበሃል ኣሎ። ስራሕ ምክንያት በቲ ኣጥቂዕዋ ዘሎ ዓይነት ሽግር፣ ናይ ኣእምሮ ሽግር፣ ስትሬስ፣ ኣንዛይቲ፣ ዲፕሬሽን ካብቲ ናይ ኣካላትና ሕማም ዝፍለ ኣይኮነን። ብኸምኡ ተፈልዩ ክረአ የብሉን። ስለዚ ማዕረ ማዕሪኡ እቲ ኩሉ ዘድሊ ሓበሬታ ናይ ፋሚሊ ዶክተር፣ ናይ ስፔሻሊስት፣ ናይቲ ስራሕ ከማን ወሃቢ ስራሕ እውን ክሕግዛ ክእል እዩ። እንድሕር ክትምለስ ዘይትኽእል ኮይና ሕጂ ኣገባብ ገይሮም መፅናዕቲ ገይሮም ሕክምና ክትገብር ምስ ግዜኣ ቀሲላ፣ እቲ ነገር ተረጋጊኡ ቦትኡ ምስ ተመልሰ ክትምለስ ይግባእ መስለኒ ኣነ። ካልእ ብዙሕ መገድታት ኣሎ። ንባዕላ እውን ክትፍትኖ ትኽእል ሰልፍ ሄልፕ ዝበሃል ኣተሓሕዛ ኣሎ። ገሊኡ ሰብ መፅሓፍ ኣንቢቡ ብዙሕ ይመሃር፣ ብዙሕ ከዓ ከመይ ምቁፅፃር ማኔጅ ክትገብሮ እቲ ስትረስ ማለት እዩ። ገሊኡ ኣፕስ ኣሎ። ኣፕስ ሕጂ ኦንላይን ብዙሕ ሰብ ብጥርሑ ዝርከብ እዩ። ብጣዕሚ ኤፌክቲቭ ዝኾነ ማናጅመንት ናይ ስትረስ ናይ ኣንዛይቲ ኣሎ። ካልእ ምስቶም ስራሕ እውን ኩሉ ምክፋል እቲ ሽግርካ ብጉህድ ምስ ሰብካ ፈታውካ ድዩ ክስታይካ እዚ እቲ ኣይዞሌሽን ብዙሕ ሽግር ስለ ደምፅእ ሕጂ እቲ ኩነታት ናይታ ሰብ እውን ብኡ እየ ብፍሉይ ክረአ ኣለዎ ዝበልኩ። ቢኮዝ ኣብዚ ግዜ ኮቪድ እቲ ምዝራብ እውን ንባዕሉ ብዙሕ ሕግዘካ እዩ። ግን ምቁፅፃር እንድሕር ኣብይዎ እቲ ኣንዛይቲ ኣብ ሕክምናን ኣብ ሓገዝን ክኸይድ ኣሎ። ኦራይት፣ ፅቡቅ፣ ፅቡቅ። ጭንቀት ዝነበረን ዘሎን እዩ። ብዝያዳ ከዓ መዚ ዘሎ ኩነታት ዝያዳ ክበልሕ እዩ። እቲ ዘገድስ እቲ ግብረ መልሲ እዩ። ከመይ ጌርካ ንዕኡ ተኽኢላ ባዕላ በዚ ሰልፍ ሄልፕ ዝበልካዮ ዳተዘናግዐ ድዩ ዳገለ፣ ተዘይክኢላ ከዓስ ናብ ሰብ ሞያ ምውካስ ማለት እዩ። ኦራይት፣ ፅቡቅ። ነቶም ኤምፕሎየርስ። ሕራይ። እወ፣ ፅቡቅ። ኦኬ። ሶ ዶክተር ኣማል። ኦኬ፣ ሕጂ እንዳይ ኣብ ሰዓት እውን ከይዱና እንዲ ዘሎ ኣብ ገለ ኣብቲ ናይ መወዳእታ ገፅና ክንምርሕ ተኮይናሲ ገለ ፅሙቕ ኣቢልና እዚ ናይ ሎሚ እወ፣ ዶክተር ኣማል፣ ሓደ ክልተ ሕቶታት ኣለዋ እሞ ንሰን ዶ ቅድም ክንገብር ቅድሚ ምዕፃውና? እወ። ኦኬ። እወ፣ እወ፣ ላይን ክንከፍት እሞ፣ እወ። ኦኬ። ሕጂ ላይን እንዳተኸፈተ ከሎ ሓንቲ ከም ሕቶ ካብ ፕሮፌሰር እያሱ ናብ ፕሮፌሰር መሓሪ መፅያ ዘላ፣ ብዓለም ለኻዊ ደረጃ ክንሪኦ ከለና፣ ክሳብ ሕጂ ቁፅሪ ኣብ ኣፍሪቃ ዝተራእየ ሒደት እዩ፣ ግን እንዳበዝሐ ክኸይድ እዩ እሞ እንታይ ርእይቶ ኣለኩም ብዛዕባ እዚ ዝብል ሕቶ ናባኹም መፅያ ኣላ። እወ፣ እወ፣ ናባኹም እያ እዚኣ። እዚኣ ካብ ፕሮፌሰር እያሱ ሃብተ ጋብር ናብ ፕሮፌሰር መሓሪ። ድገማ እስከ እታ ሕቶ ዝበልካኒ ኩሉና ክንሰምዓ። እታ ሕቶ እንታይ እያ? ኣብ ኣፍሪቃ ብፍላይ ኣብ ሳብ ሳሃራ ኣፍሪቃ እቲ ቁፅሪ ገና ሰማይ ኣይከደን ዘሎ ከምቲ ዝፅበይዎ ዝነበሩ። እሞ ሕጅስ ከመይ፣ እወ፣ እንታይ፣ ከመይ እዩ፣ እንታይ ርእይቶ ኣለኩም ብዛዕባ እዚ? እንታይ ምቅርራብ ከይግበረሉ ይህሉ ይኸውን እያ ትብል እታ ሕቶ። የቐንየለይ። እምበኣር ኣነ ናብ ዶክተር ሃይለ ተመሊሰ ሓንቲ ኣገዳሲ መሰረታዊ ዝኾነት ኮሜንት ዝሃባ እንታይ እዩ? If you don't feel well, stay at home. This is probably the most important message for the countries in Africa. ግና ከም እንፈልጦ ብዙሕ ሰብ ምስቲ መንግስቲ፣ ምስ ሆስፒታል፣ ምስ ሰራሕተኛታት ርክብ የብሉን። በይኑ እዩ ዝነብር። Under all circumstances, ዋና is prevention. ቅድም እውን ቁሩብ ተዘራሪብና ነርና። We know all case fatality rates are high among the underprivileged, the isolated. All diagnoses with almost no exception. ስለዚ እቲ social problem ኣገዳሲ ከቢድ ነገር እዩ። That's why our measures have to be as simple as possible. And I buy Doctor Haile's suggestion. If you don't feel well with these symptoms, stay at home. ካብኡ ሓሊፉ፣ the capacity of our countries to live with the management of severe cardiovascular diseases, gastrointestinal diseases is very, very limited. We don't even know our population, where they live and where they don't, where they are. So I think the main emphasis will have to be a major national campaign at prevention. Prevention, prevention, prevention. ብኻልእ ተኣምራት ብዝኾነ መገዲ እዞም ኣሕዋትናን ኣሓትናን ነጊሮም ኢና እዮም። The clinical management of it, its limitations, its challenges have been beautifully described by our colleagues this evening. I'm very impressed by the width and the depth of understanding and management of these conditions. ቅድሚት እንተርኤና ግና ኣብ ሽወደን እንተኾነ ኣብ ካልኦት ቦታ እንተኾነ we have to work on prevention. ቫክሲን ገና ክወስድ እዩ። በዚ ኢና ኣነ ዝሓስብ። Thank you. ጽቡቅ፣ ጽቡቅ። ኣራይ፣ ጽቡቅ። የቐንየልና። እወ፣ ሕቶታት ኣብ ላይን ዘለኹም እቶም ቀዳማይ ፍቓድኩም እንተ ደኣ ኮይኑ፣ እቲ ምስጋና ኣብ መጀመርታን ኣብ መወዳእታን ባዕልና ክንገብሮ ኢና፣ ንኹሉ ክነመስግን ኢና። ተቓዳዲምኩም ኣብታ ሕቶ እንተ ደኣ በጺኹም ጽቡቅ ነይሩ። ቀዳመይቲ ሕቶ። ሄሎ። ሄሎ። ሰላም። ሰላም ዝሓፍተይ። ኣድያም እበሃል። ብጣዕሚ የመስግን። ብመጀመርያ ኩልኹም ተኣኻኺብኩም እዚ ኩሉ ሓበሬታ ትህቡና ዝጸናሕኩም። ኣነ ብዛዕባ ሓንቲ ነገር ዓንቲ ወይ ዝተዛረበ ሓንቲ ሕቶ ተሓቲታ ነይራ። እንተ ደኣኒ ዘይግቡእ ትሪትመንት ክህሉ ክእል ዶ ኣብ ጸለምቲ፣ ጸሊም ስለ ዝኾንካ ንትብል ሕቶ ክትምለስ ከላ ሲ ፖሊሲ ዋላ ኤቲክስ እውን ስለ ዘሎ ሲ ጌጋታት ክህሉ ክእል እዩ። ግን ብኸምኡስ ብሽም ጸሊም ስለ ዝኾንካስ ጌጋ ትሪትመንት ክህልወካስ ብዙሕ ተኽእሎ የለን ንትብል፣ ኣነ ንሳ ኣይሰማማዓላን እየ። ናተይ ባክግራውንድ ፓብሊክ ሄልዝ ኣለኒ and my focus is health disparities and social justice and ሪሰርች ድማ የርእየና እዩ ሬስ ክንዲ ምንታይ ሮል ኣለዎ። ኩሉ ኣንቶይ ዶክተር ኣለም ብግቡእ ኩሉ ትጠቕሶ ነይራ፣ ማይኖሪቲ ዘለዎም ናይ ሄልት ኢሹ፣ ናይ ኣክሰስ ቱ ሄልት ገለመለ ብዝብል። እዚ ኩሉ ከዓኒ ብመጽናዕቲ ኣብ ኣናቹራል ኮዘስ እውን ክንሪኦ ንኽእል ኢና። ብሽም ጸሊም ምዃንካ ጥራይ ንኣብነት ኣብ ኣሜሪካ ዝኾነ ናይ ሕክምና ኣገልግሎት እውን ከይትረክብ ትኽእል ኢኻ ማለት እዩ። ስለዚ እዚኣ ሓበሬታ እቲኣስ ቁሩብ እንታይ ዝበሃል ኣብ ሪያሊቲ እንተመርኮስናያ ዝበለጸ ኮይኑ ይስምዓኒ። እወ፣ ሕራይ ኣድያም፣ ፍቓድክ እንተ ደኣ ኮይኑ፣ እወ፣ ዶክተር ሃይለ። እወ፣ ኣድያም ሓቂ ኢኺ። ኣነ ኣብ ክልተ ክምቀል ኣለዎ እዚ ኢሹ። እቲ ሓደ እቲ ሓፈሻዊ ዝኾነ ናይ ኣክሰስ ቱ ሄልት ኬር ዝበሃል፣ እዚ ጦረማይ ከምቲ ዝበልኮ ክንዛረበሉ ውዒልና፣ ዶክተር ኣለሞን ኣብያቶ ንሕና ኩሉ ንፈልጦ ኢና። ኣክሰስ ክበሃል ከሎ ኒ ሪፕሌስመንት ዘድሊ እንተኮይኑ፣ ናይ ልቢ መጥባሕቲ ዘድሊ እንተኮይኑ፣ ዝተፈላለዩ ዓይነት ስፔሻላይዝ ሕክምና፣ እቲ ኩሉ ዝስራዕ ጸሊም ዓልየት ወይ ከዓ ኢሚግራንት ፖፑሌሽን ዘይከሓድ እዩ። ፋክት እዩ፣ ስታብሊሽ ዝኾነ እዩ፣ ኣክሰስ እውን ኣሎ። እቲ ሕቶ ኣነ ክምስ ዝመስለኒ ኣብ ሆስፒታል ሓይሙ ንዝኣተወ ሰብ ማዕረ ኣብ ሓደ ሩም ምስ ጎረባብቲ ዘሎ ሓደ ሕማም ሒዙስ እቲ ጸሊምን ትሕት ኬር ክረክብ፣ እቲ ሳልሳይ ዓለም ወይ ከዓ ጸሊም፣ እቲ ካልእ ዓሌት ጻዕዳ እንተኮይኑ ከዓ ዝሓሸ ሕክምና ክረክብ ባየስ ኣሎ ዶ? ብኸምኡ እየ ተረደያ። ስለዚ ኣብ ከም ዝኣምሰለ ኣኪድ ዝኾነ ሕማም ኣብ ሆስፒታል ኣብ ዘለኻሉ እዋን ዝተፈላለየ ክልተ ዓይነት ኬር ትሪትመንት ወይ ከዓ ኣልቦ ንክወሃቦን ሕማም ክህሉ ይኽእል። ኣብ ልብኻ ናይ ሓደ ዓይነት ባየስ ክህልወካ ክእል እዩ። ግን እዚ ሲ ብኸምኡ መልክዕ እየ ዝረኣኹ። ብሓፈሽ እንተረኢኽዮ ግን ዘይከሓድ እዩ። እቲ ዝወሃብ ሕክምናን ኣገልግሎትን ሰርቪስ ኣክሰስ ዝተፈልየ ምዃኑ ዝከሓድ ኣይኮነን። እወ፣ ሕጂ ቁሩብ ከዓ ክውስኸላ ነዛ ዶክተር ሃይለ ዝብላ ዘሎ፣ ካብቶም ኬዛት ንከታተሎም ዘለና ሓደ ኬዝ እንታይ ኣሎ? እዚ ብጣዕሚ እቲ ንብሎ ዘለና ካብ ጸቢቕና ክንጥቀቐሉ ዘለና ኣብ ኣኪዩት፣ በቃ ኣብ ኢንቴንሲቭ ኬር ኣብ ዝኣትወሉ ዝነበረ ኩነታት፣ ረምደሲቪር ንክህቡ ነቲ ሕሙም ናይ ስድራ ቤት ይኹን ዋላ ናይቲ ሕሙም ከፈርምዎ ነይርዎም። ግን ከምዚ ዝኣመሰለ ምናልባት ኣተሓሳስባን ባክግራውንድ ገለ ስለ ዝነበረ ነታ ምፍራም ኣይተኻእለትን። እቲ ሕሙም ሕጂ ኣብ ሕማቕ ኩነታት ኣሎ። ስለዚ ምጥንቃቕ የድሊ። እዚ ኩሉ ሕጂ ዘሎ ሲ ኢንቨስቲጌሽናል ዝኾነ ድራግ ሳይድ ኤፌክት ክህልዎ ናይ ግድን እዩ። እቲ ኣውትካም፣ እቲ ፖዚቲቭ ከዓ ብዙሕ እዩ። ሕጂ ሲ ክንጥንቀቕ ኣሎና። ከምዛ ዶክተር ሃይለ ዝበላ፣ ኣይ ቲንክ እምነት ናብቲ ሕክምና ናብቶም ሓኻይም ክህሉ ኣለዎ። ምስኡ ግን ኣተሓሒዝካ ከዓ ፔሸንት ኣድቮኬት ቤተሰብ ድዩ ወይን ከዓ እዞም ኣብ ደገ ቁፅርና ሂብና ዘለና ገለ ብዙሓት ዝኾኑ እዚ ዘይበሃል ኤርትራዊ ኣለዉ ኣብ ሰሜን ኣሜሪካ ንምሳሌ። ንዓታቶም ንዝኾነ ሓቲትካን ኣቢልካን ተላዚብካን ክሕግዙ ስለ ዝኽእሉ ሲ ካብቲ ዘድሊ ሕማማት ሕክምና ምእንታን ከይንጓደል በጃኻትኩም ንጠንቀቕ። ካልኣይቲ ሕቶ ናብ ሕቶን ሶሪ መንግስት፣ ንእሽተይ ትወስኽ ነይራ እዚኣ ኣነ። እሺ፣ ሓራይ። ኦኬ፣ እንታይ ኣብ ደልያ ኣነ፣ ኣነሰሳሪ ስክፍታን ርበሻን ናብ ሰብ ምፍጣር ከይንገብር፣ ግጉይ መንገዲ ምእንቲ ከይነእቱ ሓደ ሓደ ነገራት ኣሎ። ምናልባት ንሕና ብባዕልና ክንርድኦ ዘለና እንታይ እቲ ናትና ተራ ዝበሃል ሕቶ ኣሎ። ሕጂ ናይ ማይኖሪቲ ኤትኒክ ብዙሕ ተዛሪብና፣ እንታይ ሞቱ ብዝያዳ ቀዳማይ ሕቶ ኣሎ፣ ግን ቅድሚኡ ዝመፅእ ሕቶ ኣሎ። ንምንታይ ከ በቲ ለበዳ ይልከፉ ኣለዉ ዝበሃል ሕቶ ኣሎ። እሱ ኣብ ሓኪም ኣይኮነ፣ ኣብ ካልእ ኣይኮነ። ኦፍ ኮርስ እቲ ናቶም ሶሻል ሲርኮምስታንስስ፣ እቲ ፋይናንሻል፣ እቲ ኩሉ ተሓዋዊሱ ምናልባት ድምር ናቱ ክኸውን ይኽእል እዩ። ግን እታ ምልካፍ እንድሕር ኣብ ገዛኻ ተዓፂኻ ፀኒሕካ፣ እቲ ኩነታትካ እንድሕር ጭቡጥ ኮይኑ እሞ እቲ ዘሎ ምክልኻል ትወስድ ኮይንካ ንምንታይ ትልከፍ? ስለዚ ኣብ ሞት ኣይትበፅሕን ኢኻ። ስለዚ ሬስፖንሳቢሊቲ ናትና ቅድም ኣዌርነስ ክንማሃሮ ግበኣና። ኣብዚ ናይ ዓዲ እንግሊዝ ዝሪኦ እንተኮይነ ብሓፂሩ እቲ ሓደ እቲ ኢንቴግሬሽን፣ ሊሚትድ ኢንቴግሬሽን ናብቲ ሶሳይቲ ኣሎ። ምስኡ ዝመፅእ ከዓ ኣፍልጦ፣ ንቕሓት ናይቲ ጉዳይ ምክትታል፣ ገሊኦም ቋንቋ ከማን ሽግር ዘለዎም ብዙሓት ኣለዉ ተባሂሉ። ድሓር ኣብቲ ናትካ ሶሳይቲ ተዓፂኻ እቲ ትፈልጦን ክሕብረካን ከሕውየካን ወይ ፕሮቴክት ክገብረካ ዝኽእል ሓበሬታት እውን ኣይትእክቦን ኢኻ። ድሓር ሶሻል ሃውሲንግ ንመፅእ፣ ኦቨርክራውዲንግ ኣሎ፣ ብዙሕ ሊስትታት ኣሎ። ነዚ ከም ፕሪ-ኤግዚስቲንግ ኮንዲሽንስ ሕማም ዘይኮነስ እቲ ምክንኻን ናይ ጥዕና ዝበሃል ኣሎ፣ ፕሪቨንሽን ኣቐዲምካ። ሕጂ እዚታት እንድሕር ዘይተናኺፍናዮ ግጉይ ሜሴጅ ከይንህብ ማለት እዩ። ስለዚ ናትና ተራ እውን ዓብዩ እዩ። ሕራይ፣ ፅቡቅ፣ ፅቡቅ። ሕራይ፣ ሕራይ፣ ናብ ካሊእ ንኸይድ። ሕራይ። እንታይ እታ ሕቶ ዝሓወይ? ሄሎ፣ ናተይ ሕቶ ቁርብ ኣብ መጨረሻ ክትንክፍዋ ጀሚሮም ነይሮም። ኣነ ዝረኣየኒ ዘሎ ወይ ድማ ሓደ ሓደ ግዜ ካብ ዝመፅናዕታት ንሪኦ፣ መብዛሕትኡ ግዜ እቲ ቫይረስ ነቶም ሞስት ቨልነራብል ፕሌስስ የጥቅዕ፣ ምክንያቱ ርስሓትን ገለን ስለ ዘለዎ ብዙሕ ሰብ ከዓኒ ቨልነራብል ዝኾኑ ፒፕል ከዓኒ ኢንፌክት ይገብር። ምናልባት ተስተባሂልኩም ኣብ ኒውዮርክ ዝወፀት ሓንቲ ኣብ ጉግል ዘንበብክዋ ፅሕፍቲ ነይራ። ሓደ ፔዲስትሪያን ቸርች 44 መምበርስ መይቶሞም ኣብ ሓደ እዋን ኣብዚ ናይ ኮሮና ቫይረስ ማለት እዩ። ስለዚ ንሕና ሶሳይቲ ከም ኢሚግራንትን ከም ሓደሽቲ ነበርትን ኣብ ሰሜን ኣሜሪካ ኣነባብራናን ኣቀማምጣናን ምስዞም ዝጠቐስዎም ሰባት ይመሳሰል። እንታይ ኣድቫይስ ክትቡ ትኽእሉ? እዞም ሓካይም። ኣራይ ዶክተር እስክንድር ዶ ትምልሶ እዚኣ? ኦኬ፣ እምበኣር ከምዚ ዝበልካዮ ንሕና እውን እቲ ሶሳይቲ ኣብቲ ብዙሕ ካብቲ ከተማታት ገሊኡ ኣብቲ ኢነር ሲቲ ዝቕመጥ ኣሎ። ስለዚ ልክዕ ከምኡ ዕድል ክህልዎ ክእል እዩ ማለት እዩ፣ ከምቲ ናቶም ዝበፅሖም ዘሎ ጉድኣታት። ሃይለ ከም ዝበላ እታ ኣብዚ ግዜ እዚ ክግበር ዝግባእ እምበኣር እቲ ዘሎ እቲ ሶሻል ኣይሶሌሽን ይኹን ነቲ ጋይድላይንስ ተኸቲልካ ነቲ ሕማም ኣቮይድ ምግባር እዩ። ምክንያቱ ነዚ ሕማም እዚ ሲ ከምቲ ካልእ ሕማማት ኣይኮነን፣ ብዙሕ መድሃኒት የብሉን ከም ትፈልጥዎ። ካልኣይ ከዓ ኢፌክቲቭ ቫክሲን የለን። ስጋ እታ ትከኣል ነገር ትኽእል ግን ንኸይሕዘካ ምክልኻል እያ። ስለዚ ልክዕ ከምቲ ዝበልካዮ ኣብ ቸርች ብዙሕ ዝሓዞም ካብ ከምኡታት ንኣብነት ምእካብ ብሓንሳእ ወይ ሶሻላይዝ ምግባር፣ ሓደ ሓደ ግዜ እውን ምስ በዝሖ ሰብ ክወፅእ ይደሊ ኸውን፣ ደሓን ይመስሎ ኸውን፣ ግን ክሳብ መጨረሻ ሲ ምክልኻል ነብስኻ ዝሓሸት። ኣራይ፣ ጽቡቕ፣ የቐንየልና። እሞ እታ ሰዓት ኣኺላ፣ ግን ሕቶታት ንኽሓቱ ገለ መለ ከዓ ነዞ ተሰሪዖም ዘለዉ ኣለዉ እሞ ነዞም ግዜኹም ለጊስኩምልና ዘለኹም ክኢላታት ፍቓድኩም እንተ ደኣ ኮይኑ ቁሩብ ዶ ንሓደ 20 ደቂቕ፣ 30 ደቂቕ እንተበዝሐ ክነናውሓ ዋላስ ትመስያ? ይሓን ጽቡቕ ኣሎ። ዋ፣ ይወስኽ። ምኽንያቱ ቀንዲ ዕላማ ነቲ ፖፑሌሽን ንምሕጋዝ ስለ ዝኾነ ሕቶት ተለዎም ክንምልሰሎም ክንፍትን ክእል ኣለና ባህላይ። ኣራይ፣ የቐንየልና። ጽቡቕ፣ የቐንየልና፣ ክብረት ይሃበልና። ግን እንታይ ዝብለካ መንግስቲ ትሕቶ ኣነ ሓትት ትሕቶ ሕፅር ዝበለ ሕቶ ክትመልስኻ ሕፅር ዝበለ ኾን ከሎ ብዙሕ ነገር ክንሽፍን ምኽኣልና ባህላይ። ጽቡቕ፣ ጽቡቕ መዘኻኸሪ። ሕራይ። ኦኬ፣ ኔክስት። እሺ፣ ኣነ ይስሐቅ ገብራት እበሃል። ናይ 37 ዓመት ኣብ ክሪቲካል ኬር ሰሪሐ። ካብዚ ከዓ እቲ 26 ዓመት ኣብ ትሮማ እዩ ነይሩ። ስለዚ እዚ ክበሃል ዝፀንሐ ብዛዕባ ኣድልዎ ኣብ ጸለምትን ኢሚግራንትን ሕብረተሰብ ሲ ኣድልዎ ይፍጸም እዩ ዝበሃል፣ ኣነ ንሱ ብጣዕሚ ይቃወሞ እየ። ምኽንያቱ ኣብ እቲ ቀንዲ ሽግር ዘሎ መብዛሕትኦም እቶም ሕሙማት ናይ ጥዕንኦም ኣፍልጦ ዝኣክል የብሎምን። ብኡ ስለ ዝተጎድኡ ከዓ ክንክን ክገብሩ ኣብ ሆስፒታል መፂኦም እውን ወይ ንሶም ወይ ኣዝማዶም ኣገዳሲ ሕቶ ኣይሓቱን እዮም። ስለዚ እቲ ሽግር በቲ ናቶም ዘይምፍላጥ ማለት ብዋሕዲ ትምህርቲ ድዩ ብዋሕዲ ግዳሰ ድዩ ወይ ካብቲ ማሕበራዊ ሲ ኣዝዮም ርሒቖም ዘለዉ ሰባት እዮም እምበር ኣነ ዝተረዳእክዎ ሲ ኩሉ ፀገም ዝነበረ ብፍላይ ንኣብነት ኣብ ትሮማ ከለኹ ናይ ኦርጋን ትራንስፕላንት ነቲኦም ክድሕኑ ዘይክእሉ ሲ ክሕቶት ዝበሃል ነይሩ። ሕጂ ኣብኡ ኩሉ ግዜ ሲ እቲ ዘይምርዳእ ሲ ከምዚ ንዓታቶም ቀቲልካስ ንኻልእ ሰብ ክትከስበሉ ትሓስብ ዓይነት እዩ። ስለዚ ሲ ኣነ ብኣውንታዊ እታ ኣድልዎ ሲ ካብ ዋሕዲ ፍልጠት ኮይነ እያ ትስምዓኒ። ብቁልዕ ሲ ዝርእኽዎ ነገር የብለይ። እዚ ዕድል ዝሃብኩኻ የቐንየለይ። የቐንየልና፣ የቐንየልና። ሕራይ፣ ካሊእ ሕቶ? ሃሎ፣ ስማዕ ኣለኹ? እወ፣ እወ፣ እንታይ እታ ሕቶ ዝሓወይ? የቐንየልና መጀመርታ ነዚ ኣገልግሎት ምሃብኩም ኩላኻትኩም ኣብ ሄልዝ ኬር ዘለኹም። ናተይ ሕቶ እንታይ እያ? ሓደ ሰብ ኣብ ሕቶይ ኣብ ሲምፕተምስ ኣብ ኢሚን ሲስተም ምክልኻልን ዘሎ ጉዳይ ክፈልጥ ደልየ። ሕጂ ሓደ ሰብ ኮሮና ቫይረስ ከም ዝሓዞ ከይፈለጠ ክሓዊ ይኽእል ዶ? ንሳ እታ ሕቶይ። እግረ መገደይ ግን ዕድል ካብ ረኸብኩ እቲ ኮንፈረንስ ኮል ቴሌፎን ምናልባት እዚ ኣገልግሎትኩም እኳ ከፊልካ ክትሰምዖ ዝግባእ ተኾነ ዘዋፅእ እንተኾነ ምናልባት ነቲ ጀነራል ፓብሊክ ግን ሳንቲም ስለ ዝሓትት ብፍላይ ገለ ካሪየርስ ናይ ቴሌፎን ካምፓኒታት ዝጥቀሙ ከማይ ዝበሉ ዝኾነ ሳንቲም ስለ ዝሓትት ምናልባት ዲስከሬጅ ክገብሮ ስለ ዝኽእል ንቐፃሊ ቁሩብ ልብኹም ክፀንሕ ኢለ። የቐንየለይ። ጽቡቕ፣ ሕራይ፣ ጋዕ ሕቶ ዝመጽእ ነዛ ዝሓውና ዝበላ እዛ ናይ ምኽፋል ናይ ቴሌፎን ክልተ ምርጫ እዩ ዘሎ። ከከመቲ ቴሌፎን ዓይነት ዘሎካ መብዛሕትኡ ኣየኽፍሉን እዮም። ነቶም ዘኽፍሉ ከዓ ብኢንተርነት ክእቶ ይከኣል እዩ። ብዙሕ ሰብ ብኢንተርነት ኣትዩ ኣሎ። ስለዚ እዘን ክልተ ምርጫ ኣሎ፣ ግን ሳልሳይ ራብዓይ እንተ ደኣ ኣልዩ ከዓ ክንደሊ ኢና ድሕሪ ሕጂ። ሃሎ። እሺ፣ ሕራይ፣ ኣብ ሕቶ ሕተቲ ዝሓፍተይ። ኣነ ነፃነት ትበሃል፣ ተቐማጢት ሲያትል እየ። ናተይ ሕቶ ከዓ እዚ ሕማም ኮሮና ካብ ዝለዓል ኣነ ጥዕናይ የብለይኒ፣ ማለት ሽኮር ኣለሃኒ ሎንግ ታይም ምሳይ ዝገበረት። ሕጂ ንሕና ከዓ ፋሚሊና ከዓ ክሎዝ እዩ፣ ምስ ደቀይ ምስ በዓል ቤተይ ክሎዝ ክሎዝ ፋሚሊና። ሕጂ እፈርሕ፣ እቶም ቆልዑ ደገ ወፂኦም ክመፁ ከለዉ ሒዞማ ከይኣትዉ፣ ደሓር ከዓ ኣእጋረይ ክሓብጥ ጀሚሩ። ሕጂ ንዶክተር ደዊለላ ቆፀራ ሕዚ እሞ ክንሪኤኪ ኢላሃኒ። ግን ኣብቲ ሕክምና ከዓ ክኸይድ ኣይደለኹን፣ ፈሪሐ ከዓ። ኣብኡ ምስ ከድኩስ ካልእ ደኾን ተወሳኺ ሕማም ሒዘ መፅእ፣ እንታይ ክገብር እየ ኢለስ ይጭነቕ። እቲ እስኻትኩም ብትግርኛ ጌርኩም ንህዝብኩም ንኸተረድኡ ኩሉ ሳብ ይኣቱ እየ። ኣነ ዳኣትዎ ዝነበርኩ ግን ሰፖርት ንምግባር ደኣ እምበር፣ ማለትሲ ሕቶ ኣልዩኒ ኢለ ኣይኮንኩን። ሕጂ ግን እዚኣ እያ ዝሓቶይ፣ እንታይ ክገብር ኣለኒ? የቐንየልና ከዓ እስኹም ንዓኹም ከዓ ግዜኹም ኣጥፊእኩም ብጣዕሚ የመስግን። ኣራይ፣ ሓንቲ ክንቀበል ድሕሪኡ ክንምልስ ሄሎ። ኣለና። ሄሎ። ሄሎ። እሺ። ካልእ ከስዕብ ካብዚኦም ናይዚኦም ቁሩብ ፍልይ ትብል እያ። እንደገና ናብ ናይ ኣቐዲሙ ዝሓተተ ሓደ ሓውና ዶክተር ምስኡ ንናቱ ፋሎ ኣፕ እየ ዝሓትት ዘለኹ። ፅቡቅ እቲ ሕቶ እንታይ እዩ ነይሩ? ኣብ ኣፍሪቃ ንምንታይ ውሒዱ? ኣይ ሚን፣ ንምንታይ ስፔሻሊ ሳብ ሰሃራን ብዙሕ ዘይረኣና? እሲ ኮመን ድዩ ነይሩ? እቲ ኣገባብ ከመይ ጌርና ከም ንከላኸል ንዶክተር ዝነገሩና ብጣዕሚ ነመስግን። ግን ሕጂ እውን ካብ ስክፍታ ዝተላዕለ እዩ። ንምንታይ ብዙሕ ዘይተራእየ? እቶም ዝሓመሙ ከማን ከምዚ ንሰምዖ፣ ንኣብነት ናይ ኤርትራ ተወሲድና ዳርጋ ኩሎም ሓውዮም። ሕጂ ከመይ እዩ? ክንፈርሕ ኣለና ድዩ ድሕሪ ሕጂ? ካልእ ክመፀና ክእል ድዩ? ዋላስ ገለ ኣሎ ምስቲ ሕብረተሰብና ድዩ ዋላ ምስቲ ኢንቫይሮንመንት ዝተተሓሓዘ ቁሩብ ዝሓለወና ወይ ከዓ ሳምሃው ካብዚ ከቢድ ነገር ዝሓለወና ነገር ኣሎ ድዩ? እዚኣ ክተብርህልና ትኽእልኩም። ታንክ ዩ። ፅቡቅ። እሞ ዶክተር ኣማል ክንምልሰን ዶ ክንጅምር? ኦኬ። ስለዚ በዛ ናይ መወዳእታ ዝተሓተተት ብዛዕባ ናይ ሕማም ሽኮርያ ኣሎኒ እሞ፣ እወ፣ ኣብ ሕክምና ንምኽያድ ሲ ቁሩብ ተሰኪፈ እየ። ሕጂ ከምዚታት ብዙሕ እንዲ ዝስማዕ ዘሎ፣ እዚኣ ሓኻይምና ጥር ኣቢልካ በረኸትና። እወ። ሓራይ፣ እወ፣ ከምቲ ብዓንተወይ ዝገለፅዎ፣ ከምቲ ኣብቲ ኣውቶፕሲ ተራእዩ ዝበልክዎ፣ እቶም መብዛሕትኦም ሕዱር ሕማም ዝሓዞም ዝነበሮም ሰባት እንዲዮም፣ ከም ንኣብነት ሃይፐርቴንሽን፣ ዳያቤቲክስ፣ ኩሉ ነገር። ሕጂ ኣብዚ ናይ ኮሮና ግዜ ከምዚ ዝሓፍትና ትብሎ ፀንሐት፣ ብዙሓት ሰባት ፈሪሖም ካብ ገዝኦም ናብ ሆስፒታል ክኸዱ፣ ናብ ሓኪም ክኸዱ፣ እቲ ዝነበሮም ሕማማት ኣይከታተልዎን ኣለዉ። ብኡ ዝኣክል እዚ ኮላተራል ዳሜጅስ ንብሎ ካልኣዊ ጉዳያት ይበዝሕ ኣሎ። ሃይፐርቴንሽን፣ ደሞም ካብ መስመሩ ወፅእ፣ ዳያቤትስ ከምኡ፣ ኩሉ እቲ ዝወስድዎ ዝነበሩ ሕማማት ካብ ተኣሽሙ ብስትረስ ዝተላዕለ ከማን ካብ ቦትኡ ወፅእ ኣሎ። ሕጂ እዚ ማለት እንታይ ኢኻ ትገብር ዘለካ? ቀንዲ ቀንዲ እቲ ንወሃቦ መድሃኒታት ብሓካይም ተኣዘዘልና ድዩ? እስካብ ሕጂ ቀንዲ ኣከታቲልና ክንወስዶ ኣለና። ምክንያቱ ንፈልጦ ኣለና። በረኸት፣ ኖ፣ ኖ፣ ኣሕፅር ከብለልካ። እንታይ ዝበሃል? ሕማም ሽኮርያ ኣሎኒ። እሞ እዚ የእጋረይ ሓቢጡ ኣሎ። ሓኪመይ ደዊለላ ምፅእ ኢላትኒ። ሕጂ ንኸይጥቃዕ ብቫይረስ ተሰኪፈ እሞ እንታይ ተሕብሩኒ እያ ዘላ? እንታይ ትሕብራ? ክትኸይድ ዶ ኣለዋ ዋላ ክትከይድ ኣለዋ፣ ክትከይድ ኣለዋ። እቲ ዝግባእ መከላኸሊ ማለት ኣብ ትኸዶ ቦታ እቲ ማለት ማስክ ገይራ ድያ፣ ከእንደገና ካብቲ ሰብ ርሒቓ ድያ፣ ተፈናቲታ፣ ከምኡታት ዓይነት መከላኸሊ ስለ ዘሎ ክትከይድ ኣለዋ ግድነት። ምክንያቱ ብምንታይ እዩ እቲ እግራ ዝሓቢ ዘሎ ክፍለጥ ኣለዎ። በቃ ፅቡቅ። እንተ ደኣ ዘይከድኪ፣ እወ፣ ዶክተር ሃይለ፣ እሺ። ከምዚኣ ዝኣመሰለት ኬስ ነይርሃኒ ዝሓለፈ ሰሙን እሞ፣ እዛ ነገር እቲ ቀዳማይ ሕቶ፣ ደቃ እንተ ደኣ ካብ ገዛ ቀፃሊ ዝወፁ ኮይኖም ብስራሕ ድዩ ወይ መናእሽቱ ኮይኖም ክፃወርዎ ስለ ዘይከኣሉ ክወፁ እንተኽኢሎም፣ ናብ ገዛ ክኣትዉ ከለዉ ክዳውንቶም ቀይሮም፣ ኢዶም ተሓፂቦም፣ ማስክ ገይሮም ክቐርቡ ኣለዎም። ሓደ ምክንያቱ ኣብቲ ገዛ ሰግረጌሽን ክህሉ ኣለዋ። ምክንያቱ ዳያቤቲክ ስለ ዝኾነት ሃይ ሪስክ እያ። ካልኣይ ነገር ከኣ ናይ ግድን ናብ ሓኪም ከምቲ ዶክተር በረኸት ዝበሎ ትኸይድ፣ ኣብቲ ሕክምና ዝግበርካ ኣገባብ ኣሎ። ኣብ መኪና ኮይነ ክትጸንሐ፣ መኪና ድሓር ክጽውዕዋ እዮም፣ ምናልባት ኣብቲ ዌይቲንግ ሩም ወይ ንሳ በይና ወይ ከኣ ሒዶት ሰባት እዮም ኮፍ ዝብሉ። ስለዚ ዝብል ምክልኻል ስለ ዝግበር ከምቲ ናይ ቀደም ተኣኪብካ ምጽባይ የለን። ስለዚ ምስ ሓኪማ ከይዳ እንተተማየጠት እንተተመርመረት እዩ ዝሓሸ ንዓ። በቃ ጽቡቕ። መዚኣ ኣተሓሒዛ፣ እወ፣ ኣተሓሒዘ ከምዚ ልክዕ ሓንቲ ሓፍትና ናይ ልቢ ሓኪም ዘላ እንታይ ብቐዳማይ ተዕልለና፣ ሓደ ሕሙም ናይ ልቢ፣ እወ፣ ማህረምቲ በርቲዕዎ፣ ቸስት ፔን ገይሩሉ፣ ግን በዚ ናይ ቫይረስ፣ በዚ ናይ ኮሮና ቫይረስ ገለ ፍርሒ ገለ ስለ ዝነበረ ክኸይድ ኣይከኣለን። ጸኒሑ 4፣ 5፣ 8 ሰዓት ምስ በርትዖ ግን ናይ ግድን ኮይኑ ኣትዩ ናብቲ ሕክምና ናብቲ ዘላቶ ማለት እዩ። ናብቲ ካት ላብ ከይዱ ገለ ብዝፈትንዎ ሞይቱ። ሕጂ እቲ ፍርሒ ሲ ማዕረ ክንደይ ነዚ ሕዱር ሕማማት ዘለዎ ሰብ የበርትዖን እሞ ኸዓ ኣብ ሕማቕ ሳዕቤን የምጽኣሉ ኣሎ። ስለዚ ከምዛ ዶክተር ሃይለ ዝበልካያ ዋላ ዶክተር ዝበረኸት ዝበልኩማ ሕዱር ሕማም እንተ ደኣ ሃሊኩም ሲ ሕጂ ብዝያዳ ከማን ክትከታተልዎ ኣለኩም። ምኽንያቱ እቲ ጸቕጢ፣ እቲ ናይ ጭንቀት ንሱ ንገዛእ ርእሱ ነቲ ሕማማት የግድዶ እዩ። ስለዚ ሓደራ ቀልጢፍኩም ምኽያድ። ካሊእ ሕቶ እንታይ እየን ዘለዋ ዶክተር ኣማል? ካልእ ሕቶ መስለኒ እታ ናይ ኣብ ኣፍሪቃ ወይ ኣብ ሰብ ሰሃራን ኣፍሪቃስ ንምንታይ ዕሪ እቲ መጥቃዕቲስ ብርቱዕ ዘይኮነ እንታይ ሓጊዙ ክኸውን ኣለዎ ትብል ሕቶ እያ ነይራ። እወ። ሓፈሻዊ ነገር እያ። እወ፣ ሓፈሻ እያ። መን ኣሎ እዚኣ ኣሕፅር ኣቢሉ ክምልሳ ዝኽእል? እወ፣ መፅናዕትታት ብዙሕ እንዲ ብዛዕባ እዚ ዝግበር ዘሎ። ስጋዕ ሕጂ ግን እዚ እዩ፣ እዚ እዩ ኢልካ ትትንክፎ ነገር የለን። ሓደ ግዜ ናይ ሙቐት ኩነታት ክኸውን ተባሂሉ፣ እሱ ግን እቲ ከባቢና ዘሎ ከዓ ሙቐት ዘለዎም ቦታታት ከዓ ብዙሕ ሒዝዎም። ናይ ኣልቲቱድ ተባሂሉ ኣብ በዓል ኤኳዶር ተዳሪእኻ ግን ተመሳሳሊ ዝኾነ ቁርን ገለመለን ኣልቲቱድ ዘሎ መዓት ሰብ ይኸይድ ኣሎ። ስለዚ ናይዚኣስ ብግዜ ደኣ መፅናዕትታት ተገይሩ እንተ ደኣ ተዘይፈሊጡ እምበር ንፈልጦ ምክንያት የለን መስለኒ። ኣብታ ናይ ፕሮፌሰር መሓሪ ገብረመድህን እንተኸድና ይሓይሽ መስለኒ። እዚ ፕሮሰስ ኢቮልቪንግ ፕሮሰስ ስለ ዝኾነ ገና ትፈልጦ ነገራት የብልና። ዋላ እቶም ኣለዉ ዝበሃሉ ሳይንቲስት ብግምት እናገመቱ እዮም እምበር ትፍለጥ ነገር የለን። ስለዚ ዋላ ሕጂ እውን ኣብ ኤርትራ ድዩ ካልእ ዓድታት እንተዘይሃለዎ እሞ ክኽፈት ተጀሚሩ ፅባሕ ንግሆ ክውላዕ ስለ ዝኽእል እንተ ከምቲ ዝበሃል hope for the best but prepare for the worst ዝበሃል ኩሉ ግዜ ኣተ ፅባሕ ከም ብሓድሽ ክውልዓና ከም ዝኽእል ብሽም ሕጂ ዘይሃለወ ፅባሕ ኣብ ኣፍሪቃ ኣይክህሉን እዩ ማለት ኣይኮነን። እዚኣ ክንርስዕ የብልና። ኣብ ገለ ገለ ቁፅርታት ዘርእይዎ ዘለዉ ከዓ ብቁሩብሲ እንዳወሰኸ ከይድ ኣሎ። ሕጂ ኣብቲ ከይተዛነየ እቲ ሰብ ኣብቲ ናይ ፕሪቨንሽን ሸለል ክብል የብሉን። ኣብኡ ክቕፅል ከም ዘለዎ እዩ ዝርዳእና። ፕሪቨንሽን ሲ ኣሪና ኣሪና ክንሕዞ ኣለና። ሓንቲ ዶ ነገር ክውስኽ? እወ፣ ስርዓት። ሕራይ ፕሮፌሰር መሓሪ። ኣሕፂረ፣ ኣፍሪካ ሲ ጀነራሊ ብጣዕሚ ኣይሶሌትድ እዩ። ብዙሕ ሰብ ኣይወፅእን ኣይኣቱን እዩ። ናይ ቻይና ከመይ ገይሩ ኣብዚ ኩሉ ዓለም ከም ዝኸደ ንፈልጥ ኢና ኩልና። ሕጂ ቅድም ከም ዝተባሃለ ሓደ ክልተ ሰለስተ ሳቦም እንተመፀ ቴሪብል ኤፒደሚዮሎጂ ክኸውን ይኽእል እዩ። በዚ ምኽንያት እዩ ድማ ሕጂ ብንግህኡ ሂውጅ ፕሮፓጋንዳ ኤዱኬሽን ከድሊ እዩ። If you are not feeling well, stay at home as long as possible እናበልና እንተዘይመሃርና it can be a very, very explosive። ኣምላኽ የድሕነና እምበሪ it could be like that። Isolated continent እዩ compared to Europe and Latin America and other places. Thank you. ፅቡቅ፣ ፅቡቅ። ሓደ ክልተ ሕቶ ናይ መወዳእታ እሞ ክንቅበል። እተን ዘለዋ ሕቶታት ቀልጢፍ ኣቢልኩም። ሰላም፣ ሰላም፣ ከመይ ውዒልኩም? ኣነ ዶክተር ማይክ በሃል፣ ዶክተር ሚካኤል ጣዕመ ሰለሙን ካብ ኣትላንታ። ሰላም ዶክተር መዝገበ። መጀመርያ ብዙሕ እዚ መደረ ወቶም ተሳተፍቲ ብዙሕ ምስጋና ዝግባኣኩም፣ ግን ዶክተር መንግስ ንሕና ኣቦ ጓይላ ስለ ዘለና ባዕልና ኣለና እቲ ምስግና ስለ ዝበለ ትኺለ ናብቲ ርእይቶይን ናብቲ ሕቶይን ክሓልፈ። ሶሪ፣ እንድሕር ደኣ እዚ ሕቶ ዝሓቶ ዘለኹ ወይ ዲስካስ ጌርኩምሉ ወይ ከዓ ተሓቲቱ ኮይኑ ይቕረ ተሓትት መጀመርያ። ደሓን፣ ደሓን፣ ጸገም የለን ዶክተር ሚካኤል። ደሓን ዶክተር ሚካኤል፣ ኣነ ኣብ ኣውራ ኣብ ናይ ሄልት ኬር ሜዲካል ቢዝነስ እየ ዝሳተፍ። ግን ብመጠኑ ከዓ ክሊኒካል ፓርት ገብረ፣ ብፍላይ ኣብ ናይ ህፁፅ ናይ ሕክምና። ሕጂ ሓንቲ እንታይ ተዓዚበ፣ ባዕለይ ፐርሰናል ዝተዓዘብክዎ፣ ካልእ ከዓኒ ሓኻይም ስለ ነዋፍር ካብቶም ሓኻይም ዝረኸብክዎ ርእይቶ ማለት እዩ። ኣብቲ መጀመርያ ወላ ክሳዕ ዝቀረባ ግዜ ከማን ኣብቲ ሕክምና መብዛሕቶም ኣብ ህፁፅ ኩነታት ክመፁ ከለዉ እቲ መርመራ ከይተገበሮም ሲ በቲ ሕክምና ኹን ወይ በቶም ላዕለዎት ሓለፍቲ እንድሕር ኮቪድ ጠርጢርኩሞ ከም ሓኻይም መጠን ጀስት ሰርቲፋይ ግበርዎም ብኮቪድ እዮም መይቶም ኢልኩም። ስለዚ ገሊኦም ከይተመርመሩ እሞ ኮቪድ እዩ ዝኾን ኢልካ ኮቪድ ኣብቲ ናቶም ዳያግኖሲስ ትገብር ማለት እዩ። ሕጂ ከምኡ ኣጋጢሙ ነይሩ። ሕጂ እዚ ዳሕራይ ከዓኒ ብፍላይ እዚ ናይ ኣብ ኣሜሪካ እዚ፣ ኣነ ኣብ ኣሜሪካ እየ ዘለኹ፣ ናይ ልቢ ሕማም ማለት እዩ፣ ከምዚ MI ወይ COPD ዝተፈላለየ ንባዕሉ ዳያቢስ ካብቲ ቶፕ ሰቨን፣ ካብተ ሸውዓተ ላዕለዎት ሰብ ዝቐትላ ማለት እዩ። ንምሳሌ ብሕማም ልቢ 650,000 ሰብ ሞት ኣብ ዓመት ኣብዛ ዓዲ። ኣብዚ ሕጂ ኮቪድ ምስ መፀ ግን ዳርጋ እዚ ኩሉ እቲ ዳያግኖሲስ ንታሕቲ ከይዱ። ሕጂ እዚ ብኸመይ ብፍላይ እቶም ኣብቲ ክሪቲካል ኬር ኢንቮልቭ ኮንኩም ዘለኹም ሲ ብኸመይ እዚ ኩነታት ትርእይዎ ማለት እዩ? ናይ ብሓቂ እቲ ቁፅሪ ሲ ከመይ እዩ? ፅቡቅ። ሓራይ ዶክተር ሚካኤል፣ ካሊእ እንታይ ኣለዋ? ድሕሪኡ ዶክተር ኣለም ክትምልስ እያ እዚኣ ድሓር። ሓራይ፣ ኦኬ። ካሊእ እንታይ ሕቶ ኣሎ? ሰላም፣ ጸጋ ስዩም እበሃል። ብጣዕሚ ነመስግነኩም። ሕቶይ ናይ ሳይኪያትሪስት፣ ናይ ሳይኮሎጂ ሓኪም ኣቢላ እያ ትኸይድ። ማለት ብዛዕባ እቲ ናይ ፕሪቨንሽን ብዙሕ ኣሎ እንድዩ። ኣት ሴም ታይም ኣብዚ እዋን እዚ ተተሓሒዝናዮ ዘለና እንታይ እዩ፣ ኣብ ሓደ ገዛ ብዙሓት ኮይንና ንነብር ንኽእል። እቲ ሓፍትና እውን ሕጂ ቁሩብ ደቀይ ይኣትዉ ይወፁ፣ ስለዚ ናይ ውላድካ ኩነታት እውን ይህሉ ኸውን። ስለዚ ሪሌሽንሽፕ ማኔጅመንት እና ኣብቲ ናይ ስነ ኣእምራዊ እንታይ ዓይነት ተፅዕኖታት ይህልዎ እሞ ከም ዝኣመሰለ እንደገና ከዓኒ ክወሃበና እንደገና እንተተኻኢሉስ ብጣዕሚ ፅቡቅ ነይሩ። እንታይ ኣብቲ ናይ ምፍሕፋሕ ከምፅእ ክእል፣ ዘይምርድዳእ ከምፅእ ክእል፣ ኣብ ዝተፈላለየ እዋን እውን ቫይለንስ ኣገንስት ፓርትነር ኣሎ፣ ናይ ቆልዑት ፀገማት ኣሎ፣ ብዙሕ ነገራት ስለ ዘሎ ሲ ንዕኡ ዝዕቅብ ዓይነት ትምህርቲ ይኹን ወይ ከዓ ከም ምኽርታት ይኹን ዝብል ዓይነት መገዲ እንተሎ ሓደ፣ እንተዘየሎ ከዓኒ ብቁሩብ ከዓኒ ከተገልፁልና። የቐኒልና። ብሩኽ ምሸት። ናተይ ሕፅር ኣቢለ ከቕርባ፣ እቶም ኮሮና ቫይረስ ዝበሃሉ ሲ ፋሚሊ ኦፍ ቫይረስስ ስለ ዝኾኑ ሲ ብዙሓት ዓይነት ቫይረስ እዮም ዘለዉ። ናቶም ቫይሮለንስ ሲ ክፈላለ ይኽእል ዶ? ምክንያቱ ገለገለ እዋን ገለ ሰባት ንእሽተይ ሰዓል ሒዛቶም ትገድፎም፣ ንገለገለ ሰባት ከዓ ስጋብ ፑልሞነሪ ኢምቦሊዝም ገለ ይገብረሎም። ሕጂ እቲ ቫይሮለንስ ሲ ፍልልይ ኣለዎም፣ ብዙሓት ዓይነት ስትሬንስ እዮም ዘለዉ ክብል እየ ሓቲተ። እቲ ሓንቲ ከዓ ርእይቶ እያ ዘላትኒ። ቅድሚ ወርሒ ንሓደ ሓኪም ኣብ ሳብ ሳሃራን ዘሎ ኤርትራዊ ዶክተር ኣዛሪበ ነይረሲ፣ ሕጂ ክሓቶ ከለኹ ከመይ ኣሎ እቲ ኮሮና ቫይረስ ክብሎ ከለኹ ሲ እንታይ ኢሉኒ፣ ኣብ ሱዳን እዩ ዘሎ፣ ብዙሓት ሰባት ዝሓመሙ ንጥርጥሮም ሰባት ኣለዉ፣ ግን እቲ ቴስቲንግ ኣዝዩ ውሑድ ስለ ዝኾነ እቲ መንግስቲ እውን ብዙሕ ኢንቨስትመንት ኣብቲ ጥዕና ስለ ዘይገበረ፣ ስለዚ ክሳይ ክንገብር ኣይንኽእልን፣ ክንፈልጦ ይንኽእል ኢና። ሕጂ ኣይ ቲንክ እቲ ናይ ኣፍሪቃ ትሑት እዩ ዝበሃል ኣይ ቲንክ ቁሩብ ተጋነነ ክኸውን ይኽእል እዩ። ቴስቲንግ ስጋብ ዘይተገብረ ዊ ዶንት ኖው። ብፍላይ ኣብ ኤርትራ ሕጂ 39 ሓውዮም በሃልና፣ ግን ኣብ ኩሉ ዞባታት ብሕጂ ቴስቲንግ ክግበር እምበር ንፈልጦ ነገር የብልና። ስለዚ ክንዘናጋዕ የብልና እያ። ታሕቶ ቀዳመይቲ ቫይሮለንስ ከመይ እያ ይፈላለ ድዩ ካብ ስትሬን ናብ ስትሬን ትብል? የቐንየለይ። ፅቡቅ፣ ሕራይ ሕራይ። ሄሎ፣ ሕራይ። ስመይ ተስፋይ መንግስ እበሃል። ፋርማሲስት እየ። ኣጋጣሚ ሕጂ እኳ ጡረተኛ እየ። መጀመርያ ነዞም ኩሎም ሞያውያን ኣብ ሓደ ተኣኪቦም ከምዚ ዓይነት ምኽርን ሓበሬታን ንሕብረተሰቦም ክህቡ ምብጋሶምን ነቶም ነዚ ዝወደብኩም ኩልኻትኩምን ልዑል ምስጋና ኣቕርበልኩም። ሕቶይ ብዛዕባ ማስክ ቅድሚ ሕጂ ነቲ ጀነራል ፖፑሌሽን ኣየድልን እዩ ተባሂሉ ብርዱእ ምኽንያት፣ ምኽንያቱ ብዙሕ ነቶም ሞያውያን ዝኣክል ስለ ዘይነበረ ይበሃል ነይሩ። ሕጂ ናይ ማስክ ነገር ተፈቲሑ ኣሎ፣ ግን ብዓይኒ ክኣቱ ከም ዝኽእል ንፈልጥ ኢና። ስለዚ ኦክያለ ምጥቃም ነቲ ጀነራል ፓብሊክ ይጠቅም ድዩ? ኣብ ምክልኻል ወይ ጎግል ዘይኮነ ነገር ማለት እዩ። የቐንየለይ። ኣራይ፣ የቐንየልና፣ የቐንየልና ዶክተር ተስፋይ። ኣራይ፣ በቃ እሞ ክንምልሰን፣ ዶክተር ኣለም ኣሕፅር ኣቢልኪ እታ ቀዳመይቲ ሕቶ ናባኺ እያ። ኦኬ፣ ሕራይ። እዛ ሕቶ ባይ ዶክተር ጣዓመ ዝሓተታ፣ እዛ ዶክተር ጣዓመ ዝሓተታ ሕቶ፣ ኮቪድ ኦቨር ሪፕረዘንትድ እዩ as a cause of death ኢለ እሰምዕ ኣለኹ፣ ካብ ሓኻይም ዝሰማዕክዎ ይብል ኣሎ። ሕጂ ናብቲ ዋና መሰረታዊ ነገር ክንከይድ ከለና፣ it goes vital statistics ዝበሃሉ ኣብ ሃገራት፣ ሰብ ክውለድ ከሎ፣ ሰብ ክመውት ከሎ ይምዝገብ። ኣብ ኣመሪካ ከዓኒ፣ ሕጂ ናብቲ ዴዝ እንዲና ክንከይድ፣ ንሰርቬይለንስ ተባሂሉ ሓደ ሰብ ክመውት ከሎ፣ እቲ cause of death, the immediate cause of death and the contributing causes of death ኣብቲ death certificate እቲ ነቲ ሕሙም ክመውት ከሎ ዝረኣዮ ሓኪም ይፅሕፍ። ሕጂ ኣነ ኣብቲ ፍሮንት ላይን ስለ ዘለኹ፣ ሕጂ ኣብዚ ግዜ ኮቪድ any patient ብኮቪድ እንድሕሪ መይቱ፣ ንሕና እቶም ሓኻይም ዝረኣናዮ ሪፖርት ኣይንገብሮን ወይ ሳይን ኣይንገብሮን። What we do is immediately በቲ ዝተዋሃበና ፖሊሲ፣ በቲ ናይ ሄልዝ ዲፓርትመንት ናይቲ ስቴት ፖሊሲ መሰረት ነቶም ሜዲካል ኤግዛሚነርስ ደዊልና ንነግሮም when a patient dies from COVID። ሕጂ እታ ክሳይሲ በሪሃልካ ክትከውን ተስፋ ገብር፣ ዶክተር ጣዓመ። እቲ ቤዚክ ኔቸር ናይ ቫይታል ስታቲስቲክስ ስፔሻሊ ኮዝ ኦፍ ዴት ግን ናይ ባዕሉ ዝተኸኣለ ባያስ ኣለዎ። እዛ ኮቪድ ዝተተሓዘት ግን ከምዛ ዝገለፅኩ እያ። ኣራይ፣ ፅቡቅ። እታ ናይ ሜንታል ሄልት ካብ ፀጋ ስዩም ዝመፀት። እወ፣ ዶክተር ሄኖክ ኣሕፀር ኣቢልካ። ያ፣ እቲያ ሕጂ ብኸመይ እቲያ ሕቶ እንታይ እያ ትመስል ዘላ? ኣብ ገዛ ሲ ዝያዳ ፀቕጥን ስትረስ ኣሎ፣ ብፍላይ ኦቨርክራውድድ ፋሚሊስ ኣብ መንጎኦም ናይ ኢሪታቢሊቲ፣ ናይ ደይ ምፍትናው፣ ናይ ዲስራፕቲቭ ቢሄቪየር ገለ ክርእዩ ይኽእሉ። ካልኣይቲ ከዓ ካብ ደገ ክመፁን ክኣትዉን ስክፍታ ኣለዎ ዝሰርሑ ብፍላይ ኣብዚ ግዜ እዚ። ንኩሉ ዝትንክፍ ዓይነት ሽግራት እዩ። ብፍላይ እቶም እንዳሰርሑ ፋሚሊ ማኔጅ ዝገብሩ ዝያዳ ስትረስ ኣለዎም። ኣብቲ ውሽጢ ገዛ ግን ብዙሕ ነገራት ክግበር ዝከኣል ኣለዎ። ሕጂ ምስ ሳይኪያትሪስት ናይ ግድን ዝተኣሳሰረ ኣይኮነን። እቲ ፀቕጢ ኣብ ዘይንቡር ስለ ዘለና እቶም ንኣሽቱ ሕጂ ቆልዑት እቲ ኣብ ገዛ ዘሎ ሌቨል ኦፍ ኣንዛይቲ ስትረስ ይተንፍስዎ እዮም። ስለዚ ካብኣቶም እውን ዘይንቡር ጠባያት፣ ዲስትራክቲቭ ምኳን፣ ምርባሽ፣ ዓቕሎም ምጥፋእ እዚ ዘሎ ነገር እዩ። ቆልዑት ንፋስ ምፅዋት እሱ እቲ ናብርኦም፣ እሱ እቲ ሩቲን ናቶም ተቆሪፁ ስለ ዘሎ። ሕጂ ፕሮግራም ጌርካ፣ መደብ ጌርካ፣ ሓደ በቲ ቋንቋኦም ተዛሪብካ ንክተረድኦም እቲ ዓይነት ሽግር ካብ መጠን ላዕሊ ብጌጋ ከይርድእዎን ወይ ብጌጋ ካብ መጠን ላዕሊ ኣንዛይቲ ከይፈጥሩ ናይቲ ሕማም ንሱ ምርዳእ በቲ ቋንቋኦም ፅቡቅ እዩ። ሓደ ቀዳማይ እዩ። ካልኣይ እቲ ፕላን ናይ መዓልታዊ ሩቲን ተቋሪፁ ስለ ዘሎ ንዕኦም ዝኸውን ዘዘናግዕ ፎኩስ ዝገብርሉ ኤንጆይ ዝገብርዎ ሆቢ ዝኾነ ጋርደን ዘለዎ ሰብ ሕጂ ኣብቲ ሃሩር ወይ እኹል ፀሓይ ዘለዎ ዞባታት ሰብ ወፂኡ ኣብ ጋርደን ክናፈስ ፍንትት እንዳበልካ እንዳተረሓኣካ ማለት እዩ። እቲ ኩሉ ጥንቃቐ እንዳካየድካ እሱ እውን ክግበር ይከኣል እዩ። ብፍላይ ግን እቲ መዓልታዊ ሩቲን ተሰይሩ ስለ ዘሎ ፕላን ጌርካ ክትፃውቶም ክትዕልሎም ሰዓታት እንዳገበርካ ሙሉእ መዓልቲ ቢዚ ከም ዝኾኑ ክጠቅም ይኽእል እዩ። ኣብቶም ሰሪሖም ዝኣትዉ እዚ ከመይ ተመሓድሮ ሽግር እዩ። እታ መፈትናት ዓንቱ ወይ ገሊኦም መሊሶማ ነይሮም። ኣብ ገዛ ከማን ፍሉይ ዓይነት ሕግታት ተውፅእ ትኽእል ኢኻ። እቲ ሰብ ብፍላይ ዓቢ እንድሕር ኮይኑ ኣዶለሰንት ወይ ኣዶልት እንድሕር ኮይኑ ንክርዳእ ዓቕሚ ኣለዎ። ከመይ ገይሩ ንስድርኡ ክጥንቀቀሎም፣ ርሕቀት ክዳንካ ኣውፂእካ ተኸዲንካ ዋላ ብሓደ ሩም ከለካ እውን ትፈላለይ ክትረሓሓቅ ትኽእል ኢኻ። ካልኣይ ብፍላይ እቲኦም ጥንቃቐ ክንገብረሎም ዘለና መን እዮም? እቶም ኣረጋውያንን እቶም ሕዱር ሕዳር ሕማማት ክሮኒክ ኢልነስ ዘለዎም እዚኦም ብፍላይ ምስ ንኣሽቱ መንእሰያት ዝቕመጡ ተኸይዶም ፍሉይ ጥንቃቐ ክግበረሉ ኣለዎ። እሳ እታ መልሲ። ኣራይ፣ ፅቡቅ፣ ፅቡቅ። ሓንቲ ናይ መወዳእታ ናይ ትሕቶ ዘላ እዛ ናይ ዝሓተተታ ፀጋ ስዩም maybe ንቅድሚት ሪሌሽንሺፕ ማኔጅመንት ኦር ፓርትነር ቫዮለንስ ክህሉ ስለ ዝኽእል ሲ ብዛዕባኡ ዝዛረቡ ወይ ትዛረቡ ተኽኢልኩም ኢላ፣ I don't know፣ ንቕድሚት ከም ታሽሙ ክትተሓዝ ትኽእል ተኾይና። እወ፣ እወ፣ ሕጂ እቲ ዓቢ ርእሲ እንድዩ ንሱ። ብፍሉይ፣ እወ፣ ብዛዕባኡን ብዛዕባ እዚ ናይ ስነ ኣእምራዊ ጭንቀትን ከም ዓቢ ርእስቲ ቅድሚ ሕጂ ተላዒሉ ነይሩ፣ ብሕጂ እውን ክለዓል እዩ። ኣብ ዝመጽእ ዘሎ ክልተ ሰሙን ሓደ ሓሙሽተ ሽዱሽተ ብፍላይ ብዛዕባኡ ዝተማህሩ ኤርትራውያን ዓዲምና ኣለና። ሓደ መደብ ክንገብር ኢና ብዛዕባኡ። ሕጂ ግን እወ፣ እታ ፍቓድኩም እንተ ደኣ ኮይኑ፣ ሕጂ ግን እታ ናይ ዶክተር ተስፋይ መንግስት ዝሓተትኩማ ብዛዕባ ማስክ፣ ንዓ ዶክተር ሃይለ ኣብ እቲ መጀመርታ ከማን እንታይ እቲ ሰብ ክገብሮ ዘለዎ፣ ክገብሮ ዝኽእል ክገብር ኣለዎ ኢሉ ጀሚሩ ነይሩ እሞ፣ ሕጂ ዶክተር ሃይለ ፍቓድካ እንተ ደኣ ኮይኑ ጥምር ኣቢልካ እቲ ነዚኣ መልሲ ንዕኡ ኣብኡ ከለኻ ከዓ እቲ ለበዋታት እንተትህበልና ፅቡቕ ነይሩ እሞ ብኡ ጌርና ኣብ ምዕፃው ምስ ኣተና ነርና። ዶክተር ሃይለ። ሕራይ፣ ፅቡቕ። እቲ ሓንቲ ሓደ ብፃይና ዝሓተታ ሕቶ ነይራ ብዛዕባ ናይ ሓደ ቫይረስ ዝሓዘ ሰብ ክሓዊ ዝኽእል ድዩ ዝብል ነይራ እሞ ዝመለስና ኣይመስለንን። እታ መልሲ ከዓ እወ፣ 80% ቫይረስ ዝሓዞም ሰባት ወይ ብጣዕሚ ትሑት ዝኾነ ስምተም ዝህልዎም ይኾን ወይ ብዘይ ስምተም ክሓውዩ ስለ ዝኽእሉ፣ ስለ ሕማም ዘይሃለወካ ቫይረስ ኣይሓዘካን ማለት ኣይኮነን። ስለዚ እቲ መልሲ እወ፣ ክትሓዊ ትኽእል ኢኻ። 80% ከማን ብዘይ ሓደ ምክንኻን ወይ ከዓ ባዕሉ ኦቶማቲክ ክሓዊ ስለ ዝኽእል። ካልእ እቲኣ ናይ ዶክተር ሚካኤል ጠዓመ ዝሓተታ፣ I think ቁሩብ ትዊስት ኣላታ መስለኒ። ምክንያቱ ብኮቪድ፣ ቀዳማይ ኮቪድ is what we call a diagnosis of exclusion። ሓደ ሕማም ዘይብሉ ሰብ ብሃንደበት እንተ ደኣ ሓሚሙስ ብሓፂር ግዜ እንተ ደኣ መይቱ፣ ካልእ ዓይነት ታሽሙ ዳያግኖሲስ ክትቦ ስለ ዘይትኽእል፣ ሳምታይምስ ብኮቪድ መይቱ ኢልካ ናይ ደም ናይ መርሃ ናይ ሞት ሰርቲፊኬት ክትገብረሉስ ዳርጋ ቅቡል ይመስለኒ። ንሱ ክኸውን ይኽእል እዩ ሓደ። ካልእ ከዓ ሰለስተ ዕፅፊ ኢኻ ሆስፒታል ብኮቪድ ዳያግኖሲስ እንተ ደኣ ናብ ኢንሹራንስ ካምፓኒ ኣብ ሜዲኬር ኣቕሪብካ ሰለስተ ግዜ ዕፅፊ ስለ ዝበዝሕ ኣብ ቁሩብ ሒደት ቦታታት ኣቢስ ነይሩ ይመስለኒ፣ ሒደት ኬስስ ነይሩ እኳ ተዓፅዩሉ። ሕጂ ብኡ መሰረት ክኸውን ይኽእል እዩ እታ መልሲ እዛ ዝሓተታ ዶክተር ሚካኤል ማለት እየ፣ ንዓኹም ኣላ ኢለ እየ። ካልእ ምጥማር መስለኒ፣ ኣነ መስለኒ ቀዳማይ ነገር ምስዞም ኩሎም ብፆትና ምሳና ዝወዓሉ፣ ሽሕኳ ብኣካል ዘይተራኸብናስ ከም ዝኣመሰለ ማይንድ ፓወር ናይ ክኢላታትን ናይ ፈላጣትን ግዱሳትን ፕሮፌሽናል ኣሕዋትና ምህላው ብሓቂ የኹርዓካ እዩ። ከምዚ ዝኣመሰለ ርክባት ከዓ ኣብ ከም ዝኣመሰለ ኣክሲደንት ወይ ከዓ ፓንደሚክ ጥራይ ዘይኮነስ ብዝተፈላለየ ኦርጋናይዝ ዝኾነ ፋሽን ክንቅፅሎ እሞ ነቲ ህዝቢ ኣገልግሎት ክንህብ ንሃገርና እውን ንሕግዘሉ ኣገባብ ክንማየጠሉ ንኽእል መገዲ ስለ ዝፈትሓልናስ ስለ ዝኸፍተልናስ እንተተቐፀልና ፅቡቅ እዩ። ከም ሒዝካ ዘለኻ ከዓ መንግስት፣ ዶክተር መንግስት ቀፅላ ኢለ ለበዋ ንዓኻ ገዲፈልካ ኣለኹ። ካልእ I think እቲ ሕማም ቀዳማይ ነገር እቲ ኣንተ ወይ ትንክፍ ኣቢለ ነይረ፣ ዋና ናይ ሕማምስ ባዕሉ እቲ ሰብ እዩ። ካልኦት ፀናውን ተንክፍ ገይሮሞ ነይሮም። ስለዚ I think ናብ ሓኪም ክትከይድ ከለኻ ብዛዕባ ሕማምካ ኣፅኒዕካ እቲ እንታይ ሕቶ ክሓትት ኣለኒ ኢልካ ተቐሪብካ ምኻድ፣ ከምኡ እውን ፅን ኢልካ ምስማዕ፣ እቲ ዘለካ ቃንዛ ድዩ ሕማም ስክፍታ እውን ኣሕፅር ኣቢልካ ብፎክስ ዝኾነ ኣገባብ ምዝራብ። ምክንያቱ ሓደ ፍልልይ ዝረኣኽዎ ኣብ ወፃእተኛታትን ኣብ ንዓና ሕብረተሰብ ሓደ ግዜ ሸንኮለል የብሉኻ እሞ እንታይ እዩ እቲ ሕማም፣ እንታይ እዩ እቲ ናብቲ ጉዳይ ናብ ዘምፅእዎ ዘሎ እቲ ሕሙም ክትፈልጦ እውን ይሽግረካ እዩ። So ትፈልጦ ከዓ ዝኾነ ሓኪም ወይ 5 ደቂቕ ወይ 10 ደቂቕ፣ 15 ደቂቕ ትህልዎ ትኸውን ምስ ሕሙም ተዛሪቡ እቲ ዘድሊ ምኽሪ ሂቡ ወይ ከዓ ሕክምና ሂባ ንኸተፋንወካ ሓፂር ግዜ ስለ ዘሎ ቀሪብካ ምኻድ ኩሉ ግዜ ፅቡቅ እዩ። ካልእ እውን እቲ ኤክስፔክት ጌርካ ዘይምኻድ፣ ሓደ ግዜ እንታይ ደኣ እዚ ሓኪም መድሃኒት እውን ኣይሃበንን ወይ MRI ግበረለይ ኢለ እውን ኣይሃበንን ኢልካ ናብቲ ሓኪም ዘይምምላስ፣ I think ሓደ ዓይነት ሪሌሽንሽፕ ምስ ሓኪም ወይ ከዓ ምስ ቲም፣ ነርስ ፕራክቲሽነር ድዩ ሓኪም ድያ ሓኪም ድዩ፣ ቀስ ኢልካ ናይ ነዊሕ ግዜ ዘለዎ ርክብ ምግባር ፅቡቅ ስለ ዝኾነ ቀልጢፍካ ኣብ ጃጅመንት ዘይምእታው ከዓ ካብ ሓኪም ናብ ሓኪም ሾፒንግ ዘይምኻድ እምበር ርክብ ምጅማር ዝሓሸ ኮይኑ ይረኣየኒ። ምስኡ ከዓ እቲ ዳያግኖሲስ እንተሃልዩ፣ ብዝሒ ደም ድዩ፣ ዳያቤተስ ድዩ፣ ዝኾነ ዓይነት ሕማም እንተሃልዩ፣ ነቲ ሕማም ከዓ ሽሕ እኳ ኣብ ዌብሳይት መዓት ጋርቤጅ ዝኾነ ኮንፊውዝ ዝኾነ ኢንፎርሜሽን እንተሃለወ ብዝከኣል መጠን ኢንፎርሜሽን ምሓዝ ፅቡቅ እዩ። ዘይርዳእካ ኢንፎርሜሽን እንተሃለወካ ምስቲ ናትካ ቲም ሓኻይም ድዩ ነርሳት ተማይጥካ ክላሪፋይ ምግባር ዝሓሸ እዩ። ኩሉ ግዜ ዝሓሸ እዩ። ምክንያቱ ኢንፎርሜሽን ኢዝ ፓወር። ፅሩይ ኢንፎርሜሽን ክትካ ከለካ ፅቡቅ ስለ ዝኾነ and then of course ድሕሪኡ እቲ ዘድሊ ምክንኻን ኣብ ዓመት ንኣብነት ደንታል ኬር ዝበሃል ኣሎ። መሰል ከም ናይ ዝኾነ ኢንሹራንስ ኣብ ዓመት ክልተ ግዜ ደንታል ኬር ድዩ ናይ ዓይኒ ሕክምና ብነፃ ስለ ዝግበር ኣድቫንቴጅ ምውሳድ ኣብ ረጉላርሊ ክሳብ ትሓመም ዘይኮነስ ገና ከይሓመምካ ከለካ ፕሪቨንቲቭ ዝኾነ ፎሎ ኣፕ ምግባር ፅቡቅ እዩ። ብዙ እኳ ዘረባ የድልዮን እዩ። በነፊት ናይ ዝኾነ ኢንሹራንስ ዘለካ ምፍላጥ ምንባር እንታይ እቲ በነፊት እንታይ ክገብረልካ ዘይክእል ኣዲካ ፅቡቅ መስለኒ። ኣብ ካልእ ከዓኒ እዛ ኣባ መድሃኒት ትጠቅም ገለ ኢሉ ሰብ ዝበካ ዝመርሓካ ወይ ኣብ ኢንተርነት እንተሃልዩ ከዓ ምስ ሓካይምካ ወይ ከዓ ምስ ሓኪምካ ከይተማየጥካ እቲ መድሃኒት ዘይምውሳድ፣ ምክንያቱ ምስቲ ትወስዶ ዘለካ መድሃኒት ክጋራጮ ስለ ዝኽእል ኣቲ ከምኡ ዝኣምሰል ነገራት ፅቡቅ ጌርካ ምክልካል ከድሊ እዩ። ዋ ካልእ ከዓ I think ተወሰን ማስክ ኸ ዶክተር ሃይለ? እታ ናይ መወዳእታ ሓብላ ዘሊ ክቋርፃ ንዕልኩም ሶሪ ምረኹካ ኣይፈቱን እየ። ኩሉ ግዜ ሕና ሲ ኣገልግሎት ተቐበልቲ ኮይንና ንነብር ኣለና። ስለዚ ኣብዚ ግዜ እዚ እዞም መንእሰያት ደቅና ብዝተፈላለየ ዓይነት ብሳይንሳዊ መገዲ ድዩ ብሪሰርች ድዩ ብናይ ዳታ ምሓዝ ድዩ ወይ ብናይ ኮምፒውተር ዝኾነ ይኹን ነገራት ነዚ ኦፖርቹኒቲ ተፈጢሩ ዘሎ፣ ምክንያቱ ዓለም ሕጂ ተቐይራ እያ ብቫይረስ። ከመይ ጌርና ኣብቲ ፍሮንት ላይንስ ተሰሪዕና ክንዲ ተጠቀምቲ ንኸውን፣ ከምኡ ከዓ ካብቶም ዲሲዥን ሜከርስ ኮይና ንሰርሓሉ ኣግባብ ከዓ ክንሕዝ ክንክእል ኣለና። ስለዚ እዚ ኦፖርቹኒቲ እዚ ከዓኒ ኤቭሪ ትራጀዲ ኦፖርቹኒቲ ስለ ዘለዎ ንደቅና ንዓናን ከዓ እቲ ዘለና ኦፖርቹኒቲ ክንጥቀመሉ ክንፍትን ከዓ ንፅዓር። ካልእ ብዙሕ ክህሉ ይኽእል እዩ፣ ካልእ ክውስኽሉ ይኽእሉ እዮም። ዝኾነ ኮይኑ እቲአን ሓሳባት ኣብ ሓንጎለይ ዘለዋ ንሳተን ላምሹ ዘይተዛረብኩምን ኣሎ፣ ግን መሊሰ ከዓ የቐንየለይ ንኩሎም ብፆትና ኣብ ዝወዓሉ እዞም ብዙሓት ዘለዉ ኣሓት ኣሕዋትና ከዓኒ እቲ ተገዲስኩም ምሕታትኩም ከዓ ብጣዕሚ ነመስግን። ግርም፣ የቐንየልና ዶክተር ሃይለ። ዶክተር ኣማል መዕፀዊ ግበርልና። ያ ሕጂ ሃይለ እኮ ዳርጋ ስራሐይ ወሲድዋ እዩ። ፅቡቅ ኤሌጋንትሊ ብፅቡቅ ገይሩ ሰመራይዝ ዝገበሮ ብዙሕ ብዙሕ ነጥብታት ነይሩ። ኤኒወይ ሎም መዓልቲ እዞም ኩሎም ክኢላታት ተኣኪቦም ኣብዚ ዓቢ ናይ ፍልጠት ናይ ተመክሮ ምልውዋጥ ነይሩ። ብዙሕ ኣስተምህሮ ሰሚዕና፣ ኣብ ልብና ኣሕድሮ። ካብቲ እተን ዓበይቲ ዓበይቲ ፖይንት ክበሃላ ዝኽእላ፣ እዚ ቫይረስ እዚ ጌና እንዳተምሃርናሉ ንኸይድ ዘለና ቫይረስ እዩ። ብዙሕ ኣፍልጦ ጌና ኣይኣከብናን፣ ኣብ ምቕፃል ኢና ዘለና። ሕጂ ዓቕሊ ጌርና እንዳተምሃርና ንኺድ ትብል ፖይንት ካብ ፕሮፌሰር መሓሪ። ብዙሕ ኮምፕሊኬትድ ዝኾነ ነገራት ኣለዎ። ሶሻል ባዮሎጂካል ኢሹስ ዘጠቓለለ እዩ። ብዙሓት ሃገራት ነናተን ኣካይዳ ኣተሓሕዛ ነይርወን፣ እቲ ኩነታተን ዝኸይድ ዝሰማማዕ። ካልኣይቲ ዓባይ ነጥቢ ዘላ ነዚ ህዝብና ኩሉ ክጠቅም ትኽእል ሃይለ እውን ክገልፃ ፀኒሑ። ሓንቲ ደስ ትብል ከዓ ንውሕ ዝበለን ዱልዱል ዝኾነ ርክብ ምስ ክኢላታት ሕክምና ወይ ምስ ሓካይምና ክንፈጥር ወይ ክንገብር ፅቡቅ እዩ። ንምንታይ ሓደ ኣብቲ ኮሚኒኬሽን ክንዛረብ ምስኦም ይቐለልና፣ ምስ ተፋለጥና ምስ ተላመድና ምስኦም ድላይና ሓሳብና ክንገልፅ እሶም እውን ይርድኡና። ብነዊሕ እዋን ዝተኸታተሉና እንተኮይኖም እቲ ዘሎ ኣገልግሎት ኩሉ ክንጥቀመሉ ክንክእል ፅቡቅ እዩ። ብዛዕባ ጥዕናና ሸለል ዘይምባል፣ ደሓን እየ፣ ዝስምዓኒ ነገር የለን፣ ዝርእዮ ነገር የለን፣ ጥዑይ እየ ዘለኹ ኢልካ ንጥዕናኻ ሸለል ዘይምባል፣ እቲ ዘሎ ኣገልግሎት እንዳተጠቐምካ ነብስኻ ምፍታሽ፣ እቲ ዝወሃበካ ምኽርን ሕክምናን ፈውስን እውን ሸለል ኢልካ ስቕ ኢሎም እዮም ወይ ኣየድልየንን እዩ ወይ ፈውሲ ክበዝሐኒ እዩ ብዝብል ኣካይዳ ሸለል ዘይምባሉ፣ ብግቡእ ምክትታል፣ ሕቶታት እንተልዩ ስክፍታታት፣ ዘይተረድኣና ዝተደናገርናሉ ኩነታት ተልዩ ከዓ ምሕታት። ምሳና ደቅና ኣለዉ፣ ካልኦት ብቐረባ ንቐርቦም ሰባት ኣለዉ። ብዓብዩ ከዓ ነቶም ክኢላታት ናይ ጥዕና ሓቲትካ ኩሉ ክበርሃልካ ክኽእል ኣለዎ። ምስዚ ኮሮና ለበዳ ዝተኣሳሰር ከዓ ካብዞም ክኢላታት ዝወፀ ዝተምሃርዎ ወይ ዝነገሩና ሎም መዓልቲ እቲ ናይ ፍልጠት ምልውዋጥ ዓቢ ተራ ከም ዘለዎ ኣብዚ ዝረአ ዘሎ ለበዳ ኣቐዲመን ብኡ ዝሓለፋ ሃገራት ከም በዓል ቻይና፣ ጥልያን፣ በዓል ኒውዮርክ ዝሓለፍኦ እቲ ተመክሮ ብፅሑፋት ይወፅእ፣ ሼር ዝኸውን ይቀየር ስለ ዘሎ እሱ ሓጋዚ ነይሩ። እቲ ዘሎ ጋይድላይን ድዩ መሳርሒ ጥቀሙ እንደገና እንዳመሓየሹ፣ እንዳተምሃሩ፣ እንዳኣማዕበልዎ ይኸዱ ከም ዘለዉ፣ ብዙሕ ቻለንጅስ፣ ብዙሕ ፀገማት ኣብቲ ኣሰራርሕኦም እዚ ቫይረስ ዘምፅኦ ከቢድ ኩነታት ከም ዘጋጥሞም፣ እሱ ሓደ ካብኣቶም ከዓ እቲ ናይ ኤንድ ኦፍ ላይፍ ለበዋ ድዩ ዳይሬክቲቭ ዝበሃል ፅሑፍ ብፅሑፍ ከነፅንሕ ልምዲ ከም ዘይነበረና ከም ሕብረተሰብ፣ ሕጂ እሱታት ከዓ ከም ሓደ ሓድሽ ነገር መፂኡ ከም ዘሎ ዝነበረ እዩ። ግን ኣብዚ ዕሪ ተራእዩ ስለ ዘሎ ሰብ ንቕድሚት ከመይ ከም ዝተሓዝ ብዓይኒ ክኢላታት ድዩ ወላ በቲ ሕብረተሰብ ሲ ገለ ዳያሎግ ወይ ገለ ምዝርራብ ክጅመር ፅቡቅ እዩ። ኣብ መወዳእታ ወይ ሓንቲ ኣገዳሲት ትበሃል ትኽእል ከዓ ኣብዚ ዌስት፣ ኣብዚ ምዕራብ፣ ኣብዘን ምዕቡላት ሃገራት ድዩ ወላ ኣብ በዓል ሃገርና ኣብ ኣፍሪቃ ከምቲ ኣብ ዓድና ኣተሓሕዛ ዝተገበረ ኣብ ፕሪቨንሽን ክንፀቅጥ ጥራይ ዘለና ኣብዚ እዋን እዚ። ፕሪቨንሽን ኣብቲ ናይ ምክልኻል ዝግበር ሜዠርስ ብክኢላታት ሰብ ሞያ ዝወሃበና መምርሒታትን ትምህርትን ሸለል ከይበልና ሒዝናሲ ክንሰርሓሉ ክንጥንቀቕ። ንምንታይ ንጎ ንጎ ብዙሕ ሓድሽ ነገር እዩ ዘርእየና ዘሎ እዚ ቫይረስ። ስለዚ እቲ ናይ ምክልኻል ክንከይድ ሓደ እቲ ምስቲ ኣብቲ ናይ ምክልኻል ሕጂ ናይ ማስክ ምጥቃም ኣብዚ መወዳእታ ከም ሕቶ እውን መፅያ ነይራ። ሕጂ እቲ መምርሒ ዘሎ ወይ እቲ ሓበሬታ ዘሎ ማስክ ክጥቀም ሰብ ከም ዘለዎ፣ ማስክ ከዓ ዓቢ ተራ ከም ዘለዎ፣ ነቲ ካልእ ሰብ ከተተሓላልፈሉ ከም ዝከላኸል። ንምንታይ እቲ ኣብቲ ኮሚኒቲ፣ እቲ ሕብረተሰብ፣ እቲ ቫይረስ ኣብ ነብሶም ከሎ ተሰከምቲ ኮይኖም ግን ምልክታት ናይ ሕማም ዘየርእዩ ግን ከዓ ንካልእ ሰብ ክመሓላለፍሉ ዝኽእሉ ብዙሓት ሰባት ስለ ዘለዉ ኣብቲ ናይ ማስክ ምኽዳን ኣብዚ መወዳእታ ተመሪፁ ተደልዩ ሕጂ ማስክ ይከደን ይበሃል ኣሎ። እቲ ናይ ፕሪቨንሽን ምስኡ ከዓ እቲ ሓፈሻዊ ምርሕሓቕ፣ ማስክ ምኽዳን፣ ኢድና ምሕፃብ፣ ነቶም ጥንቃቐ ዘድልዮም ዜጋታት ከዓ ኣብ ግምት እቲና ኩሉ ግዜ ክንሰርሕ፣ ኢድና ዲና ክንሕፀብ፣ ክዳውንትና ክንቀርቦም ከለና እቲ ዝግበር ማስክ ክንክደን፣ ንዕኦም ኣብ ግምት ከነእትዎም ከይጥቅዑ፣ ከምዛ ሓፍትና ደው ኢላ ዝሓተተቶ፣ እዚኣቶም ከምኡ ዓይነት ሰባት ዘለውናስ ብቐረባ ብርሑቕሲ ኩሉ ግዜ ኣብ ክንሓስበሎም ክንክእል ኣለና። ኣብቲ ናይ ፕሪቨንሽን ሓይልና ክንሰርሕ ኣለና። ምስኣ ከዓ እታ ናይ ኣእምሮ ጉዳይ ዘላ፣ እቲ ኩሉ ግዜ እዚ ነገር ዘስ ዓቕሊ ከድልዮ፣ ዓቕሊ ኣድልይዎ ዘሎ ዓቕሊ ጌርና ከመይ ጌርና በዚ ሓድሽ ንቡር ዝበሃል ዘሎ ህይወትና ከም ዝመርሕ፣ ተዓፂና ኣብ ሎክዳውን ኮይና ውሽጢ ገዛናስ ሓድሽ ንቡር ኣካይዳ ክንከይድ ከመይ ጌርና እቲ ሓድሽ ሮቲን ከነእቱ፣ ነንሕድሕድና ከመይ ነንሕድሕድና ዘለና ርክብ እንዳመሓየሽና እንዳኣለና፣ ማዕሪኡ ከዓ ኣካላዊ ድዩ ኣእምራዊ ጥዕናና ከመይ ጌርና ከም ንኣሊ እንዳረኣና ምኻድ እዩ። ስለዚ ዓቕሊ ጌርካ ምርኣዩ እዩ። እቲ ዝግበር ከዓ እቲ ምኽርን እቲ ሓበሬታን ብግቡእ ወሲድካ ምትግባሩ እዩ። ዶክተር መንግስት ክትውስኸሉ ትደሊ ተሊካ፣ ኣዘርዋይስ እቲ ምስጋናና ዓብዩ። ኩልኹም በዓል ክኢላታት ምሳና ኣብዚ ዝወዓልኩም፣ I think ፅቡቅ ምጅማር ወይ ፅቡቅ ፎረም እዩ። ሰባት ከምዚ ኢሎም ክቕፅልዎ፣ እቲ ፓብሊክ፣ እቲ ህዝቢ ከዓ ክጥቀመሉ ተስፋ ንገብር። የቐንየልና፣ የቐንየልና ንኩልኹም። ዋላ ሓንቲ ዝውሰኾ የብሉን። በቃ ካብቲ ዝተባሃልና ግዜ ቁሩብ ብምሕላፍና ይቕረታ ንሓትት እሞ ምስጋና ንኩልኹም። ስጋዕ ኣብ ዝመፅእ ዘሎ ግዜ ንራኸብ። ሰላም ቀንዩ። Thank you. Thank you.